ኢና። እንታይ ኢሉ? ኣቱም ኩልኹም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም ኢሉ። ዕረፍቲ ስለ ዝኾነልና ጎይታ ኩላትና እግዚኣብሔር ይመስገን። ኣባኻ መጽየ ስለ ዘዕረፍኩ ጎይታ ተመስገን ክንብሎ ኢና። ጾረይ ኩሉ ስለ ዝጸርካዮ ኣብቲ መስቀል ተመስገን። ሃሌሉያ። ጎይታ ተመስገን። ክብሪ ንዓኻ ይኹን። ሃሌሉያ። ኣነ ኢሉ እግዚኣብሔር ይመስገን። ሃሌሉያ። ኣነ ለዋሄ፣ ልበይ እውን ትሑት፣ ኣርዑተይ እውን ፎኪስ፣ ጾረይ እውን ቀሊል እዩ እሞ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ኢሉ። ሃሌሉያ። እግዚኣብሔር ይባረኽ። ኣሕዋተየ፣ ምኽንያት ምድሓንና እናሓሰብና፣ ብዙሓት ብምግባር ምድሓን ዘሎ ይመስሎም። ስለ ዝገበሩ ወይ ስለ ዝሰገዱ እግዚኣብሔር ይመስገን። ሃሌሉያ። ጽድቂ ዝርከብ ይመስሎም። ንሕና እውን ከምኡ ስለ ዝነበርና፣ ብኸምኡ ብስሙ ብምእማን ግን እግዚኣብሔር ይባረኽ፣ ምድሓን ረኺብና። ብኸምኡ ንስሙ ብምእማን፣ ብኸምኡ ንዕኡ ብምስዓብ ግን እግዚኣብሔር ይመስገን፣ ምድሓን ረኺብና። እግዚኣብሔር ይመስገን። ስለዚ ተመስገን ክንብሎ ኢና። ተመስገን፣ ኣባኻ መጽየ ስለ ዘዕረፍኩ ጎይታ፣ ኣባኻ ዕረፍቲ ኣሎ እሞ ተመስገን ክንብሎ ኢና። ኣብ ሰንበት ስለ ዘእተኻኒ፣ ኣብ ዝተወደአ ነገር ስለ ዘእተኻኒ ተመስገን። ኣብ ሰንበት፣ ሃሌሉያ፣ ኣብ ዕረፍቲ ስለ ዘእተኻኒ ጎይታ ሽምካ ይባረኽ። ሽምካ ይባረኽ እግዚኣብሔር። ኣነን ዝጉባኤን እግዚኣብሔር ነመስግነካ ኣለና። ምኽንያት ምድሓንና እናሓሰብና እግዚኣብሔር ሆይ ተመስገን። ምኽንያት ዕረፍትና ንስኻ ስለ ዝኾንካ፣ ነፍስና፣ ሃሌሉያ፣ ኣብቲ ዘይሃድኣሉ ዘመን፣ ኣብቲ ብዙሕ ጫውጫው ዝበዝሓሉ ዘመን ነፍስና ስለ ዘዕረፍካያ ብኣኻ እግዚኣብሔር ተመስገን። ጎይታ ተመስገን። ኣመስግንዎ ኣሕዋተይ። ተባረኽ በልዎ፣ እግዚኣብሔር ይመስገን። ኣባኻ መጽየ ዕረፍቲ ስለ ዝረኸብኩ ተመስገን በልዎ። ሃሌሉያ። ሃሌሉያ የሱስ። ሃሌሉያ የሱስ። መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር። ኣባኻ መጺና ኣብቲ መስቀል ስለ ዝዓረፍና እግዚኣብሔር ሆይ ተመስገን። እንታይ ኢሉ? ሃሌሉያ። ኣቱም ኩልኹም እትጽዕሩ፣ ሃሌሉያ። ቀደም እኮ ንጽዕር ኔርና ኣሕዋተይ። ንኽንጸድቕ ኢልና ብዙሕ መገዲ ንኸይድ ኔርና። ንኽንጸድቕ ኢልና ብዙሕ በዓላት ነብዕል ኔርና። ንኽንጸድቕ ኢልና በቃ ብዙሕ ነገር። እግዚኣብሔር ይባረኽ። ንዕኡ ብምእማን ግን ናብ ስሙ መጺና ግን ዕረፍቲ ረኺብና። ሃሌሉያ። ኣብኡ ግን ሰላም ኮይንልና። ንክርስቶስ ብምቕባል ጥራይ ግን፣ ሃሌሉያ። መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ በልዎ። ሃሌሉያ። መዕረፊ ኢኻ። መዕረፊ ህይወተይ ሽምካ ይባረኽ። መዕረፊ ቤተይ ሽምካ ይባረኽ። ሃሌሉያ። መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ ኣቦናተይ፣ መዕረፊኻ፣ መዕረፊኻ እግዚኣብሔር፣ ጸጋዊኻ፣ ጸጋዊኻ፣ ጸጋዊኻ እግዚኣብሔር፣ መዕረፊኻ ኣቦ። ኣባኻ መጺና ኣዕሪፍና፣ ሽምካ ይባረኽ። ኣቦ ተባረኽ። ሃሌሉያ። ነመስግነካ ኣለና። ተባረኽ እግዚኣብሔር ሆይ። ሃሌሉያ። እግዚኣብሔር መዕረፊ ኢኻ፣ መዕረፊ ኢኻ፣ መዕረፊ ኢኻ እግዚኣብሔር። ካብ ጻዕሪ ንነፍሰይ ዘዕረፍካ መዕረፊ ኢኻ፣ መዕረፊ ኢኻ፣ መዕረፊ ኢኻ እግዚኣብሔር። መዕረፊ ኢኻ፣ መዕረፊ ኢኻ፣ መዕረፊ ኢኻ እግዚኣብሔር። ሃሌሉያ። ነቲ ጾር ዝኸበዶ ሰልፊ ዝበዝሖ፣ ካብ ብዝሑ ዝተላዕለ ሕቑ ዘጎበጦ፣ በታ ነፍሱ ናባኻ ዘፍስሰላ ግዜ፣ ኪንዮ ድምፁ ትሰምዖ ኣውያት ልቡ ከይተረፈ፣ ሰኸሙ ወሲድካ ትገብሮ። ሃሌሉያ። ሰኸምና ወሲዱ፣ ሃሌሉያ፣ ቅንዕ ኢልና ክንከይድ ዝገበረ ወዲ ኣምላኽ፣ ሃሌሉያ፣ ሽሙ ይባረኽ። ሰኸሙ ወሲድካ ትገብሮ ቅንዕ ኢሉ ክኸይድ፣ ንገጽካ ብለውሃት ክርኢ፣ ውርደቱ ቀንጢጥካ ትገብሮ ቅንዕ ኢሉ ክኸይድ፣ ንገጽካ ብለውሃት ክርኢ፣ ሰኸሙ ወሲድካ ትገብሮ ቅንዕ ኢሉ ክኸይድ፣ ንገጽካ ብለውሃት ክርኢ፣ ውርደቱ ቀንጢጥካ ትገብሮ ቅንዕ ኢሉ ክኸይድ፣ ንገጽካ ብለውሃት ክርኢ። ኣየ እግዚኣብሔር መን እሞ ከማኻ፣ ኣየ እግዚኣብሔር መን እሞ ከማኻ፣ መዕረፊ ኢኻ፣ መዕረፊ ኢኻ። ካብ ጻዕሪ መዕረፊ፣ ካብ ድኻም መዕረፊ፣ ሃሌሉያ፣ ካብ ሓጢኣት መምለጢ እግዚኣብሔር መዕረፊ ኢኻ እግዚኣብሔር። ሃሌሉያ። እቶም ድሒርኩም ዝመጸኹም በዚ ቃል ንጽሊ ኣለና። እግዚኣብሔር ይመስገን። እንታይ ኢሉ? ኣቱም ኩልኹም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም እየ ኢሉ። ነቲ ዘዕረፈና ኣምላኽ፣ ካብ ኩሉ ጾርና ዘዕረፈ ኣምላኽ፣ ኣብኡ መጺና ሓርነት ዝሃበና ኣምላኽ፣ ኣብኡ መጺና ሰላም ዘብዝሐልና ወዲ ኣምላኽ። ሃሌሉያ። ነዚ ከነመስግኖ ኢና ሓቢርና። ኣባኻ መጽየ ጾረይ ስለ ዝቐለለኒ። ሃሌሉያ። ሃሌሉያ፣ ናብ ስምካ መጺኤ ኣይሓፈርና፣ ናብ ስሙ መጺና ኣይሓፈርናን። እግዚኣብሔር ይባረኽ። ሃሌሉያ። ጾርና ቀንጢጡ ግን ብሰላም ኪዲ፣ ብሰላም ኪዲ ኢልዋ። ሃሌሉያ። ብሰላም ኪዲ፣ ደጊም ኣይትበድሊ ኢሉ፣ ብሰላም ኪዲ ኢልዋ። ሃሌሉያ። ጾራ ኩሉ ቀንጢጡ ምድሓን ጌሩላ። ስለዚ ንኹላትና ከምኡ ጌሩልና እግዚኣብሔር። ሃሌሉያ። ስለዚ ተመስገን ክንብሎ ኢና። መዕረፊ ኢኻ እግዚኣብሔር። ኣባኻ መጽየ ስለ ዝዓረፍኩ ሽምካ ይባረኽ ክንብሎ ኢና። መዕረፊ ኢኻ እግዚኣብሔር። ሃሌሉያ። ነመስግነካ ኣለና። ኣነን ዝጉባኤን ንባርኸካ ኣለና እግዚኣብሔር። ሃሌሉያ። ሃሌሉያ። መዕረፊ ኢኻ። ሰይ መዕረፊ ኢኻ፣ መዕረፊ ኢኻ እግዚኣብሔር። መዕረፊ ኢኻ፣ ውይ፣ መዕረፊ ኢኻ፣ መዕረፊ ኢኻ እግዚኣብሔር። መዕረፊ ኢኻ ኣቦናተይ፣ መዕረፊ ኢኻ፣ መዕረፊ ኢኻ። ካብ ድኻም ኣዕሪፍና፣ ሃሌሉያ። ካብ ኮለል ኣዕሪፍና እግዚኣብሔር፣ ሃሌሉያ። ብኸምኡ ብስሙ፣ ሃሌሉያ። በቃ ብስሙ፣ ስሙ ብምእማን ጥራይ እግዚኣብሔር፣ ንዕኡ ብምቕባል ጥራይ፣ ሃሌሉያ። ኢየሱስ። ቃል ኣምላኽ ከምኡ እዩ ዝብለና ኣሕዋተይ። ነቲ ቃል፣ ንስሙ ምስ ተቐበልዎ ብዘላ ቤቶም ድማ ደሓኑ፣ ተጠመቑ ይብል። ሃሌሉያ። ብዘላ ቤትና ዘድሓነ እግዚኣብሔር ሽሙ ይባረኽ። ሃሌሉያ። ክብሪ ንስምካ ይኹን እግዚኣብሔር ሆይ፣ ክብሪ ንስምካ ይኹን። ሃሌሉያ። ነቲ ጾር ዝኸበዶ ሰልፊ ዝበዝሖ ካብ ብዝሑ ዝተላዕለ ሕቑ ዘጎበጦ በታ ነፍሱ ዘፍስሰላ ግዜ ኪንዮ ድምፁ ትሰምዖ ኣውያት ልቡ ከይተረፈ ሰኸሙ ቀንጢጥካ ትገብሮ ቅንዕ ኢሉ ክኸይድ ንገጽካ ብለውሃት ክርኢ ውርደቱ ቀንጢጥካ ትገብሮ ቅንዕ ኢሉ ክኸይድ ንገጽካ ብለውሃት ክርኢ። ሃሌሉያ። ኣየ እግዚኣብሔር መን እሞ ከማኻ፣ ኣየ እግዚኣብሔር መን እሞ ከማኻ። ሃሌሉያ። መዕረፊ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ በልዎ። ሃሌሉያ። ዓሪፈ ኣባኻ መጽየ፣ ኣባኻ መጽየ። ሃሌሉያ። ሰላመይ መሊኡ እግዚኣብሔር፣ ሽምካ ይባረኽ። ነገራት ከም ዘለዎ ምስጋና ንነፍሰይ ኣላሚድካያ፣ ተመስገን በልዎ። ሃሌሉያ። ክብሪ ንሽምካ ይኹን እግዚኣብሔር። ሃሌሉያ። ሃሌሉያ። ናብ ስምካ መጺኤ ኣይሓፈርኩን፣ ኣብ እግርኻ ወዲቐስ ኣይከሰርኩን። ጾረይ ቀሊሉኒ ሰኸመይ ፈኺሱ፣ ከምቲ ዝበልካኒ ልበይ ኣዕሪፉ። እነሆ እዝምር መዕረፊኻ እንዳበልኩ፣ መዕረፊኻ እንዳበልኩ። ኣቦ፣ ብሓቂ ሰኸምና ዝቐንጠጥካ ኣምላኽ ሽምካ ይባረኽ። ነመስግነካ ኣለና። ሃሌሉያ። ጾርና ኩሉ ኣባኻ እግዚኣብሔር፣ ኣባኻ መጺና ስለ ዝዓረፍና እግዚኣብሔር፣ ዘጎበጠና ነገር ኩሉ ኣባኻ መጺና ቅንዕ ስለ ዝበልና እግዚኣብሔር፣ ኣባኻ መጺና ስለ ዘይሓፈርና እግዚኣብሔር ተመስገን፣ ተመስገን። ሃሌሉያ። ተመስገን። ኣባኻ ዘይንገር ሰላም ኣሎ። ኣባኻ ዘይውዳእ ሰላም ኣሎ። ኣባኻ ዘይውዳእ ምሕረት ኣሎ። እግዚኣብሔር ተመስገን። ምሕረትካ ስለ ዘይተወደአ ኣለና እግዚኣብሔር። ከም መጠን ኣበሳና ኣይከድካናን፣ ተመስገን። እኳ ደኣ እግዚኣብሔር ኣብሊጽካ፣ ሃሌሉያ። ብጸጋ እናደገፍካ፣ ሃሌሉያ። ንምግልጋል ሓይሊ ስለ ዝሃብካና፣ ኣቦ ካህናት ክንኮነካ ስለ ዝኣመንካና ሽምካ ይባረኽ። ሽምካ ይባረኽ። ሃሌሉያ። ተመስገን። ኣባኻ መጺና ኣይሓፈርናን እግዚኣብሔር። ናብ ስምካ መጺኤ ኣይሓፈርኩን፣ ኣብ እግርኻ ወዲቐስ ኣይከሰርኩን። ጾረይ ቀሊሉኒ ሰኸመይ ፈኺሱ፣ ከምቲ ዝበልካኒ ልበይ ኣዕሪፉ። እነሆ እዝምር መዕረፊኻ እንዳበልኩ፣ መዕረፊኻ እንዳበልኩ። ሃሌሉያ። እነና ንዝምር እግዚኣብሔር መዕረፊ ኢኻ ንብል ኣለና። ንነገራትና እግዚኣብሔር መዕረፊ ኢልና ንነግሮ ኣለና። ኣቦ ንስኻ መዕረፊ ኢኻ። ሃሌሉያ። ካብ ድኻም፣ ካብ ሓጢኣት፣ ካብ ኩሉ መዕረፊ ኢኻ እግዚኣብሔር። መምለጢ ኢኻ እግዚኣብሔር። ሃሌሉያ። ዘሎ ዝጎበጠ ክሳድና፣ ሃሌሉያ፣ ቅንዕ ተብሎ እግዚኣብሔር ንስኻ ኢኻ፣ ሽምካ ይባረኽ። ቅንዕ ዘበልካና ንስኻ ኢኻ፣ ሽምካ ይባረኽ እግዚኣብሔር። ኣባኻ መጺና ስለ ዘዕረፍና፣ ብዘሎ ጾርና እግዚኣብሔር ኣብ ትሕቲ መስቀልካ ከነፍስስ እዚ ጥበብ ስለ ዝገለጽካልና ተባረኽ። ናባኻ ልብና ስለ ዘበልካዮ ሽምካ ይባረኽ። ልብና ንስኻ ስለ ዝሓዝካዮ ሽምካ ይባረኽ እግዚኣብሔር ኣቦ። ሃሌሉያ። ተመስገን፣ ተመስገን። ክብሪ ንሽምካ ይኹን። ሃሌሉያ። ክብሪ ንሽምካ ይኹን። ሃሌሉያ። ክብሪ ንሽምካ ይኹን እግዚኣብሔር። ሃሌሉያ። ኣምላኽ ይመስገን። ሃሌሉያ። ኩላትና እግዚኣብሔር ይመስገን። ሕጂ ድማ ካብዚ ርእስቲ እዚ ከይወፃና ኣምላኽ ይመስገን ክንጽሊ ኢና። ስለቶም ዘይደሓኑ ኣብ ዙርያና ዘለዉ እግዚኣብሔር ይመስገን። ቤተሰብና በቃ ንጎይታ ዘይፈለጥዎ፣ እዚ ዕረፍቲ እዚ ከማና ዘየስተማቐሩ፣ በቃ መዕረፊ ኢኻ ኢሎም ዘይዘመሩ፣ ክሳብ ሕጂ በቃ ኣብ ምግባር፣ ኣብ ጉያ፣ ኣብ ጻዕሪ፣ በቃ መን እዩ ከርእየና ነቲ መገዲ እንዳበሉ እናሻዕ በቃ ነገራት ዙርያ ጥምጥም ዝጎዩ፣ ኣብ ዙርያና ደለዉ ቤተሰብና፣ ናይ መቕርብና፣ ደቂ ገዛውትና፣ መሳርሕትና፣ ኩላትና ሒዝና እስኪ እግዚኣብሔር ይመስገን ጎይታ ሎሚ ብሽም የሱስ ክርስቶስ ምስትውዓሎም ይብራህ ኢልና ክንጽሊ ኢና። ኣምላኽ ይመስገን። ኣሕዋተይ ኣይንደረት፣ ምድሓን ናይ እግዚኣብሔር እዩ። ንሕና እውን ብኸምኡ ኢና መጺና፣ እግዚኣብሔር ጎይታ ስለ ዝፈተዎ መጺና። ኣምላኽ ይባረኽ። ምድሓን ናይ እግዚኣብሔር እዩ። ከመይ ይገብሮ ንሱ ይፈልጥ። ኣምላኽ ይመስገን። ኣጆና ንጸሊ። እግዚኣብሔር ይመስገን። እግዚኣብሔር ይኽእል እዩ። መዕረፊ እዩ እግዚኣብሔር። መዕረፊ ኢልና ዝዘመርናሉ ኣምላኽ ንኻልኦት ከዕርፍ እውን እግዚኣብሔር እሙን እዩ ኣሕዋተይ። ናተይን ናትኩምን ግደ ግን ስሊኦም ብርኪ ክንከፍል እዩ፣ ስሊኦም ክንጽሊ ጥራይ እዩ። ጎይታ ብሽም የሱስ ክርስቶስ ንጽሊ ኣለና። ኣምላኽ ሓቂ ንስኻ ምዃንካ፣ ነቲ ዝለኣኽካዮ ወድኻ ምእማን ድማ እዚኣ ናይ ዘለኣለም ህይወት እያ ኢልካ ኣለኻ እሞ፣ ጎይታ ኣምላኽ ሓቂ ንስኻ ምዃንካ ክፈልጡ እግዚኣብሔር ኣቦ ብሽም የሱስ ኣብ ዙርያና ዘለዉ ንስምካ ዘይፈለጡ ኩሎም እግዚኣብሔር ስድራና፣ እግዚኣብሔር መቕርብና፣ መሓዙትና፣ መሳርሕትና፣ እግዚኣብሔር ኣቦ ብሽም የሱስ ክርስቶስ ሒዝና ናባኻ ንቐርብ ኣለና። ሎሚ ምድሓን ክኸውን ኣምላኸ፣ እንሆ ከምቲ ቃልካ ዝብሎ ሎሚ ነዛ ቤት ምድሓን ኮነላ ከም ዝበለ እግዚኣብሔር፣ ሎሚ ንኣባይቶም ንቤቶም ምድሓን ክኸውን ሎሚ ንጽሊ ኣለና። ኣምላኸ፣ እስኻ ዝመጻኻ ናብዚ ምድሪ ብሽም የሱስ ንሓንቲ ዕላማ እዩ፣ ንምድሓን እዩ። ንሕና እውን ነዚ ነገር እዚ ንጽሊ ኣለና እግዚኣብሔር። ተሰማሚዕና ምድሓን ክኸውን እግዚኣብሔር ኣብ ቤተሰብና ንጽሊ ኣለና። ምድሓን ክኸውን ኣብ ምድርና ንጽሊ ኣለና። ምድሓን ክኸውን ኣብ መቕርብና ንጽሊ ኣለና። እግዚኣብሔር ምድሓን ክኸውን ኣቦ ብኣና ሓሊፉ ናትካ ብርሃን ክርእዩ እግዚኣብሔር ኣቦ ንጽሊ ኣለና። ብሽም የሱስ ክርስቶስ እቲ ዝተነገረሎም ቃል እግዚኣብሔር ሆይ ኣቦ ኖ ኣብ ውሽጦም ይነደና ድኾን ኣይነበረን ከም ዝበሉ ክነዶም ንጽሊ ኣለና። ይንደድ ኣብ ውሽጦም፣ ምኽንያት ምድሓን ይኹነሎም። እግዚኣብሔር ኣቦ ብሽም የሱስ ክርስቶስ ሎሚ ንጽሊ ኣለና። እስከ ኣሕዋተይ ኩላትና እቶም ንኽእል ተሲእና ድማ ኣምላኽ ይመስገን ክንጽሊ ኢና። በቃ this is serious ነገር እዩ ኣሕዋተይ። በቃ ቤተ ክርስቲያን ሓደ ካብቲ ቤተ ክርስቲያን ዘብላ ዝድሕኑ ነፍሳት ክህሉ ከሎ እዩ። ኩላህና ንሰማምዐሉ ኢና። ስለዚ ተጊህና በዚ ነገር እዚ ንጸሊ። ካብ ኩሉ ንገብሮ ዕዮታት በቃ ተቖጢብና እግዚኣብሔር ይመስገን። ብሽም የሱስ ክርስቶስ ኣሕዋተይ ሎሚ በቃ ነቶም ዘይኣመኑ ነቶም ዘይደሓኑ ብዙሕ ነገር እዩ ዝዋግኦም ኣሕዋተይ። ምጥርጣር ዝበሃል ነገር ኣሎ፣ ሃይማኖት ዝበሃል ነገር ኣሎ፣ ሕጊ ዝበሃል ነገር ኣሎ፣ ብዙሕ ነገር፣ ብዙሕ ብዙሕ ንድሕሪት ድጎቶም ነገር ኣሎ። ንሕና ብኸምኡ ስለ ዝመጻና መግለጺ ኣየድልዮን እዩ። ሕጂ ግን ክንጽሊ ኢና፣ ስሊኦም ክንዋጋእ ኢና። ብሽም የሱስ ክርስቶስ ንገንሑልና ኩሉ ድንዛዘ ዘበለ ክንብል ኢና። ኣብ ልዕሊኦም ምጥርጣር ዝነዝሕ ዘበለ፣ ላንጋ ላንጋ ዝገብር መንፈስ። ገሊኦም ኣነ ብዙሓት ዘጋጥሙኒ ኣሕዋተይ፣ እቲ ቃል እወ ሓቅኺ እኳ ኢኺ፣ እወ ሓቅኺ ኢኺ እናበሉ ግን ኣብ ውሽጦም ምጥርጣር ሰይጣን መልኦም ኣሕዋተይ። ስለዚ በቃ ክፈርስ ኣለዎ እዚ ነገር እዚ። ቀራፍ ዘበለ ካብ ዒንቶም ክወድቕ ኣለዎ። ብሽም የሱስ ነቲ ቃል ሓቂ ንኸይፈልጥዎ ንኸይእዘዝዎ ዝጋረደ ዘበለ ኩሉ በኢየሱስ ክርስቶስ ስም ከልካሊ ቀጽሪ ነፍርሶ ኣለና። ብስም የሱስ ክርስቶስ፣ ብስም የሱስ ክርስቶስ ይፍረስ። ብስም የሱስ ክርስቶስ ምስትውዓሎም ዝደፈነ በኢየሱስ ስም ናይ ሃይማኖት በኢየሱስ ክርስቶስ ስም ብሽም የሱስ ንቃወሞ ኣለና። ኩሉ ድንዛዘ ዘበለ፣ ኩሉ ምብዕዛዝ ዘበለ፣ ምጥርጣር ዘበለ በኢየሱስ ስም ነቲ ቃል ሓቂ ንኸይፈልጥዎ፣ በኢየሱስ ስም ነቲ ዝፈለጥዎ፣ ነቲ ዝሰምዕዎ ንኸይእዘዝዎ፣ ንኸየሰላስዎ በኢየሱስ ስም ዝሓዘ ዘበለ ኩሉ ናይ ጸልማት ኣግማዳት ኩሉ ብስም የሱስ ንበታትኾ ኣለና። በኢየሱስ ስም ኣእጋሮም ዝሓዘ፣ ኣእምሮኦም ዝሓዘ፣ ብስም የሱስ ክርስቶስ ምስትውዓሎም ዝሓዘ ብስም የሱስ ክርስቶስ ንቃወሞ ኣለና። ብስም የሱስ ክርስቶስ ንቃወሞ ኣለና። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ። ኩሉ ናይ ዲያብሎስ ግብርታት ብሽም የሱስ ነፍርሶ ኣለና። ካብ ልዕሊኦም ይፍረስ ንብል ኣለና። ካብ ልዕሊኦም ይፍረስ ንብል ኣለና። ድንዛዘ ዘበለ ይፍረስ። ንኽድሕኑ በኢየሱስ ክርስቶስ ስም ዝሕዞም ዘበለ ኣግማድ ኩሉ ይበንጠስ። ሃይማኖት ዘበለ ይበንጠስ። ናይ ሃይማኖት ኣግማድ ብሽም የሱስ ይበንጠስ። በኢየሱስ ስም ካብ ወዲ ኣምላኽ ኣይበልጽን እዩ። በኢየሱስ ስም ይበንጠስ። ኣቦ፣ ክብርኻን ሓይልኻን ግን ሎሚ ክትገልጸሎም ንጽሊ ኣለና። የዒንቶም ክኽፈት ንጽሊ ኣለና። ኣምላኽ በቲ ዝርድኦም ቋንቋ ክትዛረቦም ግን ሎሚ ንጽሊ ኣለና። ኣቦ፣ ብሽም የሱስ ክርስቶስ ምድሓን ክኸውን ንጽሊ ኣለና። ኣምላኸ፣ እዚ እዩ ፍቓደይ ኢልካ ኣለኻ፣ ሎሚ ንጽሊ ኣለና። ከም ፍቓድካ ተሰማሚዕና ንጽሊ ኣለና። ኣቦ፣ ምድሓን ይኹን። ኣብቶም ኣብ ጸልማት ዝተኣሰሩ ምድሓን ይኹን። ብመቑሕ ሰይጣን ዝኣሰሮ፣ ብመቑሕ ሃይማኖት ዝኣሰሮም፣ ብመቑሕ ሕጊ ዝተኣሰሩ በኢየሱስ ክርስቶስ ስም ሎሚ ንሆ ጸልማት፣ ንሆ ብርሃን ኣብ ጸልማት መጸ። ጸልማት ግን ከቶ ኣይሓዞን እዩ ጽሑፍ እዩ። ብሽም የሱስ ክርስቶስ ብርሃንካ ሎሚ ይብርሃሎም። ኣብቲ ዝተዓጸወ ደገ ሰላም ንዓኻትኩም ይኹነሎም። ብስም የሱስ ክርስቶስ ሎሚ ምፍታሕ ይኹን። ኤፋታ፣ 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 ምፍታሕ ይኹን። እግዚኣብሔር ሆይ፣ ኣቦ፣ ሎሚ ምፍታሕ ይኹን በኢየሱስ ስም። ሰይጣን ዝኣሰሮ በኢየሱስ ስም ይፈታሕ። በኢየሱስ ስም ሃይማኖት ዝኣሰሮ ብሽም የሱስ ይፈታሕ። ኣቦ፣ ስምካ ልዕሊ ኩሉ እዩ። ስምካ ንጽውዕ ኣለና። ኣብ መቑሖም ስምካ ንጽውዕ ኣለና በኢየሱስ ክርስቶስ ስም። ኣብ ከይብሉኒ ዝብል መቑሕ በኢየሱስ ስም ስምካ ንጽውዕ ኣለና። እቲ ሓቂ እናተረድኦም ከይብሉኒ እናበሉ ዝተኣሰሩ በኢየሱስ ስም እዚ ስም እዚ ንጽውዕ ኣለና። ይንጽውዕ ኣለና። እዚ ስም እዚ ዝተቐብአ ስም ንጽውዕ ኣለና። ሓያል ስምካ ንጽውዕ ኣለና። ኣቦ፣ ምኽንያት ምድሓንና ዝኾነ ስምካ ኣብቶም ዘይደሓኑ ንጽውዕ ኣለና። እግዚኣብሔር ሆይ፣ ምድሓን ይኹን በኢየሱስ ስም። ምድሓን ይኹን ብሽም የሱስ። ብርሃን ይኹን ብሽም የሱስ። ምውጻእ ሓራ ይኹን ብሽም የሱስ። ፈውሲ ይኹን ብሽም የሱስ። ዘጸኣት ይኹን። ሃሌሉያ። ምውጻእ ይኹነሎም በኢየሱስ ስም። ምግልጋል ይኹን። እግዚኣብሔር ሆይ፣ ኣቦ፣ ሃሌሉያ። ንጽሊ ኣለና። እግዚኣብሔር ሆይ፣ እዚ ቤት፣ ሃሌሉያ፣ ብነፍሳት ይምላእ። እግዚኣብሔር ሆይ፣ ኣሎ ፈውሲ ኢሎም፣ እግዚኣብሔር ኣቦ፣ ይምጽኡ፣ ናብ ቤትካ ይሰብሰቡ። ካብ ሰሜን፣ ካብ ደቡብ፣ ካብ ምዕራብ፣ ካብ ምብራቕ፣ እግዚኣብሔር ሆይ፣ ይተኣከቡ። ህዝበይ ክእክቦም እየ ከም ዝበልካ እግዚኣብሔር፣ ሎሚ ብሽም የሱስ ይተኣከቡ፣ ይምጽኡ በኢየሱስ ስም። ዝተኣሰሩ ይፈትሑ በኢየሱስ ስም። ኣዲክሽን ዝኣሰሮም ይፈትሑ። ብዲፕሬሽን፣ ብኹሉ እግዚኣብሔር ኣብ ብዙሕ ከይዶም መልሲ ዘይረኸብሉ ሕቶታቶም ኣባኻ መልሲ ኣሎ እግዚኣብሔር። ኣባኻ መጺኦም ይዕረፉ እግዚኣብሔር ሆይ። ኣግማዳቶም ግን ሎሚ ክብተኽ ጸለና በኢየሱስ ስም። ይበተኽ ኣግማዳት ሲኦል፣ ይበተኽ በኢየሱስ ስም። ኣግማዳት ናይ ሃይማኖት ይበተኽ በኢየሱስ ስም። ፈሪሳውነት በኢየሱስ ክርስቶስ ስም ይውደቕ ንብል ኣለና በኢየሱስ ስም። እግዚኣብሔር ሆይ፣ ኣቦ፣ ኣቦ፣ ስምካ ንጽውዖ ኣለና ኣብ ልዕሊኦም። ቅዱስ ዝኾነ ስምካ ግን ንጽውዖ ኣለና። ምድሓን ይኹን ኣብ ቤቶም እግዚኣብሔር ሆይ። ኣቦ፣ ሎሚ ኣብዚ ከነምልኽ ከለና ፍርቂ ፍርቂ ኮይንና ኣይነምልኽ እግዚኣብሔር ሆይ። ብዘላ ቤቱ እዩ ዝብል እግዚኣብሔር ሆይ። ኣብ ማእከልና ዘይደሓነ ቤተሰብ እንተሎ እግዚኣብሔር ሆይ፣ ኣቦ፣ ንጽሊ ኣለና ከም መጻሊተን፣ ንጽሊ ኣለና ከም መጻሊቶም ኣሕዋትና። ብሽም የሱስ ክርስቶስ ሰብኡተን ይድሓኑ፣ ኣንስቶም ይድሓና በኢየሱስ ስም፣ ደቆም ይድሓኑ በኢየሱስ ስም። ኣቦ፣ በጌታ በኢየሱስ ስም ንጽሊ ኣለና። ሓንቲ መንግስቲ ትኹን ኣብ ቤትካ እግዚኣብሔር ሆይ። ኣብ ኩለን ኣባይቲ ሓንቲ መንግስቲ ትኹን እግዚኣብሔር ሆይ። ብሽም የሱስ ክርስቶስ ንጽሊ ኣለና እግዚኣብሔር ሆይ። ከውሒ ልቢ ሓሸምሸም ተብል ንስኻ ኢኻ። እግዚኣብሔር ሆይ፣ ዝጸንዐ ዝመስል ዘበለ ትሰብር ንስኻ ኢኻ። እግዚኣብሔር፣ ዝጠንከረ ሃይማኖት ዘጠንከሮ፣ ሕጊ ዘጠንከሮ፣ ዓለም ዘጠንከረቶ በኢየሱስ ስም ሎሚ ይሰበር ንብል ኣለና። ምድሓን ይኹን ግን እግዚኣብሔር ሆይ፣ ቤትካ ብነፍሳት ትምላእ እግዚኣብሔር። ባህ ይበልካ እግዚኣብሔር። ኣቦ፣ ብሽም የሱስ ቤትካ ክትመልእ ከላ ባህ ይበልካ። ሎሚ ንጽሊ ኣለና እግዚኣብሔር ሆይ። ኣቦ፣ ሃሌሉያ። ኣምላኽ ሓቂ ንስኻ ምዃንካ፣ ነቲ ዝለኣኽካዮ ወድኻ ምእማን እዚኣ ናይ ዘለኣለም ህይወት እያ ኢልካ ኢኻ። እግዚኣብሔር፣ እዚኣ ክትግለጸሎም ንጽሊ ኣለና። እዚኣ ካብ መፈንጠራ ከተውጽኦም ብሽም የሱስ ንጽሊ ኣለና። እዚኣ ብርሃን ኮይና ኣብ ልቦም ክትበርህ ንጽሊ ኣለና። ኣቦ፣ ትብራህ እዚኣ ቃል እዚኣ። ወዲ ኣምላኽ ይብራህ ኣብ ልቦም። ሃሌሉያ። መዕረፊ ኢኻ እግዚኣብሔር ኣቦ፣ ዕረፍቲ ይኹነሎም ኢልና ንጽሊ ኣለና። ኣቦ ንስኻ ምህድኢ ኢኻ፣ ህድኣት ይኹነሎም ኢልና ንጽሊ ኣለና። ካብ መከራ፣ ካብ ጾር፣ ካብ ምግባር እግዚኣብሔር፣ ካብ ኮለል፣ ካብ ጽድቂ ምድላይ እግዚኣብሔር ኣባኻ መጺኦም ሎሚ የዕርፉ። ኣባኻ መጺኦም የዕርፉ እግዚኣብሔር ሆይ። ሃሌሉያ፣ ሃሌሉያ። የሱስ ጎይታ እዩ። ሃሌሉያ። ኣብኡ ከለና ድማ እግዚኣብሔር ይመስገን ስለ ደቅና ድማ ክንጽሊ ኢና። ሃሌሉያ። ኩሉ ግዜ ኣብ ረቡዕ ንብሎ እዩ እዚ። በቃ እግዚኣብሔር ይመስገን፣ ደስ ይብለኒ ድማ ምሳኹም ኮይንና ክንጽልዮ። ኣምላኽ ይመስገን። ደቅና ክድሕኑ ኣሕዋተይ፣ ክድሕኑ፣ ክንዮ ምዝማር ፍረ ክንርኢ፣ ድቕንጠብ ፍረ ኣብኦም ክንርኢ ኣሕዋተይ፣ ዝርአ ፍረ ክንርኢ ኣሕዋተይ፣ ኣምላኽ ዝብህጎ ህይወት ክንርኢ ኣሕዋተይ፣ በቃ ዓለም ዘይሕዞ ህይወት ክንርኢ። We don't know ኣሕዋተይ፣ we don't know። ግን ሓንቲ ነገር መምሎቒት ኣላትና፣ ምእዋይ ናብ ኣምላኽ። ጎይታ ደቅና ይድሓኑ ክንብል ኢና። ጎይታ ልቦም ሓዞ ክንብሎ ኢና። እግዚኣብሔር ይመስገን። ቃል ኣምላኽ እንታይ ኢሉ? ሰሎሙን ድማ ንእግዚኣብሔር ፈተዎ። ዝፈቱ ልቢ እዩ ዝስዕብ ኣሕዋተይ። ዝፈቱ ልቢ እዩ ዝእዘዝ ኣሕዋተይ። ንሕና እኳ ፈቲና ዝገበርናዮን ከይፈተና ዝገበርናዮን በበይኑ እዩ እቲ ውጽኢት። እግዚኣብሔር ይመስገን። ፈትዮም ንጎይታ ክስዕብዎ፣ ንሕና ስለ ዝበልናዮም ኣንብቡ ደይኮነ፣ ንሕና ስለ ዝበልናዮም ቤት ኣምላኽ ኪዱ ዘይኮነ፣ በቃ ሰሎሙን ድማ ንእግዚኣብሔር ፈተዎ ይብል። እግዚኣብሔር ይባረክ። ስለ ዝፈተዎ ብዙሕ ሰሎሙን ክእዘዝ ርኢናዮ ኢና ኣሕዋተይ። እግዚኣብሔር ይመስገን። በቃ ደቅና ሎሚ ከምኡ ክኾነሎም ክንጽሊ ኢና። እግዚኣብሔር ይባረክ። ካብ መንእሰያት ክሳቶም ድቂ ደለዉ እግዚኣብሔር ይመስገን። ጎይታ ልቦም ይፍቶኻ ክንብሎ ኢና። ሎሚ ልቦም ይፍቶኻ እግዚኣብሔር። ፈትዮም ይጉየዩልካ እግዚኣብሔር። ፈትዮም ኣብ ደንበኻ እግዚኣብሔር ይጽንሑ። ፈትዮም ነቲ ደንበኻ የፍቅርዎ እግዚኣብሔር። ፈትዮም ብዘይ ምድፋእ እግዚኣብሔር ሆይ፣ ብዘይ ምግዳድ እግዚኣብሔር ሆይ፣ ኣቦ ሎሚ ንሕና ከም ወለዲ ንጽሊ ኣለና። ደቅና ብሽም የሱስ ይፍተዎ፣ ልቦም ይፍተውኻ እግዚኣብሔር፣ ንልቦም ሓዞ። ዳዊት ብጣዕሚ እዩ ዝገርመኒ፣ እንታይ ኢሉ እስኪ? ንልበይስ ናባኻ ኣብሎ ኢልዎ። ንልበይ ናባኻ ኣብሎ ኢልዎ። እግዚኣብሔር ይባረኽ። ስለዚ ትብዓት ኣለና ኣሕዋተይ፣ ከምኡ ኢልና ክንጽሊ። ንልቦም ናባኻ ኣብሎ ንበሎ፣ ንልቦም ሓዞ ንበሎ። እግዚኣብሔር ዝሓዞ ኣይብላዕን እዩ ኣሕዋተይ። እግዚኣብሔር ዝተንከፎ ኣይብላዕን እዩ ኣሕዋተይ። ሎሚ ግን ዋጋ ንኽፈል። እግዚኣብሔር ይባረኽ። ጎይታ ንልቦም ንስኻ ሓዞ። ዓለም ኣይትማርኮ። ኣቦ ሲስተም ኣይሓዞ። ኣሕዋተይ፣ ሓደ ነገር ክነግረኩም። ሓደ ኣገልጋሊ ከምዚ ክብል ብጣዕሚ ልበይ ዝተንከፎ። ሎሚ ኣብ ቤት ኣምላኽ ንደቅና ንልቢ ኣምላኽ፣ ንኣምላኽ ዝማርኽ ነገር ተዘይቀሪብናሎም፣ ዓለም ብዙሕ ነገር ቀሪባትሎም ኣላ ኢሉ። That's true ኣሕዋተይ። ሎሚ ግን ንሕና ዋጋ ንኽፈል። ጎይታ ልቦም ሓዞ ንበሎ። በቃ ሓዞ፣ የእጋሮም ሓዞ እግዚኣብሔር። ኣነ ኢለዮ ኣይከውንን እዩ እግዚኣብሔር። ስኻ ተልካ እዩ ዝጸንዕ። ስኻ ተልካ እዩ ዝጸንዕ እግዚኣብሔር ሆይ። ኪንዮ ኣብዚ ወፂኻ ምዝማር፣ ኪንኡ ህይወት ክለማመዱ እግዚኣብሔር። ዝቕንጠብ ፍረ እግዚኣብሔር ሆይ፣ ዝቕንጠብ ፍረ ካብኦም ክንርኢ እግዚኣብሔር ሆይ። ኣቦ ንጽሊ ኣለና ብሽም የሱስ። ደቅና ይድሓኑ እግዚኣብሔር። ጎይታ ንስኻ ኪንዮ ምዝማር ምዃንካ ክፈልጡኻ ኣቦ ኣብ ልቦም ግለጾ እግዚኣብሔር ሆይ። ክብርኻ ርእዮም እግዚኣብሔር ሆይ። ኣቦ ክብርኻ ርእዮም ብሽም የሱስ። ድምፅኻ እግዚኣብሔር ኣላምዶም፣ ኣላምዶም። ሳሙኤል ከምኡ ደይኮነን ገይሩ ኣሕዋተይ። በቃ ኣቦ ብሽም የሱስ ክርስቶስ ንጽሊ ኣለና። ይእዛኖም ማርኮ ብድምፅኻ፣ ይማረኹ ብድምፅኻ እግዚኣብሔር። ድምፂ ፈታውየይ ናፊቐ ናፊቐ ይበል ልቦም እግዚኣብሔር ሆይ። ልቦም ኣብ ክንዳኻ ኮይኑ እግዚኣብሔር ክደልዮ ንእግዚኣብሔር እግዚኣብሔር ይበሎ። ይደውል ልቦም እግዚኣብሔር። ቤት ኣምላኽ ንኺድ ምስ በሉኒ ተሓጎስኩ ዝብል ቃል ይገለጽ ኣብኦም እግዚኣብሔር። ብዘይ ምድፋእ እግዚኣብሔር ሆይ፣ ብዘይ ነጋሪት እግዚኣብሔር ሆይ፣ ኣቦ ንጽሊ ኣለና፣ ንልቦም ሓዞ። ካባና ወጻኢ እዩ እግዚኣብሔር። እስኻ ኩሉ ኢኻ ትኽእል። እስኻ ተልካ ይጸንዕ እግዚኣብሔር። ኣቦ ንዓና ክሕጉስ ኢሎም ደይኮኑ፣ ንዓኻ ክሕጉስ ኢሎም ክጎዩ እግዚኣብሔር። ኣቦ ስርዓት ቤቶም ስለ ዝኾነ ደይኮነ፣ ስርዓት ቤትካ ክጎዩ እግዚኣብሔር ሆይ። ኣቦ እዚ ንጽሊ ኣለና። ኣቦ ብሽም የሱስ ክርስቶስ ንልቦም ሓዞ። ሃሌሉያ። ንጽሊ ድማ ኣለና እግዚኣብሔር ሆይ፣ ንዲያብሎስ ተጻረርዎ ከም ዝብል ቃልካ እግዚኣብሔር ሆይ፣ ኩሉ ክፉእ ዘበለ ብሽም የሱስ ንገንሖ ኣለና። ናብኦም ዝውርወር ዘበለ ኩሉ ርሱን መንትግ፣ ክሕንኩሎም ዝተዘርግሐ ኩሉ ኣግማዳት ብስልጣን ወዲ ኣምላኽ ንለቆ ኣለና። ይፈታሕ በኢየሱስ ስም፣ ብሽም የሱስ። ብጌም ኣምሲሉ፣ ብጸወታ ኣምሲሉ፣ ብዕሩኽ መሓዛ ኣምሲሉ፣ ብጥበብ ዝዓለም እዚኣ ኣምሲሉ፣ ብትምህርቲ ኣምሲሉ ካባኻ ክፈልዮም ዝመጽእ ኩሉ ናይ ዲያብሎስ ኣሰራርሓ ብሽም የሱስ ንድንክሎ ኣለና። ይደንከል በኢየሱስ ስም፣ በኢየሱስ ስም ይደንከል። ሎሚ ኩሉ ኣጽዋራት ናይ ሰይጣን ዘይጠቅም ይኹን። ናብ ደቅና ዝውርወር ዘበለ ኩሉ ዘይጠቅም ይኹን። ንዓኺ ክወግእሉ ዝተሰርሐ ኣጽዋር ኣይክጠቅምን እዩ ተጻሒፉ እዩ። ንደቅና ክወቕዐሉ፣ ንመንእሰያት ክወቕዐሉ፣ ንህፃናት ክወቕዐሉ በኢየሱስ ስም ዝተሰርሐ ኣጽዋር ብጌም ይኹን ብሙቪ ይኹን ብዝተፈላለየ ረቂቕ ብዝኾነ ኣሰራርሓ ናይ ሰይጣን በኢየሱስ ስም ሎም ንድንክሎ ኣለና። በኢየሱስ ስም ንድንክሎ ኣለና። ኣእምሮኦም ክቆጻጸር ዝመጽእ ኩሉ ሓይሊ ጸልማት ብሽም የሱስ ንቃወሞ ኣለና። ጎይታ ክብሪ፣ ኣቦ ዘለዓለም፣ ንስኻ ግን ንገስ ኣብ ልቦም። እስኻ ግን ንገስ ኣብ ልቦም። እስኻ ግን ቀጽሪ ሓዊ ኾንካ ተገለጽ ኣብ ዙርያኦም። ሃሌሉያ። ካብ ኩሎም ክፉኣት መምሃራን፣ ክፉኣት ዕሩኽ እግዚኣብሔር ስለ ዝሓለኻዮም ጎይታ ሽምካ ይባረኽ። ንባርኸካ ኣለና እግዚኣብሔር። ሃሌሉያ። ተመስገን። ሃሌሉያ። ተመስገን። ክብሪ ንሽምካ ይኹን። ሃሌሉያ። ኣቦ ዝቕንጠብ ፍረ እግዚኣብሔር ኣብኦም ስለ ንርኢ ተመስገን። ስለ ንርኢ እግዚኣብሔር ሆይ ከሎ ጌና ነመስግነካ ኣለና። ሃሌሉያ። ካብ ምብሳሎም ዝተለዓለ እግዚኣብሔር ትሕት ስለ ዝብሉ ቅድሜኻ እውን ሽምካ ይባረኽ። ኣቦ ተመስገን። ሃሌሉያ። ነቲ ጾር ዝኸበዶ ሰልፊ ዝበዝሖ ካብ ብዝሑ ዝተላዕለ ሕቑ ዘጎበጦ በታ ነፍሱ ዘፍስሰላ ግዜ ኪንዮ ድምፁ ትሰምዑ ኣውያት ልቡ ከይተረፈ። ሃሌሉያ። ኣውያትና ትሰምዕ እግዚኣብሔር። ሰኸሙ ቀንጢጥካ ትገብሮ ቅንዕ ኢሉ ክኸይድ። ሃሌሉያ። ንገጽካ ብለውሃት ክርኢ ውርደቱ ቀንጢጥካ ትገብሮ ቅንዕ ኢሉ ክኸይድ ንገጽካ ብለውሃት ክርኢ። ሃሌሉያ። መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ ኣቦ፣ መዕረፊኻ፣ መዕረፊኻ እግዚኣብሔር። ናብ ስምካ መጺኤ ኣይሓፈርኩን፣ ኣብ ስምካ ተወኪለስ ኣይከሰርኩን። ጾረይ ቀሊሉኒ ሰኸመይ ፈኺሱ፣ ከምቲ ዝበልካኒ ልበይ ኣዕሪፉ። እንሆ እዝምር መዕረፊኻ እንዳበልኩ፣ መዕረፊኻ እንዳበልኩ። ኣሜን። ኣየ እግዚኣብሔር መን እሞ ከማኻ፣ ኣየ እግዚኣብሔር መን እሞ ከማኻ። የለን ከማኻ እግዚኣብሔር፣ ሽምካ ይባረኽ። ኣባኻ መጺና ስለ ዘዕረፍና፣ ካብ ኩሉ ዘጎበጠና ቅንዕ ስለ ዘበልካና ኣቦ ሽምካ ይባረኽ። ሃሌሉያ። ተመስገን እግዚኣብሔር። ሃሌሉያ። ኣቦ ንጽሊ ድማ ኣለና ደጊምና እግዚኣብሔር ኣብ ማእከልና። ሃሌሉያ። ብዝተፈላለየ መገዲ ዝሓልፍ ደላ ነፍሲ ብመከራ ብምስኣን ይኹን ብዝተፈላለየ እግዚኣብሔር ካብ ኣፉ ግን ዘየውፅኦ እግዚኣብሔር ኣብ ማእከልና ልቡ ዝተጎድአ እንተሎ እግዚኣብሔር ኣቦ ሎሚ ንጽሊ ኣለና። ከም መጻውርቶም ስለ ዝብል ቃልካ እግዚኣብሔር ጾሩ ኩሉ ኣብ መስቀልካ ንድርብ ኣለና። እግዚኣብሔር ኣቦ ብሽም የሱስ ክርስቶስ ሎሚ መዕረፊ ምዃንካ እናዘመርና ንቤትና ክንምለስ እግዚኣብሔር ኣቦ ሎሚ ንጽሊ ኣለና። እንሆ ሸኸም ዝኸበዶ ብደቁ ይኹን ብዝተፈላለየ ሸኸም ዝኸበዶ እግዚኣብሔር ኣባኻ ሎሚ ግን እግዚኣብሔር ምዕራፍ ከም ደሎ ኣሚንና እንሆ ኣብ እግርኻ ንድርብዮ ኣለና። ኩሉ ክባደት ኣብ እግርኻ ንድርብዮ ኣለና። እንሆ ሸኸም ህዝብና ኣብ እግርኻ ንድርብዮ ኣለና። መዕረፊ ኢኻ ንብል ኣለና። ሎሚ ንጽሊ ኣለና። ከም ህዝቢ ንጽሊ ኣለና። ኣብ ህዝብና እውን ዕረፍቲ ክኸውን ሎሚ ንጽሊ ኣለና። ብሽም የሱስ ክርስቶስ ህድኣት ክኸውን ንጽሊ ኣለና። ምዕራፍ ክኸውን ንጽሊ ኣለና። ኣቦ ምድሓን ክኸውን ንጽሊ ኣለና። ኣቦ ብሽም የሱስ ክርስቶስ ኣብቲ ብዙሕ ግርግር ዝበዝሐሉ ሎሚ እግዚኣብሔር ኣቦ ብሽም የሱስ ክርስቶስ ምዕራፍ ክኸውን ግን ንጽሊ ኣለና። ምህዳእ ኣባኻ ክኸውን እግዚኣብሔር ኣባኻ መጺኦም ክሃድኡ ኣባኻ መጺኦም እግዚኣብሔር ከዕርፉ ግን ንጽሊ ኣለና። ኣቦ ስለ ኩለን ጎረባብትና ንጽሊ፣ ኣብአን እውን ዕረፍቲ ክኸውን ንጽሊ ኣለና። ኣቦ ብሽም የሱስ ክርስቶስ ሕያው ስም ጸለና። ኣባኻ ዕረፍቲ ኣሎ፣ ኣባኻ ዕረፍቲ ኣሎ። ኣቦ ኩሎም ህዝብታት ኣባኻ ክዓርፉ ብሽም የሱስ ንጽሊ ኣለና። ነዛ ንነብረላ ዘለና ዓዲ እውን ንጽሊ እግዚኣብሔር ሆይ፣ ብኩሉ እግዚኣብሔር ዕረፍቲ ክኾነላ፣ እግዚኣብሔር ትጭነቕ ዘላ ቤተሰብ ኩሉ ዕረፍቲ ክኾነላ ብሽም የሱስ ንጽሊ ኣለና። ኣባኻ ዕረፍቲ ስለ ዘሎ ዕረፍቲ ክኸውን ሎሚ ንጽሊ ኣለና። ኣቦ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ክብሪ ንኣኻ ይኹን። ኣቦ ብሽም የሱስ ክርስቶስ እንሆ ሓይሊ ስለ ዘዕጠቕካና፣ ምስጋና ኣፍና ስለ ዝመላእካዮ ተመስገን። ኣባኻ መጺና ክነዕርፍ እግዚኣብሔር እዚ ጥበብ ስለ ዝሃብካና ጎይታ ንባርኸካ ኣለና። ኣምላኸየ ሕጂ ድማ ንጽሊ ኣለና። ኣብዚ ቤት ዝዕጠን ዘበለ ኩሉ ዕጣን እግዚኣብሔር ሆይ ንዓኻ ባህ ኢልካ ክሽትቶ ንጽሊ ኣለና። ሓሳብ ስጋን ደምን ኩሉ ጸጥ ክብል እግዚኣብሔር ሆይ ብመዝሙር፣ ብቃል፣ ብዕሽር ኩሉ ብዝረአን ዘይረአን ዘገልግሉ እግዚኣብሔር ንስኻ ብመንፈስካ እግዚኣብሔር ክትረድኦም ንጽሊ ኣለና። ብሽም የሱስ ክርስቶስ ኩሉ ግን ተጠቕሊሉ ክብሪ ንኣኻ ይኹን። ብስም ተፍቅሮ ወድኻ የሱስ ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ትማልን ሎምን ዘለዓለም ንሱ ህያው እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ቤት ኣምላኽ ምህላውና ሕጉሳት ዲና? ሃሌሉያ። ክንደይ ኢና ሕጉሳት? ኢየሱስ ክርስቶስ ጎይታ እዩ። ኣሜን። ዝተሓጎሰ ተሎ ሃሌሉያ። ኣሜን። ኣብ ቤትካ ዝነብሩስ ብፁዓን እዮም ኢልዎ ቃል ኣምላኽ። ኣሜን። ኩሉ ግዜ ይውድሱኻ ኢልዎ። ሃሌሉያ። ኣብ ቤትካ ዝነብሩስ ብፁዓን እዮም። ሃሌሉያ። ኣነ ብጣዕሚ ሕጉስቲ እየ። ሃሌሉያ። ናይዚ ኢየሱስ እዚ ምዃነይ ኣነ ብጣዕሚ ሕጉስቲ እየ ኣሕዋተይ። ሃሌሉያ። ሕጉሳት ዲኹም? ሃሌሉያ። ሕፍስ ዝበለ ጣቕዒት እስከ ንጎይታ። ሃሌሉያ። ሕፍስ ዝበለ ሃሌሉያ። ሬቤጋንቲ ኣላማንቲ ኣላሞሽ ኤሌቤጋንቲ ሃሌሉያ። ሬቤጋንቲ ኣላሞሽ ኢየሱስ ጎይታ እዩ። እንቋዕ ናይዚ ጎይታ ዝኾንና። ኣሜን። እንቋዕ ናይዚ ኢየሱስ ዝኾንና። እንቋዕ እዚ ዕጫ እዚ ኣይምለጠና ኣሕዋተይ። ኢየሱስ ጎይታ እዩ። እዚ መዕረፊና ዝኾነ ኢየሱስ። ሃሌሉያ። እታ ንጎይታ ዝፈለጥናላ መዓልቲ ትባረኽ ዶ? ትባረኽ። ኣሜን። ትባረኽ እስከ በሉ። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ ኢየሱስ። ሃሌሉያ። ካብ ኩለን ዕለታት ህይወተይ ንሳ ትባረኽ። ሃሌሉያ። ራቦሽ ኤሌቤጋንቲ ኣላቦሽ ኤሌቤጋንታ። የስ፣ ኣብ ቤትካ ዝነብሩስ እንታይ እዮም? ብፁዓን እዮም። ሃሌሉያ። ኩሉ ግዜ ይውድሱኻ። ሃሌሉያ። ሓይሎም ብኣኻ ዝኾነ። ሃሌሉያ ኢሉ። ሃሌሉያ። ኢየሱስ ሓይለይ ኢኻ። ሃሌሉያ። እባርኽ ኣለኹ ጎይታ። እታ ንዓኻ ዝፈለጥኩላ መዓልቲ ካብ ኩለን ዕለታት ህይወተይ እባርኽ ኣለኹ ኢየሱስ። ንስኻ ዋና ናይ ህይወተይ፣ ሰላመይ፣ መዕረፍየይ፣ ንምንባረይ ትርጉም ትህቦ ኢየሱስ ወዲ ኣምላኽ። እንቋዕ ፈለጥኩኻ። ሃሌሉያ። ኢየሱስ ጎይታ። ሃሌሉያ። ብዕድሎም ክሕጎሱ እዮም ዝብል ቃል ኣምላኽ። ኣሜን። ኢየሱስ ጎይታ እዩ። ሬቤጋን ታላቦሽ ኤሌቤጋን ታላባሳ፣ ሬቤጋን ታላቦሽ ኤሌቤጋን ታላባስ። እንታይ ኢልዋ ኣብ ኢሳያስ? ኣብ ክንዲ ነውርኹም ካዕበት ክትቕበሉ ኢኹም፣ ኣብ ክንዲ ጸርፊ ብዕድሎም ክሕጎሱ እዮም። ስለዚ ኣብ ሃገር ካዕበት ክግንዘቡ፣ ዘለኣለማዊ ሓጎስ ድማ ክረኽቡ እዮም ኢሉ። ሃሌሉያ። ኣሜን። ኢየሱስ ጎይታ እዩ። ኣነ ሕጉስቲ እየ። ሃሌሉያ። ኢየሱስ ጎይታ ካብ ማንም ንላዕሊ። ሃሌሉያ። ካብዛ ናይ ዓለም ሓጎስ ዘይመልእ ናይ ኢየሱስ ምዃንና ኣሕዋተይ ባህ ክብለና ይግብኦ። ሃሌሉያ። ኣብ ጸጽባሕ ክሕጉሰና በዚ ዕድል እዚ፣ በዚ ዕጫ እዚ ይግብኣና ኣሕዋተይ። ሃሌሉያ። ሕጉስ እየ፣ ክርስትያን ብምዃነይ፣ ንክርስቶስ ብምስዓበይ። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ኣብ ቤቱ ብምንባረይ እንደገና ሃሌሉያ። ካብ ምስ ረሲኣን ምንባርስ ኢልዎ። ሃሌሉያ። ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ኢልዎ። ሃሌሉያ ኣሕዋተይ። የስ። ሕጉስ እየ፣ ሕጉስ እየ፣ ሕጉስ እየ፣ ክርስትያን ብምዃነይ፣ ንክርስቶስ ብምስዓበይ። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ኣብ ቤቱ ብምንባረይ እንደገና ምምላይ። ሃሌሉያ። ሕጉስ እየ፣ ሕጉስ እየ፣ ሕጉስ እየ። ውይ፣ ሃሌሉያ። ክርስትያን ብምዃነይ ንክርስቶስ ብምስዓበይ። ባህ ኢሉኒ፣ ባህ ኢሉኒ፣ ባህ ኢሉኒ፣ ኣብ ቤቱ ብምንባረይ እንደገና ብምውላደይ። ሃሌሉያ። ጎይታ ተመስገን። ንባርኸካ ኣለና ኢየሱስ። ስለቲ ዘለኣለማዊ ምድሓን ንባርኸካ ኣለና እግዚኣብሔር። ኣቦ፣ ኣብ ማህፀን ኣዴና ኮንካ ኮለና ዝሓረኻና፣ ዝጸዋዕካና ጎይታ ንባርኸካ ኣለና። ዘጽደቕካና፣ ዘኽበርካና፣ ዝሓረኻና ንባርኸካ ኣለና። በዚ ዕድል እዚ ንሕጎስ ኣለና ጎይታ። በዚ ጻውዒት እዚ ንሕጎስ ኣለና ጎይታ። እንቋዕ ናትካ ኾንና ንብል ኣለና ኢየሱስ። ሃሌሉያ። ኢየሱስ። ኣብ ቤትካ ዝነብሩስ ብፁዓን እዮም። ሃሌሉያ። ኣነ በዚ ዕጫ እዚ ይሕጎስ ኣለኹ ጎይታ። ሃሌሉያ። ኣብ ቤትካ ምህላወይ ኣብዚ ሰዓት እዚ ይሕጎስ ኣለኹ ጎይታ። ሃሌሉያ። ንባርኾ ኢና እስከ ኣሕዋተይ። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ ኢልና ክንባርኻ ኢና። ሃሌሉያ። ካብ ኩለን ዕለታት ህይወተይ። ሃሌሉያ። ኣሕዋተይ፣ በቃ ኣሜሪካ ስለ ዝመፀ ሰብ ሕጎስ። ሃሌሉያ። ብኸምኡ ኣይነወዳድሮ እዚ ሓጎስ እዚ። ሃሌሉያ። ፍልይ ዝበለ ሓጎስ። ሃሌሉያ። ኣብ ቤትካ ሕሸኒ ጎይታ። ሃሌሉያ። ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ኢየሱስ ትባረኽ፣ ትባረኽ ዘለዓለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም። ኢየሱስ፣ ኢየሱስ ወዲ ኣምላኽ መመሊሰ ክባርኻየ፣ መመሊሰ ክባርኻየ። ኣቤሎ ሓጎስ፣ ሃሌሉያ። እቶም ንኽእል ኣሕዋተይ፣ ሃሌሉያ። ተስኡ፣ ሃሌሉያ። ነዚ ኣብ መስቀል ቀራንዮ ዝወዓለልኩም የሱስ ወዲ ኣምላኽ ተስኢኹም ባርኹ ኣሕዋተይ፣ ሃሌሉያ። እቶም ትኽእሉ፣ ሃሌሉያ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻየ ኢየሱስ፣ ደጋጊመ ክባርኻየ፣ ደጋጊመ ክባር። ኣበይ መሃለኻ ነርካ ኢየሱስ? ኣበይ መሃለኻ? ሃሌሉያ። ክባርኻየ። እታ ንዓኻ ዝፈለጥኩላ መዓልቲ ኢየሱስ። ውይ! እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኢየሱስ። እንኳዕ ናይ የሱስ ኮንኩ። ሃሌሉያ። እንኳዕ ናይዚ ጎይታ ዝኾንና ኣሕዋተይ። ሃሌሉያ። ዕጫ ናበይ ምኾነ ነይሩ? ሃሌሉያ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን እየ ካበይ ከም ዝተንሳእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ኩሉ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ይገርመኒ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ ኣነስ ይገርመኒ ምድሓንካ ንዓይ ገሪሙኒ። ይገርመኒ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ ኣነስ ይገርመኒ ምድሓንካ ንዓይ ገሪሙኒ። ናይ ምንባረይ ምስጢር ንስኻ ኢኻ። ናብራይ ጥዒሙ ጸቢቑለይ ሳላኻ። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ። ስምካ ይኽበር ዘለኣለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ። ስምካ ይኽበር ዘለኣለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ። ስምካ ይኽበር ዘለኣለም። ኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ይገርመኒ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ ኣነስ ይገርመኒ ምድሓንካ። ገሪሙኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ምድሓንካ ንዓይ ገሪሙኒ። መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ፣ ደጋጊመ ክባርኻየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኢየሱስ፣ ኢየሱስ ሽኮር፣ ሃሌሉያ። ኢየሱስ ብሩኽ ኣምላኽ፣ ሃሌሉያ። እንቋዕ ናትካ ኾና ኣቦ፣ ሃሌሉያ። ብኣኻ ንሕጎስ እግዚኣብሔር ኣምላኸይ፣ ብኣኻ ንሕጎስ ጎይታ፣ ሃሌሉያ። ብዕጫና ንሕጎስ ኣለና እግዚኣብሔር ኣምላኸይ። ኣብ ቤትካ ምህላውና ባህ ይብለና ኣሎ ጎይታ። እንቋዕ ናትካ ኾና ንብል ኣለና መንፈስ ቅዱስ፣ ሃሌሉያ። ከማኻ ዝበለ ኣምላኽ፣ ከውሒ፣ ጽላል፣ መጸግዒ ስለ ዘየለ፣ ሃሌሉያ። ብኣኻ ባህ ይብለና ጎይታ፣ ሃሌሉያ። ከማኻ ዝበለ የለን መንፈስ ቅዱስ፣ ሃሌሉያ። ንስኻ ንዝጽግዑኻ እሙን መጸግዒ ኢኻ ኣቦ፣ ሃሌሉያ። ጽኑዕ ጸግዒ፣ መጸግዒ፣ ከለላ ኢኻ ጎይታ፣ ሃሌሉያ። ብዕጫና ባህ ይብለና ኣሎ፣ ሃሌሉያ። ብር ክንብል ንሕጎስ ጎይታ፣ ሃሌሉያ። ውሕስነት ናይ ህይወትና ንስኻ ኢኻ ጎይታ። ላይፍ ኢንሹራንስና ንስኻ ኢኻ ኢየሱስ። ናብ ንኸዶ ንፈልጥ፣ መን ኣምላኽ ነምልኽ ንፈልጥ፣ ሃሌሉያ። ዘለኹ ዘለኹ ትብል ጎይታ፣ ሃሌሉያ። እቲ ኣለኹ ናባኹም ልኢኽኒ በሎም ኢልካዮ፣ ሃሌሉያ። ህያው ኣምላኽ ኢና ነምልኽ ኣሕዋተይ፣ ሃሌሉያ። ዳጎን ኣይኮና ነምልኽ ኣሕዋተይ፣ ሃሌሉያ። ዝርኢ፣ ዝሰምዕ፣ ዝዛረብ፣ ዝድህስስ ኣምላኽ፣ ሃሌሉያ። ኣምላኽና ግና ሰማያት ገበረ ተጻሒፉ፣ ሃሌሉያ። ብኣኻ ባህ ይብለና ኣሎ ጎይታ፣ ሃሌሉያ። ሰማይ ሰማይ ዝፋንካ ጎይታ፣ ምድሪ ድማ መርገጽ እግርኻ ኢየሱስ ወዲ ኣምላኽ። ኣታ ልዑል ኣምላኽ፣ ልዑል ኢኻ ንብለካ ኣለና ጎይታ፣ ሓያል ኢኻ ንብለካ ኣለና፣ ክቡር ኢኻ ንብለካ ኣለና። ኣቦ ኣብ ማእኸልና ሓይልኻ ይገለጽ ንብል ኣለና። ሃሌሉያ። ብሓይልኻ መሊእካ ኣውጻእና ጎይታ፣ ጎይታ። ሃሌሉያ። ኦ ሻካትያ ላባዳድያናና ማሶሌ ቤጋንታ። ኣቦ ኣብ ማእኸል ህዝብኻ ትሓድር ኣምላኽ፣ ኣብ መሃሌት እስራኤል ትነብር ኣምላኽ፣ ተመላለስ ኣብ ማእኸልና ጎይታ። ንፈትወካ ኢና የሱስ፣ ነፍቅረካ ኢና የሱስ። ሃሌሉያ። ከውሓና ንስኻ፣ እምባና ንስኻ እግዚኣብሔር፣ ጸግዕና እግዚኣብሔር፣ ንሃድመሉ ጸግዒ፣ መዕቆቢ እግዚኣብሔር። ዕልልታ ህዝቢ ኣምላኽ፣ ሃሌሉያ። ጣቂዒት ንየሱስ፣ ነዚ ኣብ የማን ኣምላኽ ኮይኑ ስለኻ ዘማልድ ጎይታ ይግብኦ እዩ። እዚ ይውሕዶ። ሃሌሉያ። ወስኹ ካብዚ ንላዕሊ። ሃሌሉያ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ። የሱስ ፍሉይ ኢኻ፣ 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 የሱስ ፍሉይ ኢኻ። ካብ ኩሉ ስም ዝረኣሰ፣ ካብ ኩሉ ስም ክብ ዝበለ፣ ካብ ኩሉ ስም ዝዘጠነ ስም ኣሎካ። የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ካብ ኩሉ ስም ዝረኣሰ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝሰልጠነ ስም ኣሎካ። የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ክቡር፣ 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 ክቡር። ቅዱስ፣ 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 ቅዱስ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ። የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ክቡር፣ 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 ክቡር። ቅዱስ፣ ቅዱስ፣ ስምካ ዘንበርክኽ ክብሪ ኣለዎ። ስምካ ዝፈስስ ቅብኢ ኣለዎ። ስምካ ዘንበርክኽ ክብሪ ኣለዎ። ስምካ ዝፈስስ ቅብኢ ኣለዎ። ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ስለዚየ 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 ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ክንደይ ክቡር ስም እዩ ዘለካ የሱስ፣ ክንደይ ክቡር ስም እዩ ዘለካ የሱስ፣ ክንደይ ግኑን ስም እዩ ዘለካ የሱስ፣ ክንደይ ግኑን ስም እዩ ዘለካ የሱስ፣ ክንደይ ልዑል ስም እዩ ዘለካ የሱስ፣ ክንደይ ልዑል ስም እዩ ዘለካ የሱስ፣ ክንደይ ስቡሕ ስም እዩ ዘለካ የሱስ፣ ክንደይ ስልጡን ስም እዩ ዘለካ የሱስ፣ ክንደይ ክቡር ስም እዩ ዘለካ የሱስ፣ ክንደይ ክቡር ስም እዩ ዘለካ የሱስ፣ ክንደይ ግኑን ስም እዩ ዘለካ። ሃሌሉያ። ዓብዪ ኢኻ በልዎ። ሃሌሉያ። ኣዶናይ፣ ኤልሻዳይ፣ ኤሎሂም ኢኻ ንስኻ በሎ። ሃሌሉያ። ዘለኻ፣ ዘለኻ፣ ሃሌሉያ። ብሕጂ እውን እትመጽእ እትወስደኒ ኣምላኽ፣ ሃሌሉያ፣ ዘምልኽ ንስኻ ክቡር ኢኻ በልዎ። ሃሌሉያ። ቃላተይ ኣይገልጸካን እዩ በልዎ። ሃሌሉያ። ቃላተይ ኣይገልጸካን የሱስ ወዲ ኣምላኽ በልዎ። ሃሌሉያ። በቃ ፍሰስሉ እስከ ቅንዩ። ሃሌሉያ። እቲ ሒዝኩሞ ዝመጣኹም ንጎይታ፣ ሃሌሉያ፣ ኣፍስስዎ በቃ። ሃሌሉያ። ክንደይ ልዑል ስም እዩ ዘሎካ የሱስ፣ ክንደይ ልዑል ስም እዩ ዘሎካ የሱስ። ካብ ስም ኩሉ ዝለዓለ፣ ካብ ስም ኩሉ ዝለዓለ የሱስ ወዲ ኣምላኽ፣ የሱስ ወዲ ኣምላኽ። ሃሌሉያ። ኢየሱስ፣ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ሃሌሉያ። ክንደይ ስጡም ስም እዩ ዘሎካ የሱስ፣ ክንደይ ክቡር ስም እዩ ዘሎካ። ኣጋንንቲ ኣብ ቅድሚኡ ይቕጥቀጡ እኮ እዮም። ሃሌሉያ። ይርዕዱ። ሃሌሉያ። የሱስ ክትብል ከለኻ፣ ሃሌሉያ። ሻካት ያላባ ጎንት ያላባ ሲ ያላባ ጋንታ። ኢየሱስ ተመለኽ ኣብዚ ቦታ። ሃሌሉያ። በይንኻ ኢየሱስ ወዲ ኣምላኽ ስም እዩ ዘሎካ። ኣእዳውኩም ሓፍ ኣቢልኩም ንየሱስ፣ ኣእዳውኩም ኣልዕሉ ንጎይታ። ሃሌሉያ። ኣፕሪሼት ግበርዎ። ንስኻ በይንኻ። ሃሌሉያ። ስምካ ሓይሊ ኣለዎ በሎ። ሃሌሉያ። ዝፈስስ ሓይሊ። ሃሌሉያ። መንግስታት ኩሉ ዝንበርከኸሉ ሓይሊ። ሻካት ያላባ ጋንት ያላቦ ሴካታ። ኢየሱስ ወዲ ኣምላኽ በይንኻ ኣብዚ ማእኸል ተገለጽ። ክንደይ ልዑል ስም እዩ ዘሎካ የሱስ፣ ክንደይ ስልጡን ስም እዩ ዘሎካ የሱስ። ብስመይ ዝለመንኩሞ ከም ዝወሃበኩም ብሓቂ ብሓቂ እብለኩም ኣለኹ ኢልና። ሃሌሉያ። ሓይሊ ኣለዎ ኣብ ስም የሱስ። ሃሌሉያ። ራቦ ሻካት ያላባ ጋንታ። ክንደይ ክቡር ሽም እዩ ዘሎካ የሱስ፣ ክንደይ ክቡር ስም እዩ የሱስ፣ ክንደይ ልዑል ሽም እዩ ዘሎካ የሱስ፣ ክንደይ ልዑል ሽም እዩ ዘሎካ የሱስ። ውይ፣ ሃሌሉያ። ክንደይ ክቡር ስም እዩ ዘሎካ የሱስ፣ ክንደይ ክቡር ስም እዩ ዘሎካ። ሃሌሉያ። በዚ ስም እዚ ከይትዛረቡ ምስ በልዎም ንሃዋርያት፣ ሃሌሉያ፣ ደጊምኩም ከይተልዕልዎ እዚ ስም እዚ፣ ብስም የሱስ ከይትምስክሩ፣ ከይትፍውሱ ምስ በልዎም፣ ሃሌሉያ፣ እዚ ስም እዚ ከይትጽውዕዎ ከኢሎም፣ ሃሌሉያ፣ ዓለም እኳ ያናቢዑ፣ ሃሌሉያ። ስም እዩ ዘሎካ የሱስ። ኣነ ግን ክጽውዕ እየ የሱስ እየ። ኣነ ግን ክጽውዕ እየ ንስምካ፣ ሃሌሉያ። ለይቲ ምስ መዓልቲ ኢየሱስ ክብል እየ። እዚ ስም እዚ ኣድሒኑኒ እዩ። እዚ ስም እዚ ተበጂኒ እዩ። ሃሌሉያ። ክንደይ ስም እዩ ዘሎካ የሱስ። ስምካስ ኩን ኣብ ኩላ ምድሪ ክንደይ፣ ክንደይ ዓብዩ። ስምካስ ኩን ኣብ ኩላ ምድሪ ክንደይ፣ ክንደይ ዓብዩ። የሱስ ስምካ ዝፍውስ ሓይሊ ኣለዎ። ስምካ ሓይሊ ኣለዎ። ስለዚ ስምካ ዘናግር ስልጣን ኣለዎ። ስለዚ ልዕል ልዕል ዘብለካ፣ ካብ ኩሉ ኣብሊጸ ዝርኤ ኢየሱስ፣ ኢየሱስ፣ ወዲ ኣምላኽ፣ ኣምላኽ ምሳና፣ ሃሌሉያ። ኣምላኽ ኣብ ማእኸልና፣ ሃሌሉያ። ካብ ኩሉ ኣብሊጸ ዝርእየካ፣ ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ፣ ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ናይ ስምካ ሓይሊ ጎይታ ሎማዓንቲ ኣብ ማእኸልና ይፍሰስ። ናይ ስምካ ሓይሊ ጎይታ፣ ሃሌሉያ። ናይ ስምካ ቅብኣት ጎይታ ኣብ ማእኸልና ይፍሰስ። ኣብ ነፍሲ ወከፍና ጎይታ፣ ምሕዋይ ሕሙማት ይኹን ጎይታ፣ ትእምርትን ተኣምራትን ይኹን እግዚኣብሔር። ስምካ ንጽውዖ ኣለና፣ ኢየሱስ ወዲ ኣምላኽ። ኣብ ስምካ ዘሎ ቅብኣት ሎማዓንቲ ኣብ ህዝብኻ ይፍሰስ እግዚኣብሔር። ምሕዋይ ይኹን እግዚኣብሔር፣ ምጽንናዕ ይኹን እግዚኣብሔር፣ ምትንሳእ ይኹን እግዚኣብሔር፣ ምብርባር ይኹን ጎይታ። ኣብ ስምካ ዘሎ ሓይሊ ኢየሱስ ወዲ ኣምላኽ ንጽውዖ ኣለና። ንደልየካ ኢና ኢየሱስ ወዲ ኣምላኽ። ካብ ማንም ግዜ ንላዕሊ ንደልየካ ኣለና ጎይታ። ኣብ ስምካ ዘሎ ሓይሊ ይፍሰስ ሎማዓንቲ ማእኸልና እግዚኣብሔር። ምንጋፍ ይኹን እብል ኣለኹ ጎይታ፣ ምፍዋስ ይኹን እብል ኣለኹ፣ ምትንሳእ ይኹን እግዚኣብሔር። ንማሕበርካ ኣተንስኣያ ጎይታ፣ ኣበራብረና መንፈስ ቅዱስ፣ ካብ ዝወደቕናዮ ኣልዕለና፣ ካብ ዝተጋገናዮ ምለሰና ጎይታ። ብዘይ ብኣኻ ሓጋዚ የብልናን መንፈስ ቅዱስ፣ ንስኻ ሓጋዚና ንብለካ ኣለና ጎይታ። ሃሌሉያ። ኢየሱስ። ውይ፣ ኢየሱስ ወዲ ኣምላኽ። ንስኻ ኣምላኽና ጎይታ፣ ምሕዋይ ይኹን ጎይታ፣ ሃሌሉያ። ንባርኸካ ጎይታ፣ ንፈትወካ ኣለና እግዚኣብሔር። ጎይታ፣ ከምቲ ሰሎሞን ዝፈተወካ ንፈትወካ ኣለና፣ ንፈትወካ ኣለና። ካብ ማንም ንላዕሊ፣ ካብ ወርቂ፣ ካብ ብሩር፣ ካብ ሃፍቲ፣ ካብ ዝና፣ ካብ ፌመስነት ምዃን እግዚኣብሔር ንፈትወካ። ፍትወይ ካብ 10,000 ጻዕዳን ቀይሕን ይሕረ ይምረጽ ኢላቶ። ሃሌሉያ። ካብ ኩሉ ንላዕሊ ንስኻ ትሕሸና የሱስ ወዲ ኣምላኽ። ኣቦ፣ ካብ ኩሉ ትምረጽ መንፈስ ቅዱስ፣ ሰላምና፣ ሰላምና፣ ጽባቐና፣ ዕጋበትና፣ ኩሉ ኢኻ መንፈስ ቅዱስ። ኣቦ ተመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሰይ ክጥዕም መንፈስ ቅዱስ። ካብ ኩሉ ስም ንላዕሊ ኢየሱስ፣ ኢየሱስ፣ ኢየሱስ ምስ በልካስ ደባኽ ዝብል። ሕጂ ድማ ወሲኽና ክንባርኾ ኢና። ሃሌሉያ። ስለቲ ዝገበረልና ተኣምራት ኣብ ህይወትና፣ ስለቲ ዘውፅኣና ካብ ክንደይ ድቕድቕ ጸልማት። በቃ ሃሌሉያ። ሕቶታትና ዝመለሰ፣ ቁጻርና ዝፈትሐ፣ ረዳኢ ሓጋዚ ኮይኑ ዝረኣናዮ። ሃሌሉያ። ሰናይ ኣምላኽ ዝበዝሓልና ሰባት ኢና። ኣሜን። ሕጂ ድማ ወሲኽና ሃሌሉያ ክነዕብዮ ኢና። ሃሌሉያ። ስለ ምሕረትካ፣ ስለ ሳህልኻ እባርኸካ ኣለኹ እንዳበልና። ሃሌሉያ። ፍትሕ። ኢና። ሃሌሉያ። እታ ንጎይታ ብሓቅን ብመንፈስን ትሰግዱላ ሰዓት ሕጂ እያ ኢሉ ኢየሱስ። ጽባሕ ናትና ኣይኮነትን ኣሕዋተይ። ፍትሕ ኢልና በቃ የማንና ጸጋምና ከይረኣና ብዘለና ሒዝናዮ ብዝመጸና ንመንፈስ ቅዱስ፣ ሃሌሉያ፣ ነፍስሶ ኣብ ቅድሚኡ። ፍትሕ ኢልካ ህዝቢ ኣምላኽ፣ ሃሌሉያ። ፍትሕ፣ ፍትሕ ነዚ ጎይታ፣ ሃሌሉያ። ተዘይከውንሲ ካባይ ኣይከውንን። ካብኡ ተዘይከውንሲ፣ ብኡ ተዘይከውንሲ ካባይ ኣይመስለንን። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ። ከለኹ ክዝምረልካ እየ ምሉእ ዘመነይ ከምልኽ እየ እንዳምለኽኩ ክውድኦ እየ ምሉእ ዘመነይ ከምልኽ እየ እንዳምለኽኩ ክውድኦ እየ ምሉእ ዘመነይ ክዝምር እየ ከምልኸካ እየ ክዝምረልካ እየ ከምልኸካ እየ ክዝምረልካ እየ ክዝምረልካ ክሳዕ ዘለኹ ክዝምረልካ እየ ምሉእ ዘመነይ ከምልኸካ እንዳምለኽኩ ክውድኦ እየ ምሉእ ዘመነይ ከምልኽ እየ። ከምልኸካ እየ፣ ከምልኸካ፣ ከምልኸካ እየ፣ ከምልኸካ፣ ከምልኸካ እየ፣ ከምልኸካ። ክሳዕ ዘለኹ ክዝምረልካ እየ፣ ምሉእ ዘመነይ ከምልኽ እየ። ክሳዕ ዘለኹ ክዝምረልካ እየ፣ ምሉእ ዘመነይ ከምልኽ እየ። ከገልግለካ እየ፣ ከገልግለካ፣ ከገልግለካ እየ፣ ከገልግለካ። ከገልግለካ እየ፣ ከገልግለካ፣ ከገልግለካ እየ፣ ከገልግለካ። ክሳዕ ዘለኹ ከገልግለካ እየ፣ ምሉእ ዘመነይ ከገልግለካ። እናገልገልኩ ክውድኦ እየ፣ ምሉእ ዘመነይ። ክእመነካ፣ ክእመነካ እየ፣ ክእመነካ፣ ክእመነካ እየ፣ ክእመነካ፣ ክእመነካ እየ፣ ኢየሱስ። እስካዕ ዘለኻ ኢየሱስ። ምሉእ ዘመነይ። ሃሌሉያ። እቲ ኣብ ቅድሚ ሰብ ዝተኣመነንስ ኣብ ቅድሚ ኣቦይን ኣብ ቅድሚ መላእኽተይስ ክእመኖ ኢሉ። ሃሌሉያ። ኢየሱስ፣ ዘን ተሪፈናና ዘለዋ ዕድመ ኣሕዋተይ፣ ሃሌሉያ። ፕሮሚስ ንእቶ ኣብ ቅድሚ እግዚኣብሔር፣ ሃሌሉያ። ከገልግለካ እየ፣ ከገልግለካ። ኣብ ሕቡእ፣ ኣብ ጋህዲ፣ ሃሌሉያ። ኣብ ገዛ፣ ኣብ ስራሕ፣ ኣብ ቸርች ከገልግለካ እየ፣ ሃሌሉያ። በተን ተሪፈናን ዘለዋ ዕድመ፣ ሃሌሉያ። ኣብ ቅድሜኻ ከገልግለካ እግዚኣብሔር፣ ሃሌሉያ። ከገልግለካ ዘለኹ፣ ከገልግለካ እየ ምሉእ ዘመነይ፣ ከገልግለካ ክእመነካ እየ፣ ክእመነካ፣ ክእመነካ እየ፣ ብሒደት ብብዙሕ፣ ሃሌሉያ። ኣብቲ ጎይታ ዘቐመጠና፣ ሃሌሉያ። ክእመነካ እየ ጎይታ በሎ፣ ሃሌሉያ። ጸጋኻ ጥራይ ኣብዝሓለይ ጎይታ፣ ሓይልኻ ጥራይ ኣብዝሓለይ ጎይታ። ኣብቲ ዘቐመጥካኒ ክቕመጥ፣ ሃሌሉያ። ሓይሊ ሃበኒ ጎይታ፣ ሃሌሉያ። ብዘይገድስ ይዕበ ይንኣስ እቲ ጻውዒት፣ ሃሌሉያ። ክእመነካ እየ ጎይታ፣ ሃሌሉያ። ቃል ይኣቱ ኣለኹ ሎማዓንቲ። እግዚኣብሔር ኣቦ ጸጋኻ ኣብዝሓለይ፣ ሃሌሉያ። መንፈስካ ኣብዝሓለይ ጎይታ፣ ሃሌሉያ። ምሉእ ዘመነይ ክእመነካ፣ ክእመነካ እየ፣ ክእመነካ፣ ክእመነካ እየ፣ ክእመነካ። ሓላዋይ እሙን ባርያይ ናብዚ ናይ ጎይታ ሓጎስ እቶ ክትበሃል። ሃሌሉያ። ኣብ ቅድሚ ኩሉ ዓለማት ናብ የማን ክእትወካ ጎይታ። ሃሌሉያ። ናብቲ ንጎይታ ዘዳለወልካ ሓጎስ እቶ ክብለካ ክንደይ ክጥዕም። ኢየሱስ ምስ ድኻመይ፣ ምስ ጌጋታተይ ክእመነካ እየ ጎይታ። ምሳኻ ይሕሸኒ ኢየሱስ። ይበርትዕ ይድከም፣ ምሳኻ ሕሸኒ ኢየሱስ። ካብ ቤትካ ክወፅእ ኣይደልን እየ ኣነ ጎይታ። በልዎ። ሃሌሉያ። ኢየሱስ ክእመነካ፣ ከገልግለካ እየ፣ ከገልግለካ፣ ከገልግለካ እየ፣ ከገልግለካ፣ ከገልግለካ እየ፣ ከምልኸካ። ኣይትውረዱ እስከ 2 minutes። ከምልኸካ፣ ከገልግለካ፣ ከገልግለካ፣ ምሉእ ዘመነ ከገልግለካ፣ ምሉእ ዘመነ ከገልግለካ። እስከ ካብ መንፈስ ኣይትውፁ እስኪ 5 minutes። ኣብዚ ዝጸልመተሉ እዋን እዚ ንእግዚኣብሔር ኣሚኑ ደው ድብል ድዩ ወይስ ሃዲሙ ድኸይድ? እሱ እዩ እቲ ፀሓይ ድመፅእ ዘሎ። እስከ ሃሌሉያ በልዎ እስከ። ከምልኸካ፣ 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 ምሉእ ዘመነ ከምልኸካ፣ እንዳ ኣምለኹ ክውድኦ ምሉእ ዘመነ ከምልኽየ፣ ምሉእ ዘመነ ክዝምር እየ። ጣቕዒት ዘለዎ እስከ። ሬማማማ ሻላላ ባላላ ቦ። ሩባ ሩባ ድነሙት ከይደ ኣብ ኩሉ መገደይ ሓሊኻኒ ካብ መዓልቲ ስውር ወፈላሳ ተጠንቂቕካለይ ኣናጊፍካኒ ብሩባ ሩባ ድነሞት ከይደ ኣብ ኩሉ መንገደይ ሓሊኻኒ ካብቲ መዓልቲ ስውር ወፈላሳ ተጠንቂቕካለይ ኣናጊፍካኒ ከምቲ ናትካ ገይሩ ዝሓሊ ኣይርኤኹን ኣነስ ኣይርኤኹን ከምቲ ናትካ ገይሩ ዝሓሊ ኣይርኤኹን ከምቲ ናትካ ገይሩ ዘፍቅር ኣይርኤኹን ኣነስ ኣይርኤኹን ከምዚ ናትካ ገይሩ ዝጥንቀቕ ኣይርኤኹን። ንሓደ ገዲፉ፣ 99 ገዲፉ ንሓደ ድኸይድ መን እዩ? ኢየሱስ። ሕፍስ ድበለ እስከ፣ ሕፍስ ድበለ ጥቕዒት። ሃሌሉያ። ከምዚ ዓይነት ክብሪ ርኢኹም ትፈልጡ ኣሕዋተይ? መሬት ደሪቓ እያ ደላ። የድርቀት ዘመን ኮይኑ ኣሎ። ደሪቓ በቃ መንፈሳዊ ድርቀት ኣሜሪካ ብፍላይ ዌስተርን ነቒፅና ደላ። ከምዚ ዓይነት ጠሊ ክመፅእ ከሎ ካብ እግዚኣብሔር እስከ ጣቕዕሉ መንፈስ ቅዱስ። We love you, Holy Spirit. My Father in heaven, my Father in heaven, you are the only Father. Seriously, ኣብ ዓበይቲ ቸርችታት ንሪኦ ነገር ብትኪ መሊኡ ደሎ፣ እዚ ግን ብሪል ትኪ። ኣብ በዓል ሙሴ፣ ኣብ በዓል ዳዊት ነበረ ትኪ። ኣይኮነን ድዩ እዚ? ብሪል ዝኾነ ደበና ተሸፊና ኣለና። እስከ እዚ ደበና እዚ ከይከደ፣ እስከ ምስኡ ቃል እተው፣ ቃል እተው፣ ቃል እተው። ሓዊ እዩ ድመፅእ ደሎ። Fire is coming. ንክርስቶስ ኣይፈልጦን እየ ደብል ሓዊ ዶ ደሎ? ካብ ሕጂ ጀሚርኩ ፕሮሚስ ግበሩ። በዛ ናይ ሕጂ እምነት፣ በዛ ናይ ሕጂ ፍልጠት ኣይትኸይድን ኢኻ። ሕጂ እዚ እትወኒ በል፣ ቃል ኣቱ ኣለኹ። ካብዚ ድብርትዕ ሓዊ ክመፅእ እዩ፣ ካብዚ ድብርትዕ ነገር ክመፅእ እዩ። ክርስትናኻ እምነትካ ድፍትን ግዜ ክመፅእ እዩ። ቀረባ ግዜ። In America፣ ንኣሜሪካ ንጸሊ። ብዙሕ ነገር እዩ ድመፅእ ደሎ። You will see. God show me so many things. እግዚኣብሔር ሎሚ ምሳኻ ይሙት ይሃሉ። ተለኹ ምሳኻ፣ ተኸድኩ ናባኻ ደብል ግዜ እዩ ድመፅእ ደሎ ኣሕዋተይ። እዚ መንፈስ እዚ ውረሰኒ በልዎ። ከምዚ ሓፍትና ቃል ክተእትውና ጸንሐት፣ ምሳኻ በልዎ፣ ምሳኻ በልዎ። ዘለዓለማዊ ህይወት ይሕሸኒ ምሳኻ፣ ምሳኻ። ከምዚ ናይ ሕጂ ግዜ ኣይኮነን እቲ ግዜ። ሃሌሉያ። እስከ እተው ቃል። በቃ ድበርትዕ ይበርትዕ ኣብ ቤት ኣቦይ። ከምኡ ኢሉ ኢየሱስ፣ ኣብ ቤት ኣቦይ። I must do my father's business። ከዲ ኣሕዋተይ፣ I must do, I must be in my father's house። ኣብ ኣቦይ ቤት። ከምኡ እዩ ድብል ነይሩ ጎይታ ኣብዚ። መንፈሳዊ ድርቀት ደልግስ መንፈስ እዩ። መንፈሳዊ ድርቀት። ካርናል ክርስቲያኒቲ፣ ዝደረቐ ክርስቲያን፣ የሱስ የሱስ ትብል የሱስ ደይብልካ ከይብለና፣ እዚ ደጥልል መንፈስ እዚ እዩ። ኣኽብሩኒ ድብል ኣሎ። ኣኽብሩኒ። ሰማይ ምድሪ ዝሰራሕኩ ኣነ እየ። ሃሌሉያ። ምድሪ ዝደኮንኩ ኣነ እየ። ሰማያት ዝዘርጋሕኩ ኣነ እየ። ካብ ስራሕካ ንላዕሊ ኣኽብረኒ፣ ካብ ሓዳርካ ንላዕሊ ኣኽብረኒ፣ ካብ ህይወትካ ንላዕሊ ኣኽብረኒ። ናይ ፈርዖን መንፈስ የተመታ ይሁን። ደንብር መን እዩ? እግዚኣብሔር እዩ። ናይ ፈርዖን መንፈስ የተመታ ይሁን። ብ10 ስራሕ ሓደ ዓርክና፣ ክልተ ስራሕ ትሰርሕ ኢሉ፣ ክልተ ስራሕ ክሰርሕ እየ ድሪኦ ነይረ። መልቲፕል ጆብስ ኢሉኒ፣ ክሳዕ 10 ሰርሕ ኢሉኒ። በስመ ኣብ ወወልድ መንፈስ ቅዱስ ኢሉ። ኣዶኖ ከመይ ዝስቅስ ኣይፈልጥን። ማልቲፕል ጆብስ፣ 10 ኣቁፅሪኒ። እዚ ናይ መን መንፈስ እዩ? ናይ መን? ናይ ፈርዖን። እንታይ ከይብሉ? ከየምልኹ። ኣይኮነን ድዩ? ከየገልግሉ ንኣምላኽ ሲ፣ በቃ ርሕቅኩም ኣይትኽእሉ። ኣብዚኣ ኩኑ፣ ኣብዚ ኩኑ፣ ኣገልግሉ። በቃ ጭቃ ተሸከሙ፣ ገለ ተሸከሙ። ሕጂ ኸዓ ብሞደርን ወይ እንታይ ተሸከሙን እዩ ድብለና ዘሎ ሰይጣን ማለት እዩ። ንመን ኢና ንሽከም ግን ንሕና? እግዚኣብሔር። ክብሪ ንመን ኢና ንሽከም? ክብሪ የሱስ። እስካ ጣቕዕሉ ካብዚ ክብሪ፣ ካብዚ ንላዕሊ። We love you, Lord። ክንዲ ድኸበደ ተኸበደ ኣይንጥንጥነካን ኢና። ክንዲ ድኸበደ ተኸበደ ኣይንጥንጥነካን ኢና። ናይ ብሓቂ እግዚኣብሔር ይባረኽ። እስኪ ደጊሙ ተባረኸ ካብዚ ንላዕሊ። Holy Spirit needs a lot of respect። ካብዚ ንላዕሊ። እስኪ ካብዚ ንላዕሊ። ሃሌሉያ። መዝሙር 91 ክዝመር ጸኒሑ ምሽ? ኣይኮነን ድዩ? እዚ ክፍት ኣቢሉ ተተርእየና እኮ የለና እኮ። Every second, every minute ከመይ ዓይነት ፍላጻ ኣብዚ ይስንዶ። እግዚኣብሔር ግን ካብዚ ኩሉ ከዊልና። ኣሕዋይ ኣሕዋተይ፣ ናኢቭ ክንከውን ኣይብልን። ሰኣን ፍልጠት ህዝበይ ጠፍአ። ናኢቭ ክንከውን ኣይግባኣናን ኣሕዋተይ። ኣብ ሓዳርና ኣብ ስራሕና ተሸሚምና በቃ ዋላ ሓንቲ እግዚኣብሔር ከም ደይገበረ ክንገብሮ የብልናን ኣሕዋተይ። ተራዳእና ድና? እግዚኣብሔር ከም ድብሎ ኣብዚ ላስት ሚኒት ስራሕካ ገለኻ እንዳጎየኻ ንእግዚኣብሔር ግን ክነመስግኖ ኣለና። ደውፃና ደእተወለና ንሱ እዩ። ግንፅል ኣቢሉ ተተርእየና ክንደይ ነገር። So that's why ሎሚ ብጣዕሚ ተተንኪፈ። ምክንያቱ እግዚኣብሔር ኣብዚ ዘመን እዚ ብፍላይ there is so much attack going on። እቶም ዓይንኹም ተኸፍተ ትፈልጡ ኢኹም። ካብዚ ኩሉ ከዊልና ኢና ንነብር ዘለና። So ስም እግዚኣብሔር ብተኻእለና መጠን ነንበርከኽ። ብተኻእለና መጠን እንታይ ንገብር? እግሩ ክንስዕም ኣለና። ኣሜን ዶ ኣሕዋተይ? So God is grieving። ምክንያቱ የሱስ ይጻዋዕ እዩ ዘሎ። He is coming። ሰብ ግን ደቂሱ እዩ ዘሎ። የእቱ የተኣታቱ፣ ይበልዕ ይሰቲ እዩ ዘሎ። Grab, grab, grab coffee, grab food, grab sandwich። ሎሚ ግን እንታይ ኢና ክንገብር? Grab the word and grab the Holy Spirit። ኣሜን ዶ ኣሕዋተይ? ያ ሕልፍ ኢልና ክንኽእል ኢና፣ ግን እዚ ዘመን ተወዲኡ። ኣብ መንበር መላገፅቲ እቲ ሳምስ 1 ዘሎ ግዜ ተወዲኡ። ክርስትያናት ኣይትላገፁ እዩ ድብል ዘሎ። እቲ ዘመን ተወዲኡ። ጥብቕ ኣቢልካ ንክርስቶስ ሓዝ፣ ወይ ከዓ እቲ ንፋስ ድመፅእ ዘሎ ከቢድ እዩ። እግዚኣብሔር ይባረኽ። ጎይታ መችስ ክስታይ ክረክብ ከሎ ቻንስ ብጣዕሚ እዩ ክዛረብ ደሊ። ዶል nobody is listening፣ ንሕና ግን ሰሚዕና። ምን እስከ ንቤተኤል ቸርች ኣጣቕዑላ። የፍቅር ቤት፣ የሰላም ቤት፣ ናይ እግዚኣብሔር ቤት። እግዚኣብሔር ይባረኽ። እስኪ እንኳዕ ደሓን መጻኹም። ሎሚ ሓደሽቲ ሰባት ኣለውና ዲኹም? መጺኹም ዶ ትፈልጡ? Right there. What's your name? Huh? Eldana. Beautiful name. Are you from here? Where you from? London? Oh, Europe. ወሪሶምና ኣለዉ። ኣጣቕዑሎም። እግዚኣብሔር ይባረኽ። ፀሓይ ሓወይ ምስ ኣስማይት ሓፍተይ፣ ሓፍቲ ቅሱንን ዮርዳን እዮም። እስካ ኣጣቕዑሎም እንደገና። ካብ ስዊድን መፅኦም ኣለዉ። ምሳና ኸዓ ንእግዚኣብሔር ከምልኹ፣ ንእግዚኣብሔር ከኽብሩ ምሳና ኣለዉ። ሓወይ ፀሓይ እኳ ፅንሕ ኢለ ከላልዮ ፅቡቅ ገይረ። ብጣዕሚ ደስ ኢሉና ኣሎ። ቤትና ይባረኽ ኣሎ። መተንባህቲ ሓደ ክልተ ክስታይ ገይረ ናብቲ ድቕፅል ፕሮግራም ከይድና። ረቡዕ ሰዓት ክንደይ ኢና ንራኸብ? 6:30። Prayerful people are powerful people. Prayerless people are powerless people. እሶም ይዓጥኑ እቲኦም፣ ንሕና ኸዓ ንዓጥን። So ቅድድም ስለ ዝኾነ ንዕጠን። ኣሜን ዶ? እዚ ጠፋኩም ንዕጠን፣ እዚ ግዜ ተወዲኡ። ሰንበት ሰዓት ክንደይ ክንራኸብ ኣለና? 10። ሲሪየስሊ፣ ንጸሎት ሲሪየስሊ ዘይሓዘ ሰብ ምስ እግዚኣብሔር ኮኔክሽን ከም ዘይብሉ ደርኢ። I'm telling you straight. ሲሪየስሊ፣ ምስ ጸሎት 10 ኣብ ዝኾነ ቸርች ትርእይዎ፣ ንጸሎት ሸለል ሸለል ኢና ንውሰዳ። እግዚኣብሔር ግን ካብ ኩሉ ድሊ እንታይ እዩ? ጸሎት። ቃል ኣምላኽ ኣይንሰብኮ ኢና፣ ንኣምላኽ ኣይኮነን። We're not gonna preach him. So እግዚኣብሔር ንጸሎት ትጉህ ድብለና ዘሎ። ኣብ ረቡዕ ንትጋህ፣ ኣብ ቤትና ንትጋህ። It's not serious። ኣሕዋተይ፣ ብቐዳማይ ንመን እየ ድብሎ ነይረ? ቅብኣት ክመጽእ እዩ ምስ ኣብዚ ቦታ እዚ። ዘይተጸለየ ቅብኣት ግን ኣይመጽእን እዩ። ተደይጸሊና ዳይቨርት ክኸውን እዩ። So it's not a joke። ኩላ መስዋእቲ ጌርካ ቅብኣት ስኡ ኢላ ኣይትመፅን እያ። ኣብ ቤትና ንጸሊ። ሰንበት ከዓ ኣብዚኣ 10 መፂና ምስ ኣሕዋትና ንጸሊ። ኣሜን ዶ ኣሕዋተይ? ከተሓሳስበኩም ደሊ፣ because this is very important። ዘቢብ ሓፍትና ናብ ዝመፅያ ናይ ሞባእ ዕሽርን ክፅልየልና፣ ድሕሪኡ ናብ ቃል ኣምላኽ ከይድና መጀመርያ ክፅሊ። ክብሪ ንእግዚኣብሔር ይኹን። እግዚኣብሔር ኣምላኽና ነመስግነካ፣ ክብሪ ንህበካ ጎይታ፣ ስለ ምሕረትካ፣ ስለ ጸጋኻ ጎይታ፣ ደው ዘበልካና ንስኻ ስለ ዝኾንካ ተመስገን። ክንኣቱ ክንወፅእ እግዚኣብሔር ኣቦይ ምሕረትካ ስለ ዝኾነ ተመስገን። እግዚኣብሔር ኣቦ ብስም የሱስ ሕጂ ድማ ጎይታ እቲ ንስኻ ዝሃብካና እግዚኣብሔር ኣቦ ንቤትካ ሒዝና መፂና ኣለና ጎይታ። ንስኻ ክትከብረሉ እግዚኣብሔር ኣቦ፣ እግዚኣብሔር ኣቦ ንብዙሓት እግዚኣብሔር ኣቦ ንምድሓን ዝኸውን እግዚኣብሔር በረኸት ክኸውን ንጽሊ። እግዚኣብሔር ኣቦ ኩሉ ደጌታት ድማ ንስኻ ክትከፍት ጎይታ፣ ሓይሊ መመሊስካ ክትበና እግዚኣብሔር ንጽሊ። ክብርን ምስጋናን ንዓኻ ይኹን ብስም የሱስ ኣሜን። ኣይኮነን ናይ ምትራፈይ ምኽንያት። እግዚኣብሔር ባሊህካኒኻ፣ እግዚኣብሔር ባሊህካኒኻ። ካብ ብዙሕ ዘይፈልጦ ጥፍኣት ኣቦይ ባሊህካኒኻ። ካብ መጻወድያ ናይ ሃዳናይ እግዚኣብሔር ባሊህካኒኻ። ካብ ዘጥፍእ ክፉእ ፌራ ኣቦይ ባሊህካኒኻ። ብግልግሌኻ እግዚኣብሔር ይመስገን። ጁላይ 6 ናይ መራሕቲ ክፍልታት ኣኼባ ኣለና። ድሕሪ መወዳእታ ፕሮግራም ክንረኽበኩም ኢና። ጁላይ 6 እቶም ናይ ዲፓርትመንታት ሓለፍቲ ማለት እዩ፣ ክንረኽበኩም ኢና። ኣይትረስዑ። ኦልሬዲ ቴክስት ተገይሩልኩም ኣሎ፣ ግን ንምትሕሳብ ዶ ይኣክል። ሶ እዚኣ ኣብ ክንደይ ግዜ ስለ ንገብራ ጁላይ 6 ከተሓሳስበኩም ፈቱ። ወዲና ኣለና። ሶ እግዚኣብሔር ይመስገን። ሎሚ እምበኣር ጋሻ ኣለና። ፀሃየ ይበሃል፣ ካብ ስዊድን። ናይ ብሓቂ ብዙሕ ትምህርቲ ዘለዎ፣ ብዙሕ ብእግዚኣብሔር ዝተግህ መምህር እዩ። ናይ ብሓቂ ክበፅሑና መፂኦም፣ ኣጋጣሚ ግን ክጥቀመላ፣ ጸጎም ክንካፈል ደሊና ኢልናዮም። ብጣዕሚ ተሓጒሶም እዮም። So he is trainer, he is educator, he is a teacher. So እግዚኣብሔር ብኡ ገይሩ ክምህረና እዩ። ልብና ከፊትና ንጸበዮ። ንኡን ንመንፈስ ቅዱስን እዚ ቦታ ክሓድጎ። ኣምላኽ ይባርኩም። ክብሪ ንእግዚኣብሔር ይኹን። Praise the Lord። እግዚኣብሔር ሰናይ እዩ። እስኪ ክብሪ ንእግዚኣብሔር። ደስ ክተብሉ። ላስ ቬጋስ ኣምላኽ ይባረኽ። ኢየሱስ ጎይታ እዩ። ብጣዕሚ ወንደርፉል ዝኾነ ናይ እግዚኣብሔር መንፈስ ኣብ ማእኸልና ስለ ዘሎ ብጎይታ ባህ ይብለኒ። ብጣዕሚ ዘገርም እዩ። ጎይታ ሰናይ እዩ። ለማዓንቲ ከዓ እግዚኣብሔር ዝብል ኣለዎ። እስኪ ካብ እግዚኣብሔር ክሰምዕ ዝመፀ፣ ካብ እግዚኣብሔር ክሰምዕ ዝመፀ ኣምላኽ ይመስገን። ኣነ ልኡኸ ወላ ሓንቲ ካባይ ዝኾነ ነገር የለን። እቲ ዝሰማዕኮ ወይ ድማ እቲ ዝተቐበልኮ ምምሕላፍ ጥራይ እዩ። ክብሪ ግና ነቲ ዝለኣኸ ይኹን። ኣምላኽ ይመስገን። ክብሪ ንእግዚኣብሔር ይኹን። እስኪ ክንጽሊ ኢና፣ ክንትስእ ኢና። ጎይታ ይባረኽ። ሃሌሉያ። እግዚኣብሔር ብዙሕ መንገዲ ስለ ዝዛረብ ለማዓንቲ ከዓ ክዛረበና። እስኪ ጎይታ ይባረኽ። ብዙሕ ብመዝሙር ብኣምልኾ ብኩሉ ክበፅሐና ጸኒሑ። ሕጂ ከዓ ጎይታ ብቓሉ ክዛረበና። ሃሌሉያ። እግዚኣብሔር ይዛረብ እዩ። ኣሜን። እግዚኣብሔር እንታይ እዩ? ይዛረብ እዩ። ሃሌሉያ። ኢየሱስ፣ ኢየሱስ። እስኪ ለማዓንቲ ካባኻ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም። ሰላም ደቅኺ ድማ ዓብዪ ክኸውን እዩ ዝብል ኣምላኽ መስገን። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም በጌታ በኢየሱስ ስም። እስኪ ለማዓንቲ ኣነ ካብ እግዚኣብሔር ዝተምሃርኩ ክኸውን እየ። ሃሌሉያ። እግዚኣብሔር ንኣይ ክምህረኒ እዩ። እግዚኣብሔር ክበጽሓኒ እዩ። ሃሌሉያ፣ ሃሌሉያ። ንስምካ ክባርኾ እየ ኣነ ኩሉ ግዜ፣ ወይ እንዳዘመርኩልካ እየ ዓቅሚ። ኣሜን። ንስምካ ክባርኾ እየ ኣነ ኩሉ ግዜ፣ የሱሰይ እንተዘመርኩልካ እዩ ዝዓግብ። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ስምካ ክባርኾ እየ ኣነ ኩሉ ግዜ፣ የሱሰይ እንተዘመርኩልካ እዩ ዝዓግብ ነፍሰይ። ኣታ ንስምካ እስኪ ሃሌሉያ። ንስምካ ክባርኾ እየ ኣነ ኩሉ፣ ኣይሰምዕን እየ ዘለኹ። የሱሰይ እንተዘመርኩልካ እዩ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ፣ ኢየሱስ ጥዑም ስም። ሃሌሉያ፣ ሃሌሉያ። ዋው፣ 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 ዋው። ኣታ እግዚኣብሔር ሰናይ እየ ዝብል ዘለኹ። እግዚኣብሔር እንታይ እዩ? እግዚኣብሔር እንታይ እዩ? ኣታ እግዚኣብሔር ሰናይ እዩ። ዋው፣ ሃሌሉያ። ኣቦ ሰናይ ኢኻ እግዚኣብሔር። ሰናይ ኢኻ እግዚኣብሔር። ሰናይነትካ ድማ ንዘለኣለም ክነውሪ ኢና እግዚኣብሔር። መንፈስካ ኣብ ማእኸልና ስለ ዘሎ ተመስገን እግዚኣብሔር። ብመንፈስካ እግዚኣብሔር ስለዚ ኣብዚ ቤት ዘቐመጥካዮ ክብሪ፣ ክብሪ ንኣኻ ንህበካ ኣለና እግዚኣብሔር። በጌታ በኢየሱስ ስም እንዳወሰኸ ስለ ዝውስኽ ድማ ንኽብረካ ኣለና። እንዳዓበየ ስለ ዝዓቢ ነመስግነካ ኣለና። ሓንቲ መንፈስካ ጥራይ ኩሉ ግዜ ማእኸል ኣብዚ ጉባኤ ይኹን። ሃሌሉያ። ኣቦ፣ ሕጂ ድማ ኣብ ቅድመኻ ንቐርብ ኣለና። በጌታ በኢየሱስ ስም እግዚኣብሔር፣ ደቅኻ ካብ እግዚኣብሔር ዝተምሃሩ ክኾኑ እዮም ከም ተባህለ፣ እግዚኣብሔር ደቅኻ ካባኻ ዝተምሃርና ክንከውን ምሃረና እግዚኣብሔር። በጌታ በኢየሱስ ስም ከምኡ ስለ ትገብር ንባርኸካ። ብሽም የሱስ ኣሜን። ኣሜን። ክብሪ ንእግዚኣብሔር ይኹን። ጋሻ ከመይ ኢኹም ትቕበሉ? ክብሪ ንእግዚኣብሔር። ጎይታ ይባርኩም። ጎይታ ሰናይ እዩ። ስለዚ ምናልባት ዝሓለፈ ስለ ዝተላለኹ፣ ስለ ዘለለዩና፣ ሕጂ ምልላይ ኣየድልይን እዩ ዝኸውን። ሓቀይ ፀሃየ ይበሃል። ምናልባት ካብ ሽወደን ኣብ ኡፕሳላ ትበሃል ከተማ ኣብ ማሕበር ህያው ኣምላኽ ኣብኡ እየ ዘገልግል። ኣብዚ ምስ በዓልቲ ቤተይ ምስ ኣርባዕተ ደቅና መፂና ኣለና። ኣብዚ ከዓ ባህ ኢሉና ኣሎ ምሳኹም፣ ኣምላኽ ይመስገን። ክብሪ ንእግዚኣብሔር ይኹን። ስለዚ ለማዓንቲ ብቐጥታ ናብቲ ቃል ኣምላኽ ክንከይድ ኢና። ኣብዚ ክሕግዙኒ እዮም። ኣብዚ ከም ትርእይዎ ዘለኹም እንታይ እያ ትብል እታ ኣርእስቲ? ንበዓል ቤት ዝጠቅም ሕሩይ ኣቕሓ እያ ትብል። እዚኣ ምናልባት ምስ ህይወተይ ብዝተተሓዘ መንገዲ ሓደ እዋን ዝተዋህበትኒ ስለ ዝኾነት፣ ምናልባት ኣነ ሽመይ ወይ ብዛዕባይ ንእሽተይ ተተዛሪበ ኣይትሓዙለይ ኢኹም። ይቕሬታ፣ ብዛዕባይ ምዝራብ ኣይፈቱን እየ፣ ግን ጃስት እግዚኣብሔር ተምሂርካ ከዓ እቲ ዝመሃረካ ትዛረብ። ክብሪ ንእግዚኣብሔር ይኹን። ጎይታ ይባረኽ። ግን ቅድሚ ናብዚኣ ምኻድና፣ ብዛዕባ ኤርትራ ጾር ዘለዎ ሰብ እስኪ ኢዱ ሓፍ የብለለይ። ናይ ብሓቂ ጾር ኣለኩም? እቲኣ ምድሪ እቲኣ እግዚኣብሔር ዋጋ ከፊሉላ፣ ብዋጋ ዝኸፍሉ ሰባት ኣብኣ ተሲኡ ነይሩ እዩ። ኣምላኽ ይመስገን። ንእሽተይ እስኪ ብዛዕባ እቲ ኣበጋግሳ እቲ ናይ ብሓቂ ወንጌል ማለት ክርስትና ኣብ 300 ገለን ከም ዝኣተወ ናብቲ ከባቢ ንፈልጥ ኢና። ኣብ እቲ ናይ ኢቫንጀሊካል ሙቭመንት ድማ ኣብ 1860ታት ኣቢሉ ከም ዝጀመረ ነብል ኢና። ኣብኡ እስኪ ንእሽተይ ነገር ሕልፍ ክንብሎ ኢና። ኣምላኽ ይመስገን። ብዛዕባ እግዚኣብሔር ገለ፣ ብዛዕባ ኤርትራ ገለ ነገር ምእንታን ኣብ ውሽጥና እስቲ ክነብል። ኣምላኽ ይመስገን። ቀዳሞት ሚስዮናውያን፣ ኣብዚ ኣላ። ክብሪ ንእግዚኣብሔር ይኹን። ስለዚ ቀዳሞት ሚስዮናውያን ሕልፍ ሕልፍ እየ ክብል፣ ብዙሕ ኣይክዛረብን እየ ኣብዚ። እቲ ኦኬ፣ ደቂቁ ኣሎ መስለኒ። ሓቀይ ይረአ ኣሎ፣ ትርእይዎ ኣለኹም? ኦኬ፣ ንኣኹም? ኦኬ፣ ንኣይ ደቂቕኒ ዘሎ ኣብዚ ማለት እዩ። ኦኬ፣ ስለዚ እቲ ቀዳሞት ናብ ባጽዕ ዝኣተዉ ሚስዮናውያን እዚኦም ትርእይዎም ዘለኹም ሰለስተ እዮም። ሳልሳይ ከኣ ኣሎ። ሳልሳይ ኣሎ። እቲ ቀዳማይ ፔር ኤሪክ ሸልበርግ ይበሃል። ኣብ 1837 ስጋብ 1869 እዩ ነይሩ። ሕጂ ኣብ ናብ ባጽዕ። እዚኣቶም ሰለስቲኦም 1800 መጋቢት 15 1866 እዮም ኣትዮም። ኣምላኽ ይመስገን። ኣብ ባጽዕ ንምንታይ እዚኣቶም ከም ትሪእዎም ዘለኹም ሓደ 37 ዝተወለደ እዩ፣ እቲኦም ክልተ ከዓ 36 ዝተወለደ እዮም። ኣብዚ ግዜ እዚ ክንደይ ዓመት ነይሮም ማለት እዩ? ደቂ ሓደ 29፣ እቲኦም ካልኦት ከዓ ደቂ 30 ዓመት። ስለዚ ደቂ 30 ዓመት፣ ደቂ 29 ዓመት ንወንጌል ተነቓቒሖም፣ ንወንጌል ኢሎም ናብ ዘይፈልጥዎ ምድሪ፣ ቋንቋ፣ ሕብረተሰብ፣ እምነት፣ ወላ ሓንቲ ኮሚኒኬሽን፣ ከመይ ጌርካ ኮሚኒኬት ክትገብር ትኽእል? ካብ ሽወደን ብሽወደን ዝዛረብ ሰብ ናብ ኤርትራ ከይዱ ምዃ ኣብቲ ሽዑ ዘመን ዝኾነ ቴክኖሎጂ ኣብ ዘይብሉ፣ እዚኣቶም ወንጌል ጥራይ ንጎይታ ንምግልጋል ጥራይ ዝገበሩ ሰባት እዮም። በቃ ዝተስኡ ጥራይ። ኣሕዋተይ፣ እዚ ኦፖርቹኒቲ ብዘረኺብኩሞ ዘለኹም ወላ ሓንቲ ምኽንያት የብላን። ኣነ ኩሉ ግዜ በዚኦም ክርኢ ከለኹ ወላ ሓንቲ ምኽንያት የብለይን። ኣብዚ ንዘይምምስካርስ፣ ኣብዚ ወንጌል ንዘይምስፋሕ ወላ ሓንቲ ምኽንያት የብለይን። ስለዚ እግዚኣብሔር ኣብዚ ኣቐሚጥና ዘሎ ጀስት እግዚኣብሔር ምኽንያት ኣሎ፣ ኣሕዋት፣ ምኽንያት ኣሎ። እዚኣቶም ካብዚኦም ሰለስተ፣ እቲኦም ክልተ ኣብ ውሽጢ ሒደት ግዜ ናብ ጎይታ ከይዶም። እቲ ሓደ፣ ካብዚኦም ሰለስተ እቲ ካርል ዮሃንሶን ካርልሶን ዝበሃል ኣብቲ ሳልሳይ ዘሎ በቲ ጫፍ፣ ንሱ ምጽእ ምስ በለ ቋንቋ ኩናማ ተማሂሩ። ኣምላኽ ይመስገን። ኣብ 5 ወርሕስ ክዛረብ ጀሚሩ። ኣምላኽ ይመስገን። ንወንጌል ዝኾን ቋንቋ ከብል ጀሚሩ። ክገርመኩም ከዓ ካብ ባጽዕ ስጋብ ምድሪ ኩናማ ብእግሮም እዮም ከይዶም። ኣብቲ ሽዑ ግዜ ብጣዕሚ ከቢድ እዩ ነይሩ። ሸፋቱ ነይሮም፣ ብዙሕ ነገራት እዩ ነይሩ። ቅድሚ ናብ ንሳቶም ምብጋሶም ሽዱሽተ ሰባት ከተርቲ ቀቲሎሞም ነይሮም። ስለዚ ፍርሓት ነይሩ። እቶም ኣግማል ናቶም ነገራት ሒዞም ዝኸዱ ንኦም ዘይኮነስ ነቲ ተሰኪሞሞ ዝነበሩ ብዙሕ ነገራት ሒዞም ይኸዱ ነይሮም። ንኡ ሒዞም ዝኸዱ ዝነበሩ ፈሪሖም፣ እቲኦም ሰብ ኣግማል ማለት እዩ። እሳቶም ግን ኣይፈርሑን፣ ኣምላኽ ይመስገን። ካብ ሽወደን መፂኦም እዚ ኩሉ ቢሎም ብእግሮም ናብ ባረንቱ በፂሖም፣ ኣብ ባረንቱ ዘይኮነስ ኣብቲ ቦታ ናይ ኩናማ ኣብቲ ወይ ድማ ምድሪ ኩናማ በፂሖም ማለት እዩ። ስለዚ ኣምላኽ ይመስገን፣ እቲ ሓደ ቀልጢፉ ሓሚሙ፣ ምስ ሓመመ ሽዑ እቲኦም ክልተ ቀልጢፎም እዮም ሽዑ ሓሚሞም። እቲ ሓደ ብክቱር ስለ ዝሓመመ ናብ ዓዱ ተመሊሱ። እቲ ሓደ ቀፂሉ ኣብ ላርስ ዮሃን ላንገ ዝብል ኣብ ማእኸል ዘሎ፣ ንመጀመርታ ግዜ ድማ ንሱ ኣብ ክንደይ ዝብል ዘሎ ኣብ 1866 ኣብ ታሕሳስ ብሕማም መይቱ ማለት እዩ። እቲ ካርል ዮሃንስ ካርልሶን ዝበሃል ሳልሳይ ዘሎ ከዓ ንሱ ንዓመትን 6 ወርሕን፣ ካብ ዓመትን 5 ወርሕን ከባቢ ፀኒሑ፣ ንሱ ከዓ ሃንደበት ሓሚሙ ኣብ ውሽጢ 2 ሰሙን ብረስኒ ገለ መይቱ ማለት እዩ፣ ናብ ጎይታ ከይዱ። ክብሪ ንእግዚኣብሔር ይኹን። ስለ እታ ምድሪ እቲኣ ማለት እዩ፣ ስለ እታ ኣብኦ ዝነበረ ስታይት ማለት እዩ። ክብሪ ንእግዚኣብሔር ይኹን። ስለዚ እዚኣቶም ካብቶም ቀዳሞት እዮም። እቲ ኣብ ማእኸል ዘሎ ድሕሪ 2 ዓመት ከባቢ በዓልቲ ቤቱ ገና ሓድሽ ተመርዓዋይ ነይሩ። በዓልቲ ቤቱ ናብኡ መፅያ፣ ናብኡ ምስ መፀት ንሳ እውን፣ ሶሪ፣ ነቲ ብከተርቲ ዝተቐተለ ማለት እዩ። በዓልቲ ቤቱ መፅያ፣ ንሳ ከዓ ኣብኦ ሓደ ቆልዓ ወሊዶም፣ እቲ ቆልዓ ኣብ 6 መዓልቲ መይቱ። ድሓር ንሳ ከዓ ድሕሪ 6 መዓልቲ ከባቢ ከዓ ንሳ እውን መይታ። ንሱ ከዓ ብከተርቲ ተቢሉ ማለት እዩ። እዚ ኩሉ ስለምንታይ? ስለምንታይ? ኣብ ጥዑም ቦታ ኮፍ ክብሉ ይኽእሉ ነይሮም እዮም፣ ምሽ? ግን ስለ ወንጌል ኣምላኽ ይመስገን። ጎይታ ስሙ ይባረኽ። ናብቲኣ ትቕፅል ስታይ ክንከይድ ኢና፣ ስላይድ ክንከይድ ኢና። ስለዚ ሕጂ ብዛዕባ ምድሪ ኩናማ ጥራይ ኢና ንዛረብ ዘለና። ኣብቲ ምድሪ ኩናማ ዝነበሩ ሰለስተ ግዜ፣ ሰለስተ ዙር መፂኦም ነይሮም። እቶም ቀዳማይ ዙር እቲኦም ዝበልኩም ሰለስተ ሰባት እዮም። ካልኣይ ዙር ሰለስተ ሚስዮናውያን ካልኣይ ግዜ ተወሲኾሞም። ኣብ ሳልሳይ ዙር ከዓ ሸውዓተ ደቂ ኣንስትዮ፣ ሸውዓተ ደቂ ተባዕትዮን ክልተ ኣንስቲ ሚስዮናውያን ተወሲኾሞም። እቲኦም ክልተ ኣንስቲ ነቶም ሚስዮናውያን እዮም ማለት እዩ። እቲ ሓንቲ ከምቲ ዝበልኩም እቲኣ ዝሞተት እያ። ሓሪሳ ድሕሪ ምሕራሳ ድሕሪ ቁርተይ ዝሞተት እያ ማለት እዩ። ስለዚ ካብዚኦም ጠቕላላ ሰለስተ ዝተደመሮ ሰለስተ ዝተደመሮ ትሽዓተ ክንደይ ይኸውን ኣሎ? 15። ካብዚኦም 15 እቶም ሸሞንተ ኣብ ውሽጢ 4 ዓመት ድዩ ዝኸውን ዘሎ? ኣብ መንጎ፣ ኣብ ውሽጢ 4 ዓመት ካብቶም 15 እቶም ሸሞንተ ናብ ጎይታ ከይዶም። ጎይታ ሰናይ። እዚ መቃብራቶም ኣብዚ ትሪእዎ ዘለኹም ናይቶም ሸውዓተ ኣብ ምድሪ ኩናማ ዝተቐብሩሉ መቃብር እዩ። ሓደ ካብኦም ከዓ ድሓር እቲ 4 ዓመት ምስ ገበሩ 1870 እቲ ፖለቲካ ኩነታት ብጣዕሚ ሕማቕ ስለ ዝነበረ ናብ ባፅዕ ተመሊሶም። ኣብ ባፅዕ ምስ ተመለሱ ሓደ ካብኦም ከዓ ሽዑ ሽዑ መይቱ ማለት እዩ። ስለዚ ሸሞንተ ሰባት ናብ ጎይታ ከይዶም ኣብቲ ሽዑ ግዜ ማለት እዩ። ክብሪ ንእግዚኣብሔር ይኹን። ድሓር ብድሕሪ እዚ ኣተኩሮ ናብ ከበሳ እዩ ኮይኑ ኣብ እንኩሉ መደበር ገይሮም ኣብ ከበሳ ናብ ከበሳ ገጾም ኣተኩሮኦም ገይሮም ማለት እዩ። ኣብቲኣ ኔክስት ስሊፕ ስታይ እንተኸይድና እዚኣ ትርእይዋ ዘለኹም ካብተን ቀዳሞት ሚስዮናውያን እተን ክልተ ደቂ ኣንስቲ፣ እተን ክልተ ዓንቶ ዝበልኩም ኣንስቲ ሚስዮናውያን ነይረን። እዚኣተን ክልተ ግን ድሓር ዝኣተዋ ኣብ 75 ማለት እዩ። ኣብ 1875 ዝኣተዋ እዚአን፣ ካብዚአን ክልተ ሓንቲ እያ እዚኣ። ተነቓቒሓ በቃ ኣነ ሚስዮናዊ ኮይነ ክኸይድ ኣለኒ ኢላ ብዙሕ ስታይ ገይራ ዝወፀት ሰብ እያ ነይራ። ክልተ እየን ነይረን። ንመጀመርታ ግዜ ሚስዮናውያን ኣዋልድ ምስ ተፈቐደ ካብተን ዝኸዳ ሓንቲ እያ ነይራ። ድሓር ኣብኦም ምስ ከደት እቲኣ፣ ኦኬ፣ ቀዲምካኒ ኣለኻ መስለኒ፣ ግን ዛስ ኦኬ። እዚኣ ቤንጌታ እያ ትበሃል። ኣብ 1848 እያ ኣብ ሽወደን ተወሊዳ። ኣብ 75 13 ጉንበት ከዓ ናብ ባፅዕ ኣትያ ማለት እዩ። ስለዚ መጀመርታን ኣብቲ ዓዲ ኣብቲ ሽዑ ግዜ እንታይ ዝግበር ነይሩ? ሚስዮናዊ ኮይንካ ክትከይድ ድሕር ኮይንካ ገለ ስልጠና ክትወስድ ኣለካ። ገለ ስልጠና ክህልወካ ኣለዎ። ገለ ነገር ነቲ ህዝቢ ዝጠቅም ማለት እዩ። ስለዚ እዚኣ ነቲ ሚስዮናዊ ኣገልግሎታት ዝጠቕማ ሕክምና እያ ተማሂራ። ስለዚ ሕክምና ምስ ተማሃረት፣ ሕክምና ተማሂራ ሓንቲ እውን ብፀይታ ነይራ። ናበይ መፅያ? ናብ ባፅዕ ኣትዮም። ድሓር ኣብ ቤት መኻእ ኣብኦም መደበር ተኺሎም ኣብ ቤት መኻእ ከዓ ይሕክሙ ነይሮም። ኣብ ውሽጢ 6 ወርሒ 370 ዝተፈላለዩ ሕማማት ዘለዎም ሓኪማ ማለት እዩ። ድሓር ድሕሪ ቁርብተይ ግዜ ድሕሪ 6 ወርሒ ከባቢ ምስ ሓደ ቅድሚኣ ዝመፀ ኣብቲ መበል ካልኣይ ዙርያ ዝመፀ ሓው ተመርዕያ። ድሓር እቲ መርዓኦም ጋና 6 ወርሒ ምስ ኣኸለ ኣብቲ 6 ወርሒ ከዓ እንታይ ኣጋጢሙ? እዚ ሓውና እዚ ትሪእዎ ዘለኹም ኣብዚኣ ከባብ ዘላ ኣብቲ እንስሳ ሓኪም ምዃና እያ። ኣብኡ እንዳሓከመት ከላ እያ። እቲኣ ካልኣይቲ ከባብ ኣላ። ድሕሪ 6 ወርሒ ውግእ ነይሩ ኣብቲ ከባቢ ኣብ መንጎ ራእሲ ወልደ ሚካኤልን ራእሲ ሃይሉን ዝበሃሉ። ራእሲ ሃይሉ፣ ራእሲ ወልደ ሚካኤል መብዛሕትና ንፈልጦ ኢና። ቅድሚ ራእሲ ወልደ ሚካኤል ራእሲ ሃይሉ ዝበሃል ናይ ጸዓዘጋ ናይ ብምሉእ ሓማሴን ኣመሓዳሪ ዝነበረ ንሱ እዩ ነይሩ። ቅድሚ ራእሲ ወልደ ሚካኤል ናብ ስልጣን ምምፁ ማለት እዩ። ስለዚ ኣብ መንጎኦም እቲ ራእሲ ወልደ ሚካኤል ካብ ሃዘጋ እዩ። ኣብ መንጎ ክልቲኦም ቁርብተይ ምፍሕፋሕ ነይሩ። ስለዚ ውግእ ኮይኑ እዚኦም ሚስዮናውያን እዚኣቶም ከዓ ሓደ እዚ ላገር ዝበሃል እዚ ኣብዚ ትሪእዎ ዘለኹም ኣብቲ ሰብኣይ ነዚኣ ማለት እዩ። ኣብኡ ከሎ እዚኣቶም ኣብቲ ውግእ ከለዉ ሃዲሞም ናብ ዓዲ ቁንፂ ቤተክርስትያን ኣብኡ ኣትዮም ክቐትልዎም ምስ ደለዩ ማለት እዮም። ድሓር ሓደ ወዲ ፃዕዳ ክርስትያን መንእሰይ መፂኡ ኣውፂኡ ነዚ ሓደ ንሓደ ኤርትራዊ ንሓደ ከዓ ነዚ ከዓ ነዚ ትሪእዎ ዘለኹም ሰብኣያ ነዚኣ ማለት ኣብ 6 ወርሒ ኣውፂኡ ብሴፍ ገይሩ ስጋብ ትቁረፅ እዚኣ ትቁረፅ ኢለ ጠልጠል ስጋብ ትብል እስታይ ገይርዎ ማለት እዩ። ስለዚ ድሓር ንሳ ኣብኦ ነይራ ብጣዕሚ ሰንቢዳ። ኣብቲ ሽዑ ግዜ ነበረትን ትፅበ ነይራ። ካብ ኣብ በለዛ እያ ነይራ ሽዑ። ብጣዕሚ ሓዚና ተሰይራ። ብድሕሪኡ ክትቅፅል እውን ስለ ዘይከኣለት ናብ ዓዳ ከይዳ፣ ናብ ዓዳ ናብ ሽወደን ተመሊሳ። ብድሕሪኡ ከዓ ኣብ 1881 ናብ ቺካጎ ኣሜሪካ ተመሊሳ። ከም ሓኪም ኮይና ትሰርሕ ነይራ። ኣብ ትሪኒቲ ቤተክርስትያን ዝበሃል ከዓ ኣብኡ እንዳገልገለት ህይወታ ወዲኣቶ ማለት እዩ። እንታይ ንማለት እዩ እዚ? ኣብታ ምድሪ እቲኣ ስለ ወንጌል ዝተሰየፉ ሰባት ኣለዉ። ኣብታ ምድሪ እቲኣ ስለ ወንጌል ዝኸፈሉ ዋጋ ኣለዉ። እዚ ምናልባት ናይ ወፃእተኛ እየ ዝብለኩም ዘለኹ። ሓደ ምስዚ ኣብዛ ህሞት እዚኣ ቅድሚ እዚ ፃዕዳ ወይ ድማ ቅድሚ ሽወደናዊ ምስያፉ ዓርኩ ዝነበረ፣ ምስኡ መገላግልቱ ዝነበረ፣ ናይቲ ሽዑ ግዜ ምንቕቓሕ ኣቦ ዝነበረ ሓደ ከዓ ተሰይፉ ቅድሚ ማለት ንክልቲኦም ይውፅዎም። ሰለስተ እዮም ነይሮም። እቲ ሓደ ተወጊኡ ድሒኑ፣ እቲኦም ክልተ ግና ተሰይፎም። እቲ ሓደ ካብቲኦም ዝተሰየፉ ከዓ ኤርትራዊ እዩ ማለት እዩ። ናብቲ ትቐፅል ስላይድ ሞ ክንከይድ ኢና። ኦኬ፣ እዚ እቲ ሓውና ፔር ኤሪክ ላገር ዝበሃል ብዙሕ ዘገልገለ እዩ። ኣብ ከበሳ ብጣዕሚ ብሙሉእ እንተን ኣድባራት ብዙሕ ነገራት ይኮለል ኢሉ ብዙሕ ዕዮ እዩ ዓብዪ ንውሕ ዝበለ እውን ፀኒሑ። ብጣዕሚ ንሱ እዩ ንመጀመርታ ግዜ ንስቶም መቐሽሽቲ ኣብ ፃዕዘጋ ዝነበሩ ዝረኽቦም ነይሩ። እግዚኣብሔር ብኡ ገይሩስ ብዙሕ እዩ ሰሪሑ። ሕጂ ስለዚ ኣብዚ እዚ እቲ ሓውና ማለት ሰብኣያ ነቲ ሓፍቲ፣ ካልእ ኣብዚኣ እቲ ሓበሻ ወይ ድማ ኤርትራዊ ዝበልኩም ቀሺ ሃይለ ኣብ ተስፋ እዩ ዝበሃል። እዚኦም ሴናውያን 1872 እዮም ናብ ኤርትራ መፂኦም። ቅድሚኦም ኣብ 1860ታት ግና እግዚኣብሔር ምንቕቓሕ ኦረዲ ጀሚሩ ነይሩ። ወላ ሓንቲ ይፈልጡን እዮም፣ ግን መፅሓፍ ቅዱስ ከንብቡ ጀሚሮም። መፅሓፍ ቅዱስ ከንብቡ ጀመሩ፣ እግዚኣብሔር ከነቓቕሖም ጀሚሩ፣ ከነቓቕሖም ጀሚሩ። ድሓር ካብ 1840 ዝተሓተመት ኣባ ርቡኒ ገለ ዝበሃል ሓደ ናይ ኣምሓርኛ መፅሓፍ ከዓ እግዚኣብሔር በየን ከም ዘምፀ ዘይትፈልጥ ኣብቲ ናይ ጸዓዘጋ ቤተክርስትያን ኣብ መንደቕ ተሸኪዓ ረኺቦማ። ሽዑ ኣምሓርኛ እውን ይፈልጡ ስለ ዝነበሩ ብኣኣ ከዓ ኣምሓርኛ መፅሓፍ ቅዱስ ከንብቡ ጀሚሮም። ከንብቡ ጀሚሮም፣ ክነቓቕሑ ጀሚሮም። ድሓር እግዚኣብሔር እንታይ ከም ዝበሎም ኮይኑ ይስምዖም ነይሩ። ኣብቲ ናይ ኦርቶዶክስ እግዚኣብሔር ክሕድሳ ከም ዝደሊ ኮይኑ ይስምዖም ነይሩ። ስለዚ ብዙሓት ካብኦ ተነቓቒሖም ኣብ ከምኡ ምንቕቓሕ ለይቲ እንታይ ይብሉ ኣብ ሓደ፣ ኣብ ገሊኡ ለይቲ ብምልእታ ብጧፍ ገይሮም ከንብቡ ይሓድሩ ነይሮም። ጋና እዚኦም ሚስዮናውያን ከይወፁ ከሎ ማለት እዩ። ግን ስቲል እቲ ምድሓን ብጸጋ ዝበሃል ግና ስቲል ኣይተረድኦምን ነይሩ። ድሓር እዞም ሚስዮናውያን መፂኦም፣ እዚ ላገር ዝበሃል መጀመርታ መፂኡ እቶም ዓዲ ምስ ረኸቦም ርእይዎም ብጣዕሚ ሕጊ ዘብሉ፣ ገሃ ቅንኣት ዘለዎም ኮይኑ ረኺቦም። ድሓር ብዝኾነ ጥዋፍ ኣሰራርሓ ምሂሩ፣ ድሓር ግዜ ረኺቡ ምስኦም ክዕልል፣ ድሓር ብዛዕባ ጸጋ፣ ምድሓን ብጸጋ ዝብል ምስ ኣረድኦም፣ ሽዑ ናይ ብሓቂ እቲ ርትዒ መፂኡ ማለት እዩ። ክብሪ ንእግዚኣብሔር ይኹን። ስለዚ እዚ ብጣዕሚ እዮም ካብ ብዙሕ ፈተናታት እዮም ሓሊፎም፣ ተሰዲዶም እዮም። እቶም ቤተክርስትያን ንሞት ተፈሪዶም ነይሮም፣ ተኣሲሮም እዮም፣ ብዙሕ ነገር እዮም በፂሕዎም። ድሓር ናብቲ ግብፂ ትቆፃፀሩ ናብኡ ገፆም ከይዶም ነይሮም። ድሓር ከዓ ድሓን ምስ ኮኑ ናብ ዓዶም ተመሊሶም፣ ምስ ተመለሱ ከዓ እዚ መስዋእቲ እዚ ኣቢልዎ ማለት እዩ። እዚ ሓውና ቀሺ ሃይለ ኣብ ተስፋይ ዝበሃል ማለት እዩ። ሓንቲ ናቱ ዝበላ ራእይዋ ኣብታ ታሕቲ ኣላ ሓንቲ ንሱ ዝበላ። በቲ ግዜ እቲ ኣላ ምሽ ሓቀይ? በቲ ግዜ እቲ ብዙሕ ነገራት ብሕልሚ ይግለጸለይ ነበረ። ሓደ ግዜ ነታ ናይ ጸዓዘጋ ቤተ ክርስቲያን ኣፍሪሰ ሓዳስ ቤተ ክርስቲያን ከም ዝሃነጽኩ ሓለምኩ። እዚ ጋና እቲኦም ሚስዮናውያን ቅድሚ ምምጽኦም ማለት እዩ። እዚ ሕልሚ እዚ ብርሃን ወንጌል ምስ ተገለጸለይ ፍጻመ ረኸበ። ስለዚ እቲኦም ወንጌላውያን መጺኦም፣ እቲኦም ሚስዮናውያን መጺኦም ምስ ረኸብዎ እቲ ፍጻመ ረኺቡ ማለት እዩ። እዚ ጥራይ ግና ኣይኮነን። ኣብ ሕልመይ ኣብ ሓንቲ ኦም ደየብኩሞ ካብቲ ፍሪኣ ንብዙሓት ሰባት ዓደልኩ። ከምኡ ድማ ሓደ ሰባኸ ወንጌል ብርሃን ኣብ ጸዓዘጋ ክወርድ ከሎ፣ ጸዓዘጋ ክወርድ ከሎ እርኢ ኣለኹ በለኒ። ካልእ ማለት እዩ፣ ብርሃን ኣብ ጸዓዘጋ ክወርድ ከሎ እርኢ ኣለኹ በለኒ። ኣብ ዓደይ ክቕመጥ ከለኹ ምስዚ ሕልምታት እዚ ዝመሳሰል ካልእ ብዙሕ ሕልምታት እውን ሓለምኩ ኢሉ። ስለዚ እግዚኣብሔር ኣብቲ ሽዑ ግዜ ጋና ሓንቲ ከይበሉ ከሎ ብሕልምታት ገይሩስ እግዚኣብሔር ናቱ መደብን ዕላማን የፍልጦም ነይሩ ማለት እዩ። እግዚኣብሔር ኩሉ ግዜ ሰብ ኣለዎ። ኣብቲ ዘየለ ዝመስል እውን ኣብኡ እግዚኣብሔር ሰብ ኣለዎ። ክብሪ ንእግዚኣብሔር ይኹን። ስለዚ፣ ያ፣ እግዚኣብሔር ከዓ ምንቕቓሕ ገይሩ ወንጌል፣ በቃ፣ ተቢሉ ማለት እዩ። ዝዓክቶ ዘይብሉ ኣምላኽ ይመስገን። ተስዩ ብዙሓት ድማ ንሕና እውን፣ ሕጂ ፈሪና ኣለና ማለት እዩ ኣምላኽ። ስለዚ ንሕና ውፅኢት ናቱ ኢና ማለት እዩ። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ። ስለዚ ኣብ ዘመናት፣ ኣብዚ ንሕና ተሰዲድና እንዲና ዘለና፣ ሓቂ? ስደት እንዲና መፂና ዘለና። እግዚኣብሔር ይደልየና እዩ። እግዚኣብሔር ይደልየኩም። ንክትበልዑ፣ ንክተብሉ ጥራይ፣ ገንዘብ ንክትእክቡ ጥራይ ኣይኮነን ሰዲድኩም ዘሎ ኣምላኽ ይመስገን። ዕላማ ኣለዎ ኣምላኽ ይመስገን። ኣባኻ ዕላማ ኣለዎ። በቃ ንስኻ ሲምፕል ኣይኮንካን፣ ሲምፕል ኣይኮንክን። እግዚኣብሔር ኣባኻ ዕላማ ኣለዎ። ጃስት ተዛረብ በቃ። ንስኻ መልእኽተኛ ኢኻ። ኣነ በዚኣ ክሓልፍ ከለኹ ንኻልእ ኢለ መፅየ ዘለኹ ግን መልእኽተኛ እየ ኣምላኽ። መልእኽተይ የመሓላልፍ ኣለኹ ኣምላኽ ይመስገን። ኩላትና መልእኽተኛ። እግዚኣብሔር ዕላማ ኣለዎ ኣብ ነፍሲ ወከፍና። በቃ ኖርማል ኣይኮንካን። እግዚኣብሔር ልኢኹካ ኣሎ። ጥራይ ንስኻ እንታይ ይሃለወካ? በቃ ንስኻ ናትካ ድልውነት ጥራይ ይሃሎ። ክብሪ ንእግዚኣብሔር ይኹን። ስለዚ እዚኣ እታ ቁርብተይ መእተዊት እያ። ናብታ ቀንዲ፣ እቲኣ ሒዘያ ዝመጻኹ ናብኡ ክወስደኩም። ንበዓል ቤት ዝጠቅም ሕሩይ ኣቕሓ። ኣምላኽ ይመስገን። ስለዚ፣ ኣብዛ ኢና ኣተኪርና ክንርኢ። እግዚኣብሔር ዝደልዮ ኣገልጋሊስ ከመይ ዝበለ እዩ ኢልና ንሓስብ? ከመይ ዝበለ ኣገልጋሊ እግዚኣብሔር ዝደልዮ? ሕጂ ብዙሕ ነገራት ክህሉ ይኽእል እንድዩ። ሓንቲ ካብተን ክራይቴርያ ግን ንርእሱ መይቱ ንኣምላኽ ዝነብር ሰብ። እግዚኣብሔር ናይ ብሓቂ ለውጢ ከምፅእ ዝደሊ ሰብ፣ እግዚኣብሔር ዝደልዮ ኣገልጋሊ ብዙሕ ካልእ ብዙሕ ክራይቴርያ ክነምፅእ ንኽእል ኢና። ሓንቲ ካብአን ግና እንታይ እዩ ዝብል ዘለኹ? ንርእሱ መይቱ ንኣምላኽ ዝነብር ሰብ። ንርእስኻ ምሟት ማለት ግና እንታይ ማለት እዩ? ንርእስኻ ምሟት ማለት እንታይ ማለት እዩ? ንሕና ፈቓድ ኣለና፣ ምሽ ሓቀይ? ፈቓድ ኣለና ድዩ? ፈቓድ ዘይብሉ ሰብ ኣለ ድዩ? ብዙሕ ነገር ንገብሮ ካብ ምንታይ ዝተላዕለ? ካብ ፈቓድና ዝተላዕለ። ፈቓድ ኣለና፣ ክንገብር ንደሊ ኢና። ናብቲ ንበፅሕ፣ ናብቲ ንኸይድ፣ ገለ ንገዝእ፣ ገለ ንገብር። ካብ ምንታይ እዩ? ፍቓድ ኣለና። ሕጂ ንገዛ ርእስኻ ምሟት ማለት ከ እንታይ ማለት እዩ? እቲ ንፍቓድካስ እግዚኣብሔር ክገዝኦ፣ ናትካ ፍቓድስ እግዚኣብሔር ከብሎ፣ ክገዝኦ እሞኒ ናትካ ፍቓድ ዘይኮነስ ናቱ ፍቓድ ኣብ ህይወትካ ክፍፀም ከሎ ማለት እዩ። ስለዚ እቲ ፍቓድካ ንኣምላኽ ድሕሪ ኣግዚእካዮ፣ ፍቓደይ ዘይኮነስ እንታይ ዳ ከምቲ ጎይታ ዝጸለዮ እንታይ ኢሉ? በቃ ድሌታት ኣለካ ናትካ፣ ሰባት ኢና፣ ብዙሕ ድሌታት ኣለና። እቲ ድሌታትና ግና መን ከብል ከሎ? ናይ እግዚኣብሔር ድሌት ክቐድም ከሎ፣ ናይ እግዚኣብሔር ድሌት ክኣቱ ከሎ ማለት ንሱ በቃ ክቆፃፀርና ከሎ፣ ንሱ መኸዲና መውፅኢና ንሱ ክኸውን ከሎ፣ ንሱ ገዛእ ሓሳብ ክኸውን ከሎ፣ እሱ እቲ ንርእስኻ ምሟት ዝበሃል ማለት እዩ ዘስምዕ። ስለዚ ንገዛ ርእሱ ዝሞተ ሰብ፣ እግዚኣብሔር ኣብ ህይወቱ ብኡ ንክሰርሕ ቀሊል እዩ። ምክንያቱ እግዚኣብሔር ሓሳባቱ ብኡ ኩሉ ክገብር ቀሊል ስለ ዝኾነ፣ ንኡ ኣግዚእዎ ስለ ዘሎ። ክብሪ ንእግዚኣብሔር ይኹን። እግዚኣብሔር ንገዛ ርእሶም ብዝሞቱ ሰባት ዝበለፀ ይግለጽ። ኣብ 1998 ኣብ ቅድሚ ክንደይ ዓመት ማለት እዩ? ቅድሚ 27 ዓመት ማለት እዩ። ጉንበት ከባቢ ዝኸውን ዘሎ ሽዑ ልክዕ እቲ ናይ ኢትዮ ኤርትራ ውግእ ዝጅመረሉ ዝነበረ ግዜ፣ ሽዑ ኣነ ብጎይታ ካብ ገዛ ተሰጒገ ኣብ ሓደ ገዛ ናይ ሓደ ሓውና ሓልዎ ዝተባሃለ ኣብኡ ንዝተወሰነ ግዜ የብል ነይረ። ኣብኡ እንዳጸለኹ ከለኹ ሓንቲ ግዜ ናይ ሓውና ዮናስ መዝሙር እንታይ እያ ትብል? "ኦ ተስፋ እስራኤል ስለ ህዝብኻ" እንታይ ትብል ትብል ትዝክራኒ? ኣነ መዘማሪ ኣይኮንኩን። "ኦ ተስፋ እስራኤል ስለ ህዝብኻ እንታይ ትብል?" ትብል ኣላ ሓንቲ መዝሙር። ኣምላኽ ይመስገን። ድሓር ትሕት ኢላ ኸ፣ እዚ ግዜ እዚ እንታይ ትብል? "እዚ ህዝቢ እዚ ቤት እግዚኣብሔር እትስራሓሉ ግዜ ኣይበፅሐን" ይብል ኣሎ። ግና ኸ እዛ ቤት እዚ ዓንያ ከላስ ንስኻትኩም ኣብ ስሉም ኣባይቶም ክትነብሩ ዶ ግዜኹም ኢሉ። ድሓር ሓንቲ ኣብኣ እንታይ ኣላታ? "ሓደ ከም ጳውሎስ እንዶ ኣተሰእልና" ትብል ኣላታ ኣብቲኣ ስታይ። ሕጂ በዚኣ መዝሙር እዚኣ እየ ዝፅሊ ነይረ። እንዳፀለኹ ከለኹ ግን በቃ ብውሽጠይ ናይ ብሓቂ ኮምፓሽን ሓዲርዎ። በቃ ጎይታ ኣብዚ ምድሪ እዚ፣ ኣብዚ ምድሪ ኤርትራ ስለምንታይ ከም ጳውሎስ ዝበሉ ሰባት ዘይተተሰእልና? ከም ጳውሎስ ዝበሉ ሰባት የድልየና ኣሎ። ጳውሎስ ኣብዚ ምድሪ እዚ የድልየና ኣሎ። ከም ጳውሎስ ዝበሉ የድልየና ኣሎ ኢለ ብጣዕሚ እንዳ ኣምሪረ፣ ዋላ እውን እንዳነባዕኹ ክኸውን ይኽእል እየ፣ ግን ይፅሊ ነይረ። ብጣዕሚ እንዳፀለኹ ከለኹ ጎይታ ናብ ግብረ ሃዋርያት ምዕራፍ 9 15 ክሳብ 16 ይመርሓኒ። ክነንብባ ኢና። ከምዚ ንፈልጦ ኣብ ግብረ ሃዋርያት ምዕራፍ 9 ካብ 15 ክሳብ 16 ዘላ፣ ጳውሎስ ናብ ደማስቆ ክኸይድ ከሎ እግዚኣብሔር ኣብ መንገዲ የሱስ ክርስቶስ ምስ ተራኸቦ፣ በቲ ዘጋጠሞ ብርሃን ዓይኑ ዓዊሩ ምስ ኣተወ፣ ናብ ደማስቆ ምስ ኣተወ፣ ንሃናንያ ዝበሃል "ኪድ ጸልየሉ" ይብሎ፣ ምሽ ሓቀይ? "ኪድ ጸልየሉ፣ ዓይኑ ኸዓ ምእንቲ ክበርህ" ይብሎ። ድሓር እንታይ ዝብሎ? "እዚ ሰብ እዚ ኣብ የሩሳሌም ንቅዱሳትካ እንታይ ከም ዝገበሮም ይፈልጥ እየ። ብዙሕ ነገራት ገይርዎም። ሕጂ ኸዓ ካብቶም ኣብኡ ዝነበሩ ሽዑ እቲኦም፣ እንታይ እዮም ዝበሃሉ? ፈሪሳውያን ገለን እስታይ ስልጣን ተቐቢሉ ናብዚ መፂኡ ኣሎ" ኢሉ ብዛዕባ ናቱ ኔጌቲቭ ነገር ይዛረብ ነይሩ። እግዚኣብሔር ግና ሰብ ዝሪኦ ይርኢ። ኣሜን። እግዚኣብሔር ግና ብኦ ካልእ ይርኢ ነይሩ። ስለዚ ኣብ እቲኣ 15 16 ግብረ ሃዋርያት ክንርኢ ኢና። ጎይታ ግና "እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ" ኢሉ። ስለዚ እንታይ ኢሎ? ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ እስራኤላውያን እንታይ ክገብር እዩ? ስመይ ክጸውር እዩ። ስመይ ዝጸውር ንኣይ እንታይ እዩ? ሕሩይ ኣቕሓ። ስለዚ፣ እግዚኣብሔር ሲ ኣቕሓ፣ ከም ኣቕሓ፣ ሕሩይ ኣቕሓ ይደሊ ማለት እዩ። ስሙ ክጸውር ዝኽእል ኣብ ማእኸል ኣህዛብ፣ ኣብ እስራኤላውያን፣ ኣብ ነገስታት በቃ ስም እግዚኣብሔር ሕጂ ገለ ነገር ምሽ ጸርካ ትኸይድ፣ ኣብቲ ጸርካዮስ በቃ ገለ ነገር ኣሎ ማለት እዩ። ምሽ ሓቀይ? እሱ ከዓ ጳውሎስ ከዓ እንታይ ዝጸውር ማለት እዩ? ስም እግዚኣብሔር ጸሪሱ ናብቶም ኣህዛብ ይኸይድ። ኣምላኽ ይመስገን። ስም እግዚኣብሔር ጸይሩስ ናበይ ይኸይድ? ናብ ነገስታት ይኣቱ። ኣምላኽ ይመስገን። ስም እግዚኣብሔር ጸይሩስ ናብ መን ይኸይድ? ናብቶም ኣይሁዳውያን ይኸይድ። ስለዚ እዚ ስመይ ክጸውር እዩ። ኣምላኽ ይመስገን። ስመይ ጸይሩ ናብ ከምዚ ከብል ኢሉ። ኣምላኽ ይመስገን። ስለዚ ሕሩይ ኣቕሓ ኢና። ኣምላኽ እዩ ዝዛረብ ዘሎ። የሱስ ይዛረብ። እንታይ ናይ እንታይ እዩ? ሕሩይ ኣቕሓ እዩ። ሽዑ ሽዑ በቃ ዝተገለጸለይ ዝተረዳእኒ እንተነይሩ፣ ስለዚ ኣነ ኣገልገልቱ ይሰኣንኩን ዝብል እዩ። ኣገልገልቲ ይሰኣንኩን። ብጣዕሚ ኣሽሓት ሚእታት ኣገልገልቲ ኣለውኒ። ገሊኦም ኣብቲ ሽዑ ግዜ ዘበልክዎ፣ ገሊኦም እቲ ኣገልገልቲ ትብል ቅጽል ስም ዝሓዙ እዮም። ጃስት ኣገልገልቲ ዝበሃል ስም ኣላቶም፣ ግን ከዓ ዋላ እቲኣ ስም ጥራይ ዝሓዙ እዮም። መዓት ኣነ ከምኡ ኮንኩን ስኢነ። ኣገልገልቲ ኮንኩን ስኢነ። ብዙሓት ኣገልገልቲ ኣለውኒ። ኣነ ደልየ ዘለኹ ኣቕሓ ዝኾነኒ ሰብ እየ ደልየ ዘለኹ። ኣቕሓ ዝኾነ ስመይ ዝጸውር ሰብ እየ ደልየ ዘለኹ። ስለዚ ኣምላኽ ይመስገን። እግዚኣብሔር ኩሉ ግዜ ምስ ደለየ፣ እግዚኣብሔር እንታይ ይደሊ? ሰብ ይደሊ። ሰብ ይደሊ። እንታይ ይደሊ? እንታይ ይደሊ? ዳዊት ንፈልጦ ኢና፣ ሓቀይ? ዳዊት እሲ ሪፈረንስ ናይቶም ነገስታት ዝነበሩ እዩ። መወከሲ ናይቶም ነገስታት ዝነበሩ እዩ። ዳዊት ግና እግዚኣብሔር ደልዩ ረኺቡ፣ ሓቀይ? ኣብ መዝሙር 89:10 እንታይ ዝብል? ንዳዊት ባርያይ እንታይ ገይረዮ? ንዳዊት ባርያይ እንታይ ገይረዮ? እንታይ ሰምዕን እየ ዘለኹ? ረኺበዮ፣ ብቅዱስ ዘይቲ እንታይ ገይረዮ? ቀቢዐዮ። በቃ እግዚኣብሔር ስ ደልይዎ፣ ኣምላኽ ይመስገን። ደልዩ እግዚኣብሔር ይርከበካ፣ ኣምላኽ ይመስገን። ደልይዎስ ድሓሪ ምስ ረኸቦ ግና እንታይ ገይርዎ? ብቅዱስ ዘይቲ ቀቢእዎ፣ ኣምላኽ ይመስገን። ሃሌሉያ። ድሓሪ ኣብ ግብረ ሃዋርያት 13 ክዛረብ ከሎ እንታይ ኢሉ? ዳዊት ወዲ እሰይ ኢሉ። ኩሉ እንታይ ዝገብር? እንታይ ዝገብር? ኩሉ ፍቓደይ ዝገብር፣ ኣምላኽ ይመስገን። ኣቕሓ ምዃን እንታይ ኢልና ነርና? ናይ እግዚኣብሔር ፍቓድ ኩሉ ሙሉ ክገዝአካ ከሎ፣ እግዚኣብሔር ሓሳባቱን ምኽሩን ናትካ ሓሳብ ገዚኡስ ናቱ ሓሳብ ክፍጸም ከሎ ባኻ ማለት እዩ። ንሕና ሰባት ኢና፣ ፍቓድ ኣለና። ፍቓድካ ሓያል እዩ። ፍቓድካ ምሃብ ማለት ቀሊል ነገር ኣይኮነን። ኣብቲ ፍቓድካ ግና ናይ እግዚኣብሔር ፍቓድ ክገዝአካ ከሎ፣ ናይ እግዚኣብሔር ፍቓድ ኩሉ እንትናኻ ክገዝኦ ከሎ፣ ሓሳብ እግዚኣብሔር ክተፈጽም ከለኻ ኣቕሓ ኮይንካ ኣለኻ ማለት እዩ። ስለዚ እንታይ ኢሉ? ዳዊት ወዲ እሰይ ፍቓደይ ዝገብር ሰብኣይ እንታይ ረኸብኩ? እንታይ ረኸብኩ? ዝኸም ልበይ ረኸብኩ። ኣምላኽ ይመስገን። ከም ልቢ እግዚኣብሔር ዝኾነ ከም ልቡ በቃ ደልዩሲ ከም ልቡ ዝኾነስ ፍቓዱ ዘፈጽም ዳዊት ረኺቡ። ኣምላኽ ይመስገን። ድሓር ምስ ረኸቦስ ዘይት ንዓ ንዓ ንስኻ ተድልየኒ ኢኻ። ንስኻ ተድልየኻ ኣምላኽ ይመስገን። ንዓ ቀብአካ ተቐብየ ኣምላኽ ይመስገን። ብዙሓት መጺኦም ነይሮም እዮም። ደቂ ዳዊት ብዙሓት እዮም ነይሮም። ኩሎም ኣይተቐበሉ። እቲ ዝተደለየ ተቐብየ ኣምላኽ ይመስገን። ኖ ኖ ኖ ኖ፣ እዚ ኣይኮነን። ዋላ ሳሙኤል እውን እኮ ካልእ ተጋጊ፣ ዋላ ንሱ እቲ ነቢ ዝበሃል እውን ተጋጊ ስሒትዎ እዩ። ስሒትካዮ ኣለኻ። እዚ ንሱ ይኮነን እዩ ኣምላኽ ይመስገን። እቲ ዝረኸብኮ ሰብ ንሱ ይኮነን እዩ ኣምላኽ ይመስገን። እቲ ዝረኸብኮ ካልእ እዩ። ጎይታ ይባረኽ። እግዚኣብሔር ኩሉ ግዜ ሰብ ይደሊ። ኣብዚ ማእኸልና ሰብ ይደሊ ኣሕዋት። ነዚ ዝገላብጥ ሰብ ይደሊ። እግዚኣብሔር ሰብ ነዛ ምድሪ ክበፅሕ ድሕር ኮይኑ ሰብ ይደሊ፣ ብሰብ ይሰርሕ። ብኣኻ ብኣነ ይደሊ ኣምላኽ ይመስገን። ስለዚ ጎይታ ስም ይባረኽ። ኣብ ኢሳያስ ከ እንታይ ዝብል? ንመን ክልእኽ መንከ ክኸደለይ ዝብል ድምፂ ሰማዕኹ። ደሓር እንታይ ኢሉ ንሱ? እኔኹ ንዓይ ለኣኸኒ ኣምላኽ ይመስገን። ስለዚ እኔኹ ለኣኸኒ በልኩ ኢሉ ኣምላኽ ይመስገን። ስለዚ ኣሕዋተይ ኣብቲ እዚኦም ሚስዮናውያን ከም ዝረኣናዮም ንኣሽቱ እዮም፣ መንእሰያት እዮም፣ 29 30 እዮም። ግና ልቦም ብእግዚኣብሔር ነዲዱ፣ ብናይ እግዚኣብሔር ፍቕሪ ነዲዱ፣ ንህይወቶም ከም ቁም ነገር ገይሮም ኣይረኣይዎም። ናብቲ ዘይፈልጡ ቋንቋ፣ ባህሊ፣ ኤቭሪቲንግ እንታይ ይበልዑ ነይሮም፣ ከመይ ገይሮም ይዘራረቡ ነይሮም፣ ኣነ ብጣዕሚ ዘገርመኒ። ናብ ወላ ዓዲ ንሕና ደኣ ቴክኖሎጂ ኣለና፣ ዝተፈላለየ መንገድስ ምኽንያት ከማን ብዙሕ የብልናን። ኣብ ወላ ሓደ ዘይፈልጥዎ ነገር፣ ናብ ዘይፈልጥዎ ህዝቢ፣ ናብ ዘይፈልጥዎ ቋንቋ፣ I don't know ከመይ ገይሮም ኮሙኒኬት ይገብሩ ነይሮም። እንጀራ ድዮም ዝበልዑ ነይሮም? እንታይ እዮም ዝገብሩ ነይሮም? በቃ ስለምንታይ? ስለ ወንጌል። በቃ እዚኣቶም በቃ ንእግዚኣብሔር ኩሉ ግዜ ኣቫይላብል ዝኾኑ ሰባት እዮም ነይሮም ማለት እዩ። ስለዚ ናብ ጳውሎስ ክንምለስ፣ ጳውሎስ ኣቕሓ ነይሩ ኢልና፣ ምሽ ሓቂ? ኣቕሓ ስለ ዝነበረ ጳውሎስ፣ ቤተ ክርስቲያን ኣብ ምንታይ እያ ተሰሪታ ዘላ? ኣብቲ ናይ ጳውሎስ ምግላጽ እያ ተሰሪታ ዘላ። ኣብ ሓድሽ ኪዳን 27 መጽሓፍቲ ኣለዋ፣ ምሽ ሓቂ? ካብተን 27 ዕብራውያን ከይሓወስካ እተን 13 መን ይጽሒፍወን? ጳውሎስ ይጽሒፍወን። ዕብራውያን እውን ንሱ ጽሒፋ ክኸውን ይበሃል፣ ግን ኣይተበለን ማለት እዩ። ብዛዕባ ቤተ ክርስቲያን፣ ብዛዕባ ቤተ ክርስቲያን ከመይ ክትከውን ኣለዋ፣ ብዛዕባ ኣገልግሎታት፣ ብዛዕባ ህያባት፣ ብዛዕባ ሓዳር፣ ብዛዕባ ኩሉ መን ይጽሒፉ ዘሎ? ጳውሎስ ይጽሒፉ ዘሎ። ኣበይ ስጋብ ኣበይ በጺሑ? ስጋብ ሳልሳይ ሰማይ ሰብ ክሰምዕዎ ዘይክእሉ ሰሚዑ ማለት እዩ። ጳውሎስ ኣብ ሓድሽ ኪዳን ካብ ዘለዉ ብጣዕሚ ካብቶም ኣዝዮም ብዙሕ ዘብለካ እዩ። ኣነ ብዛዕባ ጳውሎስ ከጽንዕ ከለኹ ብጣዕሚ ስለ ዝመሰጠኒ ጋና ቅድሚ መርዓና እቲ በኽሪ ወድና ኣነ በቃ ጳውሎስ ክበሃል ኣለዎ ኢለ ሓሲበ። በኽሪ ወደይ ወዲ ድሕሪ ወሊድና ጳውሎስ ክበሃል ኣለዎ ኢለ። ወዲ ከዓ ወሊድና ኣምላኽ ይመስገን። ድሕሪ ክንደይ ዓመታት ተመሪዕና ብድሕሪ ወዶና ጳውሎስ ኮይና ኣምላኽ ይመስገን። ጎይታ ስሙ ይባረክ። እግዚኣብሔር ሰናይ፣ ኣሜን። በቃ እግዚኣብሔር ሰብ ይደሊ ከም ጳውሎስ ዝበሉ። ጳውሎስ ኣብ ገላትያ ምዕራፍ 2:20 እንተሪእና ኣቕሓ ከም ዝነበረ ማለት እዩ። ጳውሎስ ኣቕሓ ከም ዝነበረ፣ ፍቓድ እግዚኣብሔር፣ በቃ ንፍቓድ እግዚኣብሔር ዝተገዝአ ከም ዝነበረ። ጳውሎስ ትፈልጡ ኢኹም፣ ብብዙሕ ነገራት ይሓሊፍ፣ ሓቀይ? ሓንሳብ ቀቲሎም፣ በቃ መይቱ ኢሎም ገዲፎም፣ ተሲኡ ከዓ ወንጌል ሰበኸሎም ይብለካ። ኣብቲ ናይ ቀዳማይ ቆሮንቶስ ምዕራፍ 15 ክንርኢ ከለና ብዕሽነት ክዛረቦ ዝበሎ፣ በቃ ብሞት ዶ ብምስኣን ዶ ብኩሉ ነገር ሓሊፉ እዩ። እዚ ኩሉ በቃ ዋላ እንታይ ኢሉ ንኩሉ እስካብ እንታይ ገፀርኮ ይብላ ኣብቲ ናይ ቀደም ዝነበሩ ንኩሉ እንታይ ከገበርኮ ስለ ክርስቶስ ኢለስ ንኩሉ እንታይ ገበርኮ ከም ወፃዓ ቆፀርኮ ኣምላኽ ይመስገን። በቃ የድልየኒ እዩ ኣምላኽ ይመስገን። ክርስቶስ ተረቢዱ ንሱ ቀዳማይ ኣምላኽ ይመስገን። ኩሉ ሰብ ብድሕሪኡ ይኹን ኣምላኽ ይመስገን። በቃ ኩሉስ ከም ወፃዓ ቆፀርኮ። በቃ ንኣይ ዘድልየኒ መን እዩ? ክርስቶስ እዩ። ኣብ ፊልጲ ክዛረብ ከሎ እንታይ ኢሉ? በቃ ንኡ በቃ ናብቲ ሕፁፅ ዕላማ ኣቢለ ናብኡ ኣቢለ ኣለኹ። በቃ ንኡ ንምርካብ በቃ። በቃ ጎይታ ከምዚ ዓይነት ልቢ ዘሎ፣ ዋ፣ ንስኻ ደኣ ተሳሒብካ ኣለኻ፣ ተወሲድካ ኣለኻ ኦልሬዲ ኣምላኽ ይመስገን። ኣረ፣ ኣይጽበየካን እግዚኣብሔር። ጎይታ ስም ይባረኽ። ስለዚ እንታይ ኢሉ? ደጊም ኣነ ኣይኮንኩን ዝነብር ዘለኹ፣ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነብሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ግን ስለዚ እንታይ እዩ ዝብል ዘሎ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር መን ኣይኮነን ኣነ ኣይኮንኩን ዝነብር ዘለኹ። ስለዚ ጳውሎስ ንሱ ኣይኮነን ዝነብር ነይሩ። መን እዩ ዝነብር ነይሩ? ክርስቶስ እዩ ዝነብር ነይሩ። ሓሳባትን ኩሉ እንትን ንመን ሂቡ እዩ ማለት እዩ? እቲ ህይወቱስ ብጠቕላላ ንመን ሂብዎ እዩ? ንክርስቶስ ሂብዎ እዩ። በቃ ስለዚ ኣብ ጳውሎስ ተኸይድካስ ንመን ኢኻ ትርኢ? ክርስቶስ ኢኻ ትርኢ። ኣብቲ ከይድ ከሎስ ንመን እዩ ሽሙ? እቲ ንጉስ ኣግሪጳ ድዩ ዝበሃል? እስኪ ብዛዕባኻ ንገረኒ ኢልዎ። ብዛዕባኡ ንግር፣ ንግር፣ ንግር ምስ ኣበሎስ ኣብ መወዳእታ እንታይ ኢልዎ? ክርስትያን ክትገብረንስ እንታይ ተሪፍካ? ንእሽተይ ተሪፋትካ። ኣረ ብዛዕባይ እኮ እዩ ነይሩ። ብዛዕባኻ ዋላ ይኹን ኣምላኽ ይመስገን። እስኻስ በቃ እንታይ ኢኻ ተመሊእኻ ዘለኻ? ክርስቶስ። ዋላ ዘረባኻስ እንታይ እዩ? ክርስቶስ እዩ ኣምላኽ ይመስገን። እቲ ታሪኽሲ ናይ ክርስቶስ ታሪኽ እዩ ኣምላኽ ይመስገን። ስለዚስ ንእሽተይ ተሪፋትካ። ጎይታ ስም ይባረኽ። ኣብ ኤርምያስ ምዕራፍ 18 ካብ 3 ስጋብ 6 እንተርኢና፣ ኤርምያስ ምዕራፍ 18 ካብ 3 ስጋብ 6 እንተርኢና፣ ኣብ መጀመርታ ኣብቲ ምዕራፍ፣ ኣብቲ ቁፅሪ 1 እንታይ እዩ ዝብሎ? እግዚኣብሔር ቃለይ ከስምዐካ ኪድ ናብቲ ሰራሕ መሬት ውረድ እዩ ዝብሎ፣ ምሽ ሓቀይ? ድሓር ኣብኡ ከስምዖ ከሎ እንታይ ይብል? ኣብ 3፣ ሽዑ ናብ ቤት ሰራሕ መሬት ወረድኩ፣ እንሆ ኸዓ፣ እንሆ ንሱ ብመዘውር ስርሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢድ ሰራሕ መሬት ምስ ተጸየቀ፣ ከም ብሓድሽ እቲ ሰራሕ መሬት ከምቲ ዝጸየቆ፣ ከምቲ ጽቡቕ ኮይኑ እተረኣዮ ገይሩ ካልእ ኣቕሓ ሰርሖ። ከምዚ ዝብል ቃል እግዚኣብሔር ናባይ መጸ፣ ኣቱም ቤት እስራኤል፣ ኣነ ኸ ንኣኻትኩም ከምቲ ዝሰራሕ መሬት ዝገብሮ ክገብረኩም ዶ ኣይክእልን እየ ኢሉ። ሕጂ እንታይ ኢልዎ እግዚኣብሔር? ኪድ ናብቲ ሰራሕ መሬት ኢልዎ። ሰራሕ መሬት ማለት እንታይ ማለት እዩ? ከም መጀመርታ ዝረኣኹሞ ዕትሮ ድያ፣ ጻሕሊ ድያ፣ ገለምታት ድያ፣ ገለ ዝተፈላለየ ብጭቃ ዝተሰርሐ ነገር ዝሰርሕ ከምኡ ማለት እዩ። ሕጂ ኤርምያስ ኪድ ኢልዎ፣ ኪድ ኣብኡ ቃለይ ከስምዐካ ኢልዎ። ድሓር ናብኡ ምስ ከደ ዝሰራሕ መሬት ሲ በቃ ጀበና ድዩ ሰሪሕዋ ነይሩ? እዚኣ ባህ የበለትኒ ኢሉ ኣፍሪስ ኣቢሉስ እንታይ ሰርሓ? ኣብ ኢዱ ሲ እቲ ጭቃስ ከም ዝደለዮ እዩ። በቃ ከም ድሌቱ እዩ ዝገብሮ። ተደልዩ ፍንጃል ይሰርሖ፣ ተደልዩ ጀበና ይሰርሖ፣ ተደልዩ ጻሕሊ ይሰርሖ፣ ከም ድሌቱ ይሰርሖ። ኣብ ኢድ መን እዩ? ኣብ ኢድ ዝስራሕ እዩ። ድሓር እንታይ ኢልዎ? ኣነ ኸ ንህዝበይ እስራኤል ከምኡ ዶ ክገብር ኣይክእልን እየ። እንታይ ይደሊ ማለት እግዚኣብሔር ኣብ ኢዱ ሲ ከም ድሌቱ ክሰርሐካ፣ ከም ድሌቱ ክገብረካ። ተደልዩ ጀበና ድዩ ክሰርሐካ፣ ተደልዩ ገለ ድዩ ክሰርሐካ፣ ከም ድሌቱ ኣቕሓ። ሕጂ ድሓር ሽዑ ኣቕሓ፣ ብዛዕባ ኣቕሓ ተፅኒዕና። ኣቕሓ ሲ እዚኣ ሞባይልኩም ኣብ ኢድኩም ዘላ ናይ መን እያ? ናይ መን እያ? እዚኣ ናተይ እያ፣ ሓቀይ? ናትኩም ኣይኮነትን፣ ናተይ እያ እዚኣ። ኣብዚኣ እንተቐሚጠያ ኣብያ ትፀንሐኒ፣ ካልእ ሰብ ተዘይወሲድዋ ማለት እዩ። ሓቀይ? ጥቕማ ንመን እዩ? ንኣይ እዩ። ናይ ገዛ ርእሳ ኣይኮነትን እያ። ምናልባት ካብዚኣ ኣነ ሳምሳንግ ሒዙ ዘለኹ፣ ምናልባት ኣይፎን ገለ ዝበለፀት ሒዝኩም ትኾኑ ትኽእሉ። እዚአን ክልቲአን ብሓንሳብ ተቐሚጥካ ኣነ ኣይፎን እየ፣ ኣነ ዝበለፅኩ እየ ገለገለ ትብል ድያ? ኣይትብልን እያ። ክልቲአን ንመን እየን ጥቕመን? ጥቕመን ዋነአን እዩ። ኣብ ገዛኹም ዘሎ ንብረት ኩሉ ብኣቐምጦ ፅቡቅ ጌርኩም ኣቐምጥዎ። ንመን እዩ ጥቕሙ? ንኣኻትኩም እዩ። ሓንቲ ምናልባት ፅቡቅ ፀብሒ ትሰርሐላ ፃሕሊ እንተላ ኮይና፣ እቲ ሓንቲ ከዓ ምናልባት ንኣሽቱ ነገራት ትሰርሐላ ድሕር ኣላ፣ ኣነ እኮ ከምዚ ዝስርሐላ እየ ገለገለ ትብል ድያ? ኣይትሓስቦን ከማን። ጥቕማ ንመን እዩ? ነቲ ዋናኣ ጥራይ። ንወና እያ። ገሊኡ ከዓ ኣብ ኮሞዲኖ ዝቕመጥ ኣሎ። ምሽ ሓቂ? ገለ ዘይትገብሮ። ንመልክዕ ኢልካ ጥራይ ተቐምጦ። ኣነ እኮ ገለገለ ይብላ ድየ ንሰንከ? ጥቕመን ንመን እዩ? ኣብ ዘቐመጥካየን ይቕመጣ፣ ኣብ ዝወሰድካየን ይውሰዳ። ኣብ ኢድካስ ከም ድሌትካ ትገብረን ማለት እዩ። ስለዚ እግዚኣብሔር እንታይ ኢልዎ? ኣነ ከዓ ንህዝበይስ ከምኡ ክገብሩ ይደሊ። ኣብ ኢድካስ በቃ ኣቕሓ ዝኾነ እግዚኣብሔር ከም ድሌቱ ዝጠውዮ፣ ከም ድሌቱ ዝገብሮ፣ ሓሳባቱ ከም ድሌቱ ዝገልፀሉ፣ ንሓሳባቱ ዘፈፅም ከም ድሌቱ እግዚኣብሔር ንኤርምያስ ከምኡ ኢልዎ ማለት እዩ። እግዚኣብሔር ንህዝቡ ከምኡ ክገብሮም ይኽእል እዩ፣ ግን እግዚኣብሔር ፍቓድካ ኣይደሊ። ባዕልኻ ፍቓድካ ከተግዝኦ ይደሊ። ፍቓድ እግዚኣብሔር ዓማፂ ይኮነ። እግዚኣብሔር ልኡል እዩ፣ ከም ድሌቱ ክገብር ይኽእል እዩ። ግን እቲ ሓፈሻዊ ኣሰራርሓ ናይ እግዚኣብሔር ግና እንታይ? እግዚኣብሔር ፈቲኻ ፍቓድካ እንታይ ትገብሮ? እንካ ይህበካ ኣሎ። ፍቓደይ ግዝኣዮ፣ ፍቓደይ እንካ ኢልካ ባዕልኻ ፈቲኻ ትቦ ይደሊ። ክብሪ ንእግዚኣብሔር ይኹን። ጎይታ ስሙ ይባረኽ። ኣብ ካልኣይ ጢሞቴዎስ ምዕራፍ 2 ካብ 20 ስጋብ 21 ክንርኢ ኢና። ግናኸ ኣብ ዓቢ ቤት ኣብ ዕንጨይቲ መሬት ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ድማ ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተኣጽረየ፣ ንሱ ኣቕሓ ክብሪ እተቐደሰን ንበዓል ቤት ዝጠቅም ንሰናይ ግብሪ ዝተዳለወ ይኸውን ኢሉ። ስለዚ ኣብ ሓደ ቤት እንታይ ኢሉ? ብዙሕ ዓይነት ኣቕሓ ኣሎ ኢሉ። ገሊኡ ካብ ዕንጨይቲ፣ ካብ መሬት፣ ካብ ወርቂ፣ ካብ ብሩር ዝተሰርሐ ዝተፈላለየ ኣቕሓ ኣሎ። ካብዚኣቶም ርእሱ ዘጽረየ ግና እንታይ ይኸውን ኢሉ? ኣቕሓ ክብሪ። ስለዚ ኣቕሓ ክብሪ ክትከውን ትኽእል ኢኻ። እግዚኣብሔር ዝጥቀመሉ ናይ ክብሪ ኣቕሓ ክትከውን ትኽእል ኢኻ። ከምዚ እቲ ኣቕሓ ንብላ ዘለና ከዓ ንምንታይ እታ ኣቕሓ ምባላ? በቃ እግዚኣብሔር ከም ድሌቱ ዝውንነካ ማለት እዩ። ናቱ ዋንኡ ዝገብረልካ ትኸውን ማለት እዩ። ከም ኣቕሓ፣ በቃ ኣቕሓስ ከም ድሌቱ ንሱ ዝጥቀመልካ ክትከውን ማለት እዩ። እግዚኣብሔር ስሙ ይባረኽ። ስለዚ እንታይ ኢና ንብል ዘለና ኣብዚ? እግዚኣብሔር እንታይ ዝኾነ ሰብ ይደሊ? ከመይ ዓይነት ኣገልጋሊ ይደሊ? ኣቕሓ ዝኾነ ኣገልጋሊ ይደሊ። ስለዚ ከመይ ጌርካ ኢኻ ኣቕሓ ትኸውን? ፎርሙላታት ዲና ክነውፅእ? በቃ እዚኣ ኣነ እዚኣ ምስ ተረዳእትኒ በቃ ጎይታ ኢለ ድሕር ከምዚኣ ኢኻ ትደሊ? እዚኣ በቃ እቲኣ ኣቕሓ ምዃና ኢለ። ኦኬ በል ሕጂ ኣነ ኣቕሓ ኸውን ኢለ እዚ ቅድሚ ኣምላኽ እየ ዝዛረበኩም ዘለኹ። በቃ ሸዓ እዚ ዝታት ምስ ተረደአኒ በቃ ጎይታ ኣነ በቃ ኣቕሓ ክኾነልካ ኢለ። ኦኬ ራይ ኢለ ድሓር ኣቕሓ ክኸውን ኢለ ዓመት ሙሉእ ከምዚኣ ትግበር በቃ ሽዑ ኣቕሓ ዝኾነሉ መንገዲ ከብል ከምዚኣ ክገብር ከምዚኣ ክገብር ከምዚኣ ክገብር ዓመት ሙሉእ ለፊዐ ዓመት ሙሉእ ደኺመ። በቃ እዚኣ እንታይ እያ ፎርሙላ ከመይ እያ ትኸውን ብጣዕሚ ጨኒቐኒ። ድሓር መወዳእታ ዓመት ከባቢ ምስ ኮነ ጎይታ እዚኣ ኣይትከኣልን እያ፣ እዚኣ ኣይክእላን እያ፣ እዚኣ ኣይትከኣልን እያ፣ ከባድ እያ ኢለዮ ማለት እዩ። ጎይታ ሽዑ በጋጣሚ ክገርመኩም ሓንቲ Absolute Surrender ትብል መፅሓፍ ምናልባት ናይ ኣንድሪ ሙሪ ትበሃል በጋጣሚ እንዳንበብኩ ከለኹስ Absolute Surrender ትብል ነይራ። ኣየንበብኳን እየ ኩላ ግን እግዚኣብሔር በኣስ ብርሃን ገለ ኣቢለ ሕጂ እቲ ዘድልስ እንታይ ማለት እዩ ዓይነት በቃ ጋና ከየንበብኳ ከለኹ በቃ ሰራንደር ምግባር እዩ ዘድሊ። ዕዮ እግዚኣብሔር ሲ ገለ ከም ጨቆስ እንታይ የገልግሎኒ? ሰብ የገልግሎኒ። ገለ ከም ጨቆ በቃ እግዚኣብሔር ሲ በቃ ከምኡ ይኮነን እዩ ኣምላኽ መስገን። ካባኻ ዝኾነ ነገር ኩሉ ግዜ ንኣኻ እዩ ዘኽብር። ባዕልኻ ድፍኢት ናይ እግዚኣብሔር ዘይብሉ ድፍኢት ናይ መንፈስ ኣምላኽ ዘይብሉ ዓርኮትኮት ፃዕሪ ድፍኢት ገለምታት ፃዕሪ ድኻም እዩ። ሕርጊግ እዩ። ኣብ መወዳእታ ኻ ድሓር ምስ ገበርካ ኢኻ፣ "ኣነ እኮ እየ ገይረዮ፣ ኣነ እኮ ከምዚ ዝገበርኩ" ኢልካ ናባኻ ከም ትጥምት እዩ ዝገብረካ። እግዚኣብሔር ከዓ ከምኡ ኣይደልን እዩ። እግዚኣብሔር ክብሪ ዝወስደሉ ኣይደልን እዩ። ክብሪ ንእግዚኣብሔር ይኹን። ስለዚ ኣነ በቃ እዚ ኩሉ ድሓር ልክዕ ናበይ ዝተመለስኩ ኮይኑ ተሰሚዕኒ፣ ናብ ሮሜ ምዕራፍ 7 ምሽ ኣሎ። ምግባር እቲ ሰናይ እንታይ ገይርኒ ኣሎ? በቃ እዚ ጽቡቕ ክገብር ይደሊ እዩ። ብዛዕባ ሕግን ሓጢኣትን እንዳተዛረበ ከሎ፣ በቃ ጽቡቕ ምድላይ፣ ምግባር ጽቡቕ ድሌት ኣለኒ እዩ። ግና ኸ በቃ ኣይከኣልኩን። በቃ ኣለኒ ክገብር ይደሊ፣ ግን ከዓ ገለ ዝዋግአኒ ነገር ኣሎ። ኣይከኣልኩን ኢሉ። ድሓር ኣብ፣ ደሓን ሕልፍ ሕልፍ ክንብለን ሞተን ጥቕሲ ኣብኡ ኣለኹ መስለኒ። ነቲ ዝጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ። ሮሜ 7:15። እምበኣርሲ ኣነ ሰናይ ክገብር ዝደሊ፣ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ድሓር መወዳእታ ኣብቲ 24 እንታይ ይብል? ይዋእ ኣነ ምጉዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ። ስለዚ በቃ ኣብዚ ንህይወተይ ኣብዚኣ ረኺበያ። በቃ ኣነ ድልየት ኣለኒ፣ ንጎይታ በቃ ክኸውን ደልየ፣ ግና ኸ ከቢድኒ፣ ብጣዕሚ ከቢዱ። ድሓር እቲኣ ተሊ ግና እንታይ እያ? ኣብሶሉት ሰራንደር፣ ንእግዚኣብሔር ሰራንደር ምግባር እዩ ዘድሊ። ኣምላኽ ይመስገን። ስለዚ፣ ስለዚ ከም ዝበልናዮ፣ ብናትካ ሓርኮትኮት ንእግዚኣብሔር ክተኽብሮ ይትኽእል ኢኻ። ብናትካ ሓርኮትኮት፣ ብናትካ ጽቡቕ ድልየት ጥራይ ናይ እግዚኣብሔር ድፍኢት ዘይብሉ፣ ኣቕሓ ክትከውን ኣይትኽእልን ኢኻ። ኣቕሓ ትኾነሉ መንገዲ በቃ ጃስት መበገሲ ነጥብና መን እዩ? እግዚኣብሔር እዩ። ክርስትና ኣብቲ ብክርስቶስ የሱስ ዝተወደአ ስራሕ ኣብኡ ኣቲኻ ምምልላስ እዩ። ባዕልኻ በቃ ኣብኡ፣ ዎችማን ብዛዕባ ኤፌሶን መጽናዕቲ እንታይ ኢሉ ይገልጻ ሲ? ምሽ ሲት ዎክ ስታንድ ትብለላ ትዝክሮ ኢኹም እቲኣ መጽሓፍ። መጀመርታ ክርስትና ኢሉ፣ ኣብቲ ምዕራፍ፣ ቀዳማይ ምዕራፋት ዘሎ እንታይ ዝብል? 1 2 ከባቢ። በቃ ኣብቲ ክርስቶስ የሱስ ዝተወደአ ስራሕ ኣብኡ መጀመርታ ኮፍ ምባል። ድሓር ኢሉ ኣብ ሓንቲ መኪና፣ ምሽ ትኣቱ ኮፍ ትብል፣ እቲኣ መኪና ትኸይድ ትዝውር፣ እስኻ ኣብቲ ውሽጢ ኣለኻ። ሽዑ ብመንፈስ ቅዱስ ምኻድ እዩ፣ ዎክ ምግባር እዩ። ድሓር ከዓ ስታንድ ትገብር፣ ኣብቲ በቃ ኣብኡ ኣቲኻ ስቲል ኣብቲ ብመንፈስ ኮንካ፣ ኣብቲ ናይ እግዚኣብሔር ኮንካ፣ ኣብቲ ስቲል ካብኡ ከይወፅኻ ስታንድ ትገብር፣ ካባኻ ዝኾነ ነገር የለን ማለት እዩ። ስለዚ ክርስትና ዋላ ዕዮ ይኹን ኩሉ ናይ እግዚኣብሔር ነገር ዝበሃል እግዚኣብሔር ብመንፈሱ እዩ ዝግልገል። ስጋ ድኹም ኢሉ፣ መንፈስ ግና ተዳልዩ ኣሎ። ኣብ ብዙሕ ንረኽቦ ኢና፣ ኣብ ሓቂ ካብ ክእለት ኣይኮነን፣ ብኸምኡ ኣይኮነን። እግዚኣብሔር ብመን እዩ ዝግልገል? ብመንፈሱ እዩ ዝግልገል። ብመንፈሱ እዩ እግዚኣብሔር ዝሕጎስ። እግዚኣብሔር ንኣኻ ክጥቀመልካ ድሕር ደልዩ ሲ መንፈሱ እዩ ብኣኻ ዝሰርሕ። ብመንፈሱ እዩ ሓይሊ ዝህበካ። ካብ መንፈሱ ወፃኢ ሓደ ነገር የብሉን እግዚኣብሔር። ስለዚ ኣቕሓ ካብ ገዛ ርእስኻ ኣይከውን፣ ካብ ምንታይ እዩ ዝኸውን? ካብ መንፈሱ። ኣምላኽ ይመስገን። ገለ ጥቕስታት፣ ሕልፍ ሕልፍ ክንብል ኢና። ሮሜ፣ ኦረዲ ሓሊፍና ኣለና። ኣብ ምዕራፍ፣ እዚ ምዕራፍ 7 ዓንቶ እዩ ዝበልናዮ፣ ኣነ ምጉዱር ሰብ መን እዩ ዘብለኒ ምሰለ ኣብ ምዕራፍ 8 ክዛረብ ከሎ፣ ሕጂ ግና ነቶም ብክርስቶስ የሱስ ዘለዉ እንታይ የብሎምን? ኩነኔ የብሎምን። ኣምላኽ ይመስገን። ስለዚ ኣብ መን ክትኣቱ ኣለካ? ብክርስቶስ የሱስ። ኣብኡ እንታይ የብልካን? ኩነኔ የብልካን። እቲ ሕጊ፣ ዋላ እቲ ሕግስ፣ እቶም ብመንፈስ ትመላለሱ እንታይ ይገብር ኢሉ? ኣብኡ ከሎ ባዕሉ ይፍጸም። ንስኻ ከይደለካ ኣለካ፣ ባዕሉ ይፍጸም። ባዕሉ ተፈጻምነት ይረክብ። ንስኻ ምቅላስ የድልየካን። ኣብ መንፈስ ክትመላለስ ከለኻ ሲ፣ እቲ በቃ ባዕሉ ይፍጸም፣ ተፈጻምነት ይረክብ። ካባኻ ኣይኮነን። ስለዚ እቲኣ ፎርሙላ እንታይ እያ? ናብቲ መንፈስ ኣምላኽ ምእታው፣ ምስኡ ምልጋብ፣ ምስኡ ምጽጋዕ፣ ናብኡ ኣእዳውካ ምልዓል እያ እቲኣ ፎርሙላ ማለት እዩ። ክብሪ ንእግዚኣብሔር ይኹን። ኩላትና ከም ንፈልጦ ገለ ከም ጨንቆስ ኢድ ሰብ የገልግሎን ይብለና፣ ምሽ ሓቀይ? ኣብ ካልእ ኸኣ፣ ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርሕዎ ዝጸግኡ ኸኣ ዝጽበዩ ይሕጎስ። እግዚኣብሔርስ በቃ ብሓይሊ ፈረስ እዚ ወይ ድማ ብናትካ ክእለት፣ ብናትካ ጻዕሪ፣ ብናትካ ገለ ኣይኮነን ዝሕጎስ። ብመን ደኣ? በቶም ዝፈርሕዎን ንመን ከኣ ዝጽበዩ? ዝጸግኡ ኸኣ ዝጽበዩ ብኦም እዩ ዝሕጎስ። ስለዚ እግዚኣብሔር ንእግዚኣብሔር ኣብ ቤት ኣምላኽ ከነገልግል ከለና ካብ መን ናብ መን እዩ? ካብኡ ናብ መን? ናብኡ። ካብኡ ናብኡ። ካብ እግዚኣብሔር ንእግዚኣብሔር። ብኡ ንኡ እዩ ዝኸውን ዘሎ ማለት እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ስለዚ፣ ኣቕሓ ትኾነለን ካብዚ፣ ሰለስተ ነጥብታት ክነጠቓልለን ኢና። ቀዳማይ፣ ኣብ እግዚኣብሔር ዕረፍ። ናይ ገዛ ርእስኻ ሓርኮትኮት ገዲፍካ ኣብ እግዚኣብሔር ዕረፍ። ካልኣይቲ፣ ሙሉእ ብሙሉእ ብእግዚኣብሔር ተማረኽ፣ ኣእዳውካ ኣልዕል። ኣብታ መጀመርታ በቃ ግደፎ፣ በቃ እዚ ሃልክታት ገለገለ ከምቲ ዝበልና ኣብ እግዚኣብሔር ዕረፍ። እታ ካልኣይቲ ኸኣ በቃ ኣእዳውካ ኣልዕል፣ በቃ ኣነ ንስኻ ኢኻ ክእለተይ፣ ንስኻ ኢኻ ሓይለይ፣ ንስኻ ኢኻ ብርትዐይ፣ ብኣኻ እየ ዘገልግል፣ ኩሉ ብኣኻ እዩ ኢልካ ኢድካ ናብ ላዕሊ፣ ካባይ ዝኸውን ነገር የለ፣ ኣነ ኣይክእልን እዩ ኢልካ ናብ ላዕሊ ተልዕል ማለት እዩ። ድሓር እቲኣ ሳልሰይቲ ከዓ በቃ እግዚኣብሔር ልዑል እዩ ምሽ? በቃ ብናቱ ፍቓድ ክገዝኣካ ፍቓድካ ሃቦ፣ ሳሚት ኣብሎ። በቃ ብልዑላውነቱ ንሱ ይግዛእካ ፍቐደሉ። ኣምላኽ ዝተመስገነ ይኹን። እዚአን ኣብ ጴጥሮስ ክንሪኦ ኢና። ናይ ጴጥሮስ ህይወት ከም ኣብነት ወሲድና ንኣ ክንሪኣ ኢና። ብቐዳማይ ስብከት ዝነበረ ትዝክርዋ ኢኹም ምሽ ሓቀይ? ሓውና ኣማን ሓቀይ ከብል ከሎ ነዚኣ ተንኪፍዋ ነይሩ፣ ብዙሕ ወሲድለይ ኣሎ ካብቲ ሓሲበዮ ዝነበርኩ። ኣብዚ ኣብ ጴጥሮስ ኣብቲ ናይ ጌተሰማኔ ዝሓለፈ ንምሃሮ ነርና። ኣብቲ ናይ ጌተሰማኔ ክጽሊ ከሎ ኣብኦ ነብል ነርና። ሕጂ ጴጥሮስ ካብቲ ሽዑ ንሪኦ ዝነበርና እንታይ ነይርዎ? ድሌት ነይርዎ። በቃ ቅንዓት ኣለዎ ንእግዚኣብሔር ንምግልጋል። ንየሱስ ካብ መጠን ንላዕሊ እዩ ዘፍቅሮ። ሓቂ እዚ ኩሉ ዝብሎ ዝነበረስ ካብ መን ዝተላዕለ? በቃ ካብ ፍቕሪ ንጎይታ ዝተላዕለ። ሓንሳብ ሓንሳብ ብኔጌቲቭ ገለ ዝረአ ኣይኮን። በቃ ቅንዓት እዩ፣ ንጎይታ ዘለዎ ቅንዓት እዩ። ስለዚ ካብቲ ዝገብሮ ዝነበረ ገለ ገለ ክንርኢ፣ ግን እቲ ቅንዓቱ እንታይ እዩ? እቲ መበገሲ ነጥቢ መን እዩ ነይሩ? ካብኡ እዩ ዝብገስ። እቲ ፃዕሩ ካብ ምንታይ እዩ ዝብገስ? ካብ ባዕሉ እዩ ዝብገስ። እቲ መበገሲ ነጥብኻ ኩሉ ግዜ መን ክኸውን ኣሎ? እግዚኣብሔር ክኸውን ኣሎ። ስለዚ ንኣብነት ኣብ ማቴዎስ 26:33 እንታይ ይብል? ዋላ ኩላቶም ተኸሓዱኻ ወይ ድማ ዋላ ኩላቶም እንተተዓንቀፉ፣ ብኣኻ ኩላቶም እንተተዓንቀፉ፣ ኣነ ግና እንታይ ክገብር እየ? ኣብታ ናይ ሉቃስ ብፍላይ እንታይ እያ ትብል? ዋላ ሞት ድዩ ዋላ ማእሰርቲ ክስዕበካ ኢሉ። ዋላ ኩላቶም ይብሉኻ፣ ዋላ ሞት እውን ትኾን እንታይ ክገብረካ? ስዕበካ። እዚ ሕጂ ሰናይ ድሌት እኮ፣ ጽቡቕ ድሌት እኮ። ግን ኣኺዳቶ ድያ? ስጋብ በጺሓቶ? ከይዱ መቸም ሓቦ ገይሩ ከይዱ እኮ። ሕጂ ብዙሕ ግዜ ናይ ጴጥሮስ እንታይ ኢና ንርኢ ምሽ ሓቀይ? ጴጥሮስ ክሒዱ ገለገለ ኢኻ። እቲኦም ካልኦት እኮ ሃዲሞም እዮም። ንሱ ግና ጽዒሩ ኣምላኽ መስገን፣ ቀጺሉ ኣምላኽ መስገን። ተቢሎም ከሎ ሃዲሞም ከሎ ንሱ ግና ቀጺሉ ኣምላኽ መስገን። ቀጺሉ ናበይ በጺሑ? በቃ ስጋብቲ ዘብሎ ኣትዩ፣ ኣትዩ፣ ኣትዩ። ግን እቲኣ ፍርሒ ነይራ። እቲኣ ስታይ ነይራ፣ እቲኣ ከምዚኣ ነይራ። ኣብኣ ድሓር እቱ ሰለ፣ ንስኻ ካብኦም ድያ? ኣይኮንኩን። ክራገም ጀምር ይብለና። እታ መበገስኻ ነጥብኻ ድሕር ጌጋ ኮይና፣ ድሌታትካ ዋላ ምስታይ ይኹን፣ ናብ መን እያ ትኸይድ? ናባኻ እያ ትኸውን። እዚ ኩሉ ንሞት ዶ ገለገለ ዝብል ዝነበረ ኣይኮንኩን። እዚ እቲ ሕጂ ኢሞሽን፣ ናይ ድፍኢት ካባኻ ድሕር ኮይኑ፣ ጽቡቕ እዩ እቲ ድፍኢት፣ ግን እቲ መበገሲ ነጥቢ መንፈስ ኣምላኽ ይኹን። Let the Spirit of the Lord work on you. In you ኣምላኽ መስገን። ክብሪ ንእግዚኣብሔር ይኹን። ኣብ ካልእ፣ ኣብ ማቴዎስ 16:22 ድማ እንታይ ይብል? ምኽሪ ኣምላኽ ንምትዕንቓፍ ማለት እዩ። ብዘይ ርድኢት የሱስ ክስቀል እየ ምስ በሎ ስታይሎ፣ ዋ! እንታይ እዩ ዝብል? በይኑ ፈልዩ እዩ እኮ ዝብል። በይኑ ንየሱስ ንዓሞ፣ ንዓ የሱስ እዚኣ ትሓስባ ዘለኻ ሲ፣ ንዓሞ ኢሉስ በይኑ ፈልዩስ እዚኣ፣ ንስኻ ክስቀል፣ ንስኻ የሱስ፣ ንስኻ ክስቀል ይባለካ ኢሉ። ጽቡቕ ምኽሪ እዩ፣ ምሽ ሓቂ? ሕጂ ገሊኡ እኮ ጽቡቕ ምኽሪ እዩ ዝመስል፣ ናይ ሰባት ምኽሪ፣ ናይ ሰባት ጥበብ ጽቡቕ እኮ ዝመስል። እዚ ጽቡቕ ድሌት እዩ። ግን ኩሉ ግዜ ከምኡ ጥራይ ኣይኮነን። ሓንሳብ ሓንሳብ ከዓ እዚስ ካብ ላዕሊ ተዘይኮነ ካልኣይ ዝገልጸልካ የለን እውን ተባሂሉ እዩ። ኣምላኽ መስገን። ግን እቲ መበገሲ ነጥቢ ግን ከምኡ ስለ ዝነበረ እዚ ሓደ ካብቲ ኢሞሽናል ስታይ ነይሩ ማለት እዩ። ካልእ ኣብ እዋን ፋሲጋ የሱስ ክርስቶስ እግሮም ክሓጽቦም ክብል ከሎ እንታይ ኢሉ? ዋ የሱስ ጎይታ፣ ንስኻ ጎይታ ጎይቶት፣ ንስኻ እግረይ ክትሓጽበኒ? ኣይትሓጽበንን ኢኻ። ብፍጹም። ኣብኣ እንታይ ትብል? ንዘለኣለም ኣይትሓጽበኒ ኢኻ። ንዘለኣለም፣ ንዘለኣለም እንታይ ትገብረኒ ኢኻ? ኣይትሓጽበንን ኢኻ። ድሓር ዋ እሞ ዘይተሓጸበ ደኣ ኣብቲ ኣብ መንግስተይ ግደ ዘይብሉ እዩ። ዋ ኣብዚኣ ድያ? ኣብዚኣ ድሕር ኮይና ደኣ እግረይ ጥራይ ዘይኮነስ ኢደይን ርእሰይን ድማ ሕጸበኒ ኢሉ። ድሓር እንታይ ኢሉ? ድሓን እግሩ ዝተሓጸበስ ኩሉ እንትንኡ ንጹህ እዩ። ኣምላኽ ይመስገን። ጎይታ ስም ይባረኽ። ሕጂ እስታይ እኮ ድሌት ኣሎ፣ ድሌት እኮ እዩ። ክብሪ ንጎይታ እኮ እዩ። ገሊኡ ሓንሳብ ሓንሳብ ሃይማኖተኛ ምዃን ኣይኮነን እኮ እቲ ቁም ነገሩ። ሞር ኦፍ ሪሊጅስ ስለ ዝኾንካ ኣይኮንካን መንፈሳዊ ትኸውን። ሞር ኦፍ ሓሳብ ኣምላኽ ስለ ዝሓዝካ ጥራይ እዩ። ሃሌሉያ። ናይ እግዚኣብሔር ሓሳብ እዩ እምበር፣ በቃ ሃይማኖተኛ ገለ ስታይ ገለ ስለ ከምኡ ኣይኮነን ፎርሙላ። እንታይ ፎርሙላ? ንመንፈስ ኣምላኽ እዩ። ሃሌሉያ። ፎርሙላኻ መንፈስ ኣምላኽ ጥራይ እዩ። ኣምላኽ መስገን። ንሱ እዩ እቲ መምርሒ። ኣምላኽ መስገን። ናትካ ድሌት ናትካ ስካይ ኣበይ ክኣቱ ኣሎ? ኣብቲ ፍቓድ ናይ እግዚኣብሔር ክኣቱ ኣሎ። ኣብቲ ናይ እግዚኣብሔር ድሌት ክኣቱ ኣሎ። ቤት ኣምላኽ ብድሌታት ናይ ሰባት ኣይትምራሕን እያ። ኣምላኽ መስገን። ብጥበብ ብፎርሙላ ገለ ኣይትምራሕን እያ። ብመንፈስ ኣምላኽ እያ ትምራሕ። ኣምላኽ መስገን። እቲ መንፈስ ናብ ዝደለየ ይወስዳ። ኣምላኽ መስገን። ሽዑ ኢኻ ዕዉት ትኸውን። ተዘይኮይኑ ዋ መዓት ፕሮፌሰራት ኣለዉ። ክብሪ ንእግዚኣብሔር ይኹን። ኣብ ዮሃንስ 18:10 ከዓ እንታይ ኢሉ? ድሓረ ኣብታ ጌተሰማኔ ኣብኣ ኢና ዘለና። ኣብኣ ድሓር ክሕዝዎ የሱስ መፂኦም። እንድዒ ከመይ ገይሩ ተማሊእዋ እቲኣ ሴፍ ኣይፈለጥኩን። ሰይፊ ሒዙ ነይሩ የሱስ። ድሓር ንየሱስ ሓስክዋ ክብሉ ከሎ ዋ ንየሱስ ኢሉ እቲኣ ሰይፊ ወፂኡ ነቲ ባርያ ሊቀ ካህናት ድዩ ዝብል ሊቀ እዝኑ የማነት እዝኑ እንታይ ገበረ ይብሎ? ቆረፀ። ኣምላኽ መስገን። ንመን? ንየሱስ። ንየሱስ እንታይ ክከላኸለሉ ደልዩ? በቃ ብሴፍ ገይሩ ክከላኸለሉ ደልዩ። ና ና ና፣ እቲኣ መንገዲ ንሳ ኣይኮነትን ኢሉ። ኣምላኽ መስገን። ንሱ ኣይኮነን እቲ መንገዲ። ኣብ ፍቓድ ኣምላኽ ምእታው እዩ እቲ መንገዲ። ኣነ ኣብዚ ዘለኹ ፍቓድ ኣምላኽ ንምፍጻም እዩ። ናይ እግዚኣብሔር ፍቓድ ንምፍጻም እዩ ዘለኹ። ከምኡ ዘዝኾን ነይሩ መዓት ትሪልዮን መላእኽቲ መምፅለይ ነይሩ መበለ ነይሩ። ንሱ ኣይኮነን እቲ መንገዲ። እቲ መንገዲ ግና ናይ እግዚኣብሔር ሓሳብ ምርዳእ እዩ። ናይ እግዚኣብሔር ምኽሪ ምርዳእ እዩ። ናይ እግዚኣብሔር ፍቓድ እንታይ እዩ ዝደሊ ዘሎ? ናይ እግዚኣብሔር ምኽሪ በቲ መስቀል ክሕምሽሾ ዝነበረ ነገር ነይሩ። ኣምላኽ ይመስገን። ሓቀይ? ስለዚ ነዚ ምርዳእ የለካ። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ብመን ጌርካ? ብመንፈስ ኣምላኽ ጌርካ። ኣምላኽ ዝተመስገነ ይኹን። ስለዚ ካብዚ እንታይ ኢና ንርዳእ? ጴጥሮስ ድሌት ነይርዎ፣ ሰናይ ድሌት ነይርዎ፣ ቅንኣት ነይርዎ። ግን ስጋብ እቲኣ ብመንፈስ ቅዱስ ዝተመልአላ እዋን እንታይ ኣይኮነን ነይሩ? እቲ ንእግዚኣብሔር ከምቲ ድሌቱ ከኽብረሉ ዝደልዮ ዝነበረ ከኽብሮ ኣይከኣለን። ከምቲ ንእግዚኣብሔር ክኾነሉ ዝደልዮ በቃ ብለልካ ገለገለ በቃ ምሽ ትብል ከምኡ ኣይኮነሉ። ኣይ በቃ ድሌት ነይርዎ፣ ጽምኣት ነይርዎ፣ ግን ኣይበለን። ደሓር የሱስ ክርስቶስ ድሕሪ ትንሳኤኡ ሓንቲ ግዜ ረኺባ። ሽዓ እውን ዝሓለፈ እውን ብሓንሳብ ርኢናዮ ነርና ምስ ሓውና ኣማን። ኣብ ዮሃንስ ምዕራፍ 21:18 ክርኢ ኢና። ዮሃንስ ምዕራፍ 21። ሕጂ ኣብዛ እዩ ዘሎ። እተን ዓንተወይ እንታይ ኢልና ነርና? እተን ሰለስተ ነጥቢ ኣይትረስዕወን ኢኹም። እተን ዓንተወይ ኢልና ዝነበርና ኣብ እግዚኣብሔር ዕረፍ፣ ኣእዳውካ ኣልዕል፣ ናይ እግዚኣብሔር ብልዕላውነቱ ገዛእካ። ስለዚ እዚአን ሰለስቲአን ኣብ ህይወት ጴጥሮስ ክፍጸማ ከለዋ ክንርኢ ኢና ማለት እዩ። እቲኣ ጥቕሲ እንታይ እያ ትብል? ንስኻ መጀመርታ ሓላፍነት እዩ ዝህቦ፣ ምሽ ኣብቲ ላዕሊ ሰለስተ ግዜ ተፍቅረኒ ዲኻ ምሽ ይብሎ? ዕያውተይ ኣብልዕ፣ ኣባጊዐይ ሓሉ፣ ኣባጊዐይ ኣብልዕ ኢሉ ተፍቅረኒ ዲኻ ምሽ ይብሎ? ብድሕሪኡ ግን ብምንታይ እዩ ዝኸውን? ብድሕሪ እዚኣ ሓሳብ እዚኣ እያ ትመጽእ። እቲ ሓላፍነት እቲ ብምንታይ ከም ዝኸውን ብድሕሪ እዚኣ እያ ትመጽእ፣ እቲ ሓሳብ ማለት እዩ። ስለዚ ኢሎም፣ ኦኬ፣ እዚ እቲ ሓላፍነት ተዋሂብካ ኣለኻ። ሓንቲ ግን ክነግረካ ኢሎም፣ ቀደም ንስኻ በጽሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ። ስለዚ በጽሒ ነይሩ። በጽሒ ማለት እንታይ ማለት እዩ? ኣብ ገዛ ርእሱ ዝተኣማመን፣ ሓይሊ ኣለኒ ዝብል፣ ይኽእል እየ ዝብል፣ በቃ ከምዚ ጴጥሮስ ብስጋ በጽሒ ስለ ዝነበረ ኣይኮነን ዝዛረቦ ዘሎ። እቲ ናቱ ዝገብሮ ዝነበረ ግና ናይ በጽሒ ዓይነት ኣካይዳ እዩ ዝኸይድ ነይሩ። ናይ በጽሒ በቃ ኣለዎ፣ እቲ ሓይሊ ናይ ገዛ ርእሱ ስታይ ኣይወደአን ነይርዎ፣ በቃ ከምቲ ዝረኣናዮ ማለት እዩ። ስለዚ በጽሒ ከለኻ፣ ስለዚ እንታይ ትገብር ነርካ? እንታይ ትገብር ነርካ? ባዕልኻ መን? ባዕልኻ እንታይ ጌርካ? ተዓጢቕካ። ባዕልኻ ድሕሪ ተዓጢቕካ ናበይ ኢኻ ትኸይድ? ናብ መን? ናብ ዝደለኻዮ፣ ናብ ኣነ ዝደለዮ ኣይኮነን ኢሉ። ስለዚ ባዕልኻ ተተዓጢቕካ ናብ መን ኢኻ ትኸይድ? ናብቲ ንስኻ ዝደለኻዮ ኢኻ ትኸይድ። ንናትካ ፍቓድ ንምፍጻም ኢኻ ትኸይድ። ስለዚ ባዕልኻ በጽሒ ከለኻ ባዕልኻ ተዓጢቕካ፣ ተዓጢቑ እኳ እዩ። ንምንታይ? ገለ ነገር ንኽሰርሕ። ተዓጢቑ እኳ እዩ። ንምንታይ? ገለ ነገር ንኽፍጽም። ግን እቲ ፍጻመ ግና ናይ መን እዩ? ናይ ገዛ ርእሱ ናቱ ስራሕ እዩ። ናብ ዝደለዮ እዩ ዝኸይድ። ንሱ ይኮነን ኢሉ ሓደ። ስለዚ ካብ ናትካ ፃዕሪ ይኮነን፣ ካባኻ ገለገለ ይኮነን ማለት እዩ ዝብሎ ዘሎ። እታ ካልኣይቲ እንታይ ኢሎ? ምስ ኣረካ ግና፣ ስለዚ ምስ ኣረካ ግና፣ ተኣሪካ እንታይ ኢኻ ትብል? ዋ፣ ኣይክእልን እየ ትብል። ኣሪካ እንዲኻ። ደገፍ ትደሊ፣ ሓገዝ ትደሊ። ሓቀይ? ከምኡ እንዲ እቲ ኔቸር ዝመታና። ምስ ኣረካ ግና፣ እንታይ ኢኻ ክትገብር ሽዑ ኢሎ? ኣእዳውካ ከተልዕል ኢኻ። ኣእዳውካ ምልዓል እንታይ ማለት እዩ? ናይ ምንታይ ምልክት እዩ? በቃ ኣይክእልን እየ። ኣይክእልን እየ። ኣነ ካብ ገዛ ርእሰይ ክገብሮ ኣይክእልን እየ። I can't by myself። ኣይክእልን እየ ትብል ኢሎ። ኣእዳውካ ከም እተልዕል እሞ ሽዑ እንታይ ክገብረልካ? ኣእዳውካ ምስ ኣልዓልካ ሽዑ እንታይ ይመጽእ? ካልእ ዘዕጥቕ ይመጽእ። ኣምላኽ ይመስገን። ኣእዳውካ ከም ተልዕል እሞ እንታይ ዝብል ሽዑ? ካልእ እንታይ ከም ዝገብረካ? ከም ዘዕጥቐካ። ስለዚ ካልእ ክትዕጠቕ ተደሊኻ ኣእዳውካ ልዕል ናብ እግዚኣብሔር። ንሱ ኩሉ እንትናኻ ይግዛእ እዩ። ንሱ ኩሉ ግዜ ኩሉ እንትናኻ ይቆጻጸሮ። ንሱ ይዕጥቐካ ባዕሉ። ድሓር ንሱ ተዕጢቑካ ሽዑ እንታይ እያ ትብል? ከም ዘዕጠቐካ ናብ መን ከም ዘወስደካ? ናብ ዝደለኻዮ ድዩ? ናብ መን እዩ ዝወስደካ? ብሓንሳብ ኣለና። ናብ መን እዩ ዝወስደካ? ናብ ዘይደለኻዮ። በቃ ናብ መን ዳ? ናብቲ ንሱ ዝደለዮ። ኣምላኽ ይመስገን። ባዕሉ ዕጢቑ ናብ ዝደለዮ ዝወስደካ። ንሱ ተዕጢቑካ ናብ ዝደለዮ ዝወስደካ። ባዕሉ ዶ ይዕጥቐካ? ኣንታ ባዕሉ ዶ ይዕጥቐና? ንሱ ይዕጥቐካ። ኣምላኽ ይመስገን። በቃ እግዚኣብሔር ኣታ ካብኡ እዩ እግዚኣብሔር። ገለ ከም ጨቆ ገለ፣ ኣረ እግዚኣብሔር ባዕሉ እዩ፣ ባዕሉ እዩ ብኣኻ ዝሰርሕ። ባዕሉ እቲ ኣባኻ ጽቡቕ ነገር ዝጀመርስ ባዕሉ እዩ ዝፍጽሞ። ኣምላኽ ይመስገን። ናትካ ሓርኮትኮት፣ ናትካ ስታይ፣ ከም ዝበልናዮ ድፍኢት ናይ መንፈስ ኣምላኽ ክህሉ ኣሎ። ምርሒት ካብኡ ደለ። ናትካ ኤክስፔሪንስ፣ ናትካ ተመክሮ፣ ገለመለታት፣ ገለገለ ኣይሰርሕን እዩ። ክሰርሕ ድሕር ኮይኑ ብምንታይ ክኸውን ክህሉ ኣሎ? ስቲል እቲ ምንጪ ናይቲ ኤክስፔሪንስ ዝሃበካ መንፈስ ኩሉ ግዜ ክህሉ ኣሎ። መንፈስ እዩ ያው ዝገብር። መንፈስ እዩ ዘዕውተካ። ኣምላኽ ይመስገን። ኣምላኽ ዝተመስገነ ይኹን። ስለዚ እንታይ ኢልዎ ብድሕሪኡ? ብሓቂ፣ ብሓቂ ይብለካ ኣሎ። በቃ ትግሮ፣ this is፣ በቃ እዚ እቲ ሓቂ። በቃ እዚ ሓቂ፣ እዚ እቲ ሓቂ። ክብሪ ንእግዚኣብሔር ይኹን። ስለዚ ርኢናየን ነርና፣ ናይ መወዳእታ ነጥቢ እዚአን እየን። ባዕልኻ ተዓጢቕካ ናብ ዝደለኻዮ ምኻድ፣ ከምዚ ሕጂ ዝበልናዮ፣ ኣእዳውካ ክተልዕል ኣይክእልን እየ ኢልካ እግዚኣብሔር ደገፍ ምድላይ የመልክት። ካልእ ከም ዘዕጠቐካ ናብ ዝደለኻዮ ከም ዝወስደካ እግዚኣብሔር ብልዕላውነቱ ብፍቓዱ ገዚኡ ናብ ዝደለዮ ከም ዝደለዮ ዝዝውሮ ሙሉእ ብመንፈስ ምምራሕ የመልክት። ስለዚ ጴጥሮስ በጽሒ ክብሎ ከሎ ኸዓ ብስጋ በጽሒ ስለ ዝነበረ ዘይኮነስ፣ እቲ ዝገብሮ ዝነበረ ኣክሽን ወይ ድማ እቲ ዝነብሮ ዝነበረ ናይ በጽሒ ስለ ዝነበረ እዩ ከምኡ ዝብሎ ማለት እዩ። ክብሪ ንእግዚኣብሔር ይኹን። ድሓር ግና መንፈስ ኣምላኽ ምስ ወረደ፣ ምሽ ሓቀይ? መንፈስ ኣምላኽ ምስ ወረደ ግና ጴጥሮስ ተለዊጡ። ኣምላኽ ይመስገን። እንታይ ክብል ጀሚሩ? ኣብቲ ምዕራፍ 2፣ እቲ ንስኻትኩም ዝሰቐልኩሞ ክብሎም ጀሚሩ። ኣምላኽ ይመስገን። ኣብታ ቀዳመይቲ ስብከቱ ከዓ ክንደይ ናብ ጎይታ መፂኦም። ክብሪ ንእግዚኣብሔር ይኹን። ተለዊጡ፣ መንፈስ ኣምላኽ እቲ ዝልውጥ። ኣምላኽ ይመስገን። ድሕሪ መወዳእታ ክመውት ከሎ ከዓ እንታይ ኢሉ? ኣነ ከም ጎይታይ ተሰቒለ በቲ ኢየሱስ ክርስቶስ ዝተሰቐለሉ ብኸምኡ ክነብር ክመውት ፍቓደኛ ኣይኮንኩን። እንታይ ደኣ? ገልቢጥኩም ስቐሉኒ ኢሎም። ንክርስቶስ እንታይ ኮይኑ ሓሊፉ? መስዋእቲ ኮይኑ ሓሊፉ ማለት እዩ። በቃ ንህይወቱስ ኣብቲ መጀመርታ ርኢናዮ፣ ንሞት ፈሪሑ እዩ፣ ሓቀይ? በቃ ኣይፈልጦን እየ ገለ ዝብል ዝነበረ ስታይ ንመን ፈሪሑ እዩ? ንሞት ፈሪሑ እዩ። ኣብዚ ግና ኣነስ ክመውት ድሕር ኮይነስ ዋላ ከምዚ እውን ብቑዕ ኣይኮንኩን። ገልቢጥኩም ናብዚ ንታሕቲ ገጽኩም እቲ መስቀል ከምኡ ጌርኩም ስቐሉኒ ኢሎም። ብኸምኡ ሓሊፉ። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ። ኣሜን። ስለዚ ሓሳብና ንምጥቕላል እግዚኣብሔር እንታይ ይደሊ? ኣቕሓ ዝኾንዎ እዩ ዝደሊ። ኣቕሓ ምዃን ማለት ከዓ እንታይ ማለት እዩ? እግዚኣብሔር ናቱ ፍቓድ፣ ፍቓድካ ገዚኡ ባዕሉ ከም ፍቓዱ ክመርሐካ ከሎ ማለት እዩ። ኣብ ፍቓድ እግዚኣብሔር ሙሉእ ብሙሉእ ክትኣቱ ከለኻ ኢልና ኣለና። እዚ ዘኽእለካ ካብ ብመን እዩ? ካብኡ እዩ፣ ካብኡ ንኡን ኢልና ኣለና ማለት እዩ። ክብሪ ንእግዚኣብሔር ይኹን። ስለዚ በዚኣ ክንውድእ ኢና። ሓንቲ ናይ መወዳእታ ጥቕስቲ ዓንተ ወይ ዝረኣናያ ኣብ ኢሳያስ ምዕራፍ 6 ዘላ እንታይ እያ ትብል? እንታይ እያ ትብል? ንመንከ ክልእኽ፣ መንከ ከደልና እዩ ዝብል ድምፂ ካብ እግዚኣብሔር ሰማዕኩ፣ ኣነ ይኸውን እኔኹ በልኩ። ክብሪ ንእግዚኣብሔር ይኹን። ስለዚ ኣሕዋተይ፣ እግዚኣብሔር ኣብዚ ሰባት ኣለኹም፣ ኣምላኽ ይመስገን። ኣለኹ ዶ ዝበሎ ከምዚ ኢሳያስ ዝበሎ? ኣብዚ ላስ ቬጋስ ሲ ገንዘብ ክትእክብ ጥራይ ኣይኮነን እግዚኣብሔር ኣቐሚጡካ ዘሎ። ሓቀይ? እግዚኣብሔር ንዕዮ ይደልየካ እዩ ማለት እዩ። በቃ እግዚኣብሔር ካልእ ስፔሻል ክትኮነሉ ይኮነን ዝደለየካ። Just as you are። ከምቲ ዘለኻዮ። ከምቲ ዘለኻ እግዚኣብሔር ይፈልጠካ እዩ። ከምቲ ዘለኻ እግዚኣብሔር ክጥቀመልካ ይኽእል እዩ። ጥራይ ንስኻ ፍቓድካ ሃቦ። ጥራይ ናብኡ ተወከል፣ ናብኡ ጠምት። ኣነ ኣለኹልካ በሎ። በቃ ህይወተይስ በቃ ኤቭሪቲንግ ንኣኻ ሂበ ኣለኹ። ቀዳምነተይ ንስኻ ኢኻ በሎ። ክብሪ ንእግዚኣብሔር ይኹን። ኣሜን ዶ? እስኪ ክንጽሊ ኢና ተሲና። ጎይታ ስም ይባረኽ። ምናልባት ግዜ ተወሲደ፣ ሶሪ። ሃሌሉያ። እግዚኣብሔር ሰናይ። ኣሜን። እስኪ ናይ እግዚኣብሔር መንፈስ ኣብ ማእኸልና ኣሎ። ጎይታ ስም ይባረኽ። ሃሌሉያ። ለማዓንቲ እግዚኣብሔር ብዝተፈላለየ መንገዲ ገይሩ ክዛረበና ጸኒሑ። ሃሌሉያ። እስኪ ይኣምነካ ትብል መዝሙር ምናልባት ድሕር ስታይ ጥራይ እናበልና ከለና፣ እስኪ ኣሕዋተይ፣ እግዚኣብሔር ሰናይ። ኣሜን። እግዚኣብሔር ሰናይ እዩ። እግዚኣብሔር ነታ ትደልዮ ነፍሲ ሰናይ እዩ። ለማዓንቲ እግዚኣብሔር ንብዙሓት ዝተዛረበኩም ከም ዘሎ ርግጸኛ እየ። በቃ እግዚኣብሔር ብኣኻትኩም ክሰርሕ ስለ ዝደለየ ማለት እዩ። እግዚኣብሔር ሰናይ እዩ። እግዚኣብሔር ሓንቲ ካባኻትኩም ዝደልያሲ ናትኩም ብዙሕ ጻዕሪ ኣይኮነን፣ ናትኩም ብዙሕ ገልጠምጠም ኣይኮነን። እግዚኣብሔር ዝደልያ ኢድካ ናብኡ ኣልዕል። ኢድካ ናብ እግዚኣብሔር ክተልዕል ይደልየካ። ሃሌሉያ። ቀደም ዝጸዓርካዮ፣ ዝጎየኻዮ፣ ገዛ ርእስኻ ተዓጢቕካ ዝኣኸልካዮ፣ ዝኸድካዮ ይኣኽለካ መንገድኻ። ሃሌሉያ። ሕጂ ግና ተመለስ ናብ እግዚኣብሔር። ሕጂ ግና ነገራትካ ናብ እግዚኣብሔር ሃቦ። ሃሌሉያ። ኣታ እግዚኣብሔር ንሱ ዘለኣለማዊ እዩ። ሃሌሉያ። ኣብ ዘመናት እግዚኣብሔር ሰባት ኣለዎ። ሃሌሉያ። ንገዛ ርእሱ ብዘይ ምስክር ገዲፉ ይፈልጥን እዩ። ሃሌሉያ። እስኪ ንእግዚኣብሔር ብልብኹም ተዛረቡ። ፍቓድካ ይግዛእኒ፣ ኣእዳወይ የልዕል ኣለኹ፣ ብኣኻ ይማረኽ ኣለኹ፣ ምኽርኻን ሓሳብካን ኣባይ ይፈጸም። ሃሌሉያ። ይኣምነካ፣ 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 ይኣምነካ። ሃሌሉያ። ይኣምነካ የሱስ፣ ይኣምነካ፣ ይኣምነካ። እስከ ኣእዳውና ልዕሊ ኣሕዋተይ፣ ጎይታ መንፈስ ኣምላኽ ይሓልፍ ኣሎ። ኣምላኽ ይመስገን። ሃሎ፣ ናይ እግዚኣብሔር መንፈስ፣ the spirit of source, the spirit of the Lord። እስኪ ለማዓንቲ ይሕለፈኩም። ሃሌሉያ። ለማዓንቲ እግዚኣብሔር የዕጥቐካ። ሃሌሉያ። ለማዓንቲ ባዕሉ እስኪ የዕጥቐካ። ሃሌሉያ። ኣልዓዛር እኳ ተንሲኡ ህይወት ዘሪእካ፣ ህይወት ዘሪእካ፣ ማህፀን ሳራ እኳ ከፊትካ። ኣጆና፣ ኣጆኹም ኣሕዋተይ። እግዚኣብሔር የዕጥቐኩም ኣሕዋተይ። ሃሌሉያ። ለማዓንቲ እግዚኣብሔር ይሓልፈሉ ኣሕዋተይ። ናይ እግዚኣብሔር መንፈስ ሌት በቃ ፍቐዱ ኣሕዋተይ። ንሱ ባዕሉ እዩ ዘዕጥቕ። ሃሌሉያ። ህይወት ዘሪእካ፣ ማህፀን ሳራ እኳ ከፊትካ፣ ታሪኽ ለዊጥካ፣ ታሪኽ ለዊጥካ። ይኣምነካ እየ፣ ይኣምነካ፣ ይኣምነካ፣ ይኣምነካ። ይኣምነካ እየ፣ ይኣምነካ፣ ይኣምነካ፣ ይኣምነካ። ይኣምነካ፣ ይኣምነካ። ቅዱስ ጎይታ፣ በጌታ በኢየሱስ ስም ነመስግነካ ኣለኹ እግዚኣብሔር። በጌታ በኢየሱስ ስም እግዚኣብሔር በዚ ሰዓት ይጽሊ ኣለኹ እግዚኣብሔር። ኣቦ፣ ንህዝብኻ ምኽሪ ስለ ዘለካ፣ ሓሳብ ስለ ዘለካ፣ ንህዝብኻ ስለ ዝሓረኻዮ፣ ስለ ዝቐደስካዮ እግዚኣብሔር ንባርኸካ ኣለኹ። በጌታ በኢየሱስ ስም በዚ መዓልቲ እዚ እግዚኣብሔር ንህዝብኻ ተዕጥቕ እጽሊ ኣለኹ። In the name of Jesus I pray. ኣቦ፣ በኢየሱስ ስም ባዕሎም ተዓጢቖም ዝጎይዎ ዘመናት ይእከል፣ ዝደኸምዎ ድኻማት ይእከል እግዚኣብሔር። ኣብቲ ቅንኣቶም ንስኻ ፍቓድካ ይሃልዎ እግዚኣብሔር። ብፍቓድካ ምርሓዮም እግዚኣብሔር። ብፍቓድካ ሳግሮም እግዚኣብሔር። ብፍቓድካ እግዚኣብሔር ንምድሪ ምልእዋ። ኣቦ፣ በጌታ በኢየሱስ ስም ከምኡ ስለ ትገብር የመስግነካ ኣለኹ። በኢየሱስ ስም ኣሜን። ሃሌሉያ። እስከ 2 ሚኒትስ። ሃሌሉያ። ይኣምነካየ ኢየሱሰይ፣ ይኣምነካ፣ ይኣምነካ፣ ይኣምነካ። በልዎ እስከ። ይኣምነካየ። ትማሊ እዚ ሙዚቃ ክሳዕ ዝዝምሮ ቀንየ። That means that God is talking. ይኣምነካ፣ ይኣምነካየ ኢየሱስ፣ ይኣምነካ፣ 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 ይኣምነካየ ኢየሱስ፣ ይኣምነካ፣ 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 ይኣምነካ። ኣልኣዛር ኳ ተሲኡ ህይወት ዘሪካ፣ ህይወት ዘሪካ፣ ሳራ፣ ሳራ ኳ ከፊትካ፣ ታሪኽ ለዊጥካ፣ ታሪኽ ለዊጥካ። ኣሜን። ኣልኣዛር ኳ ተንሲኡ ህይወት ዘሪካ፣ ህይወት ዘሪካ፣ ማህፀን ሳራ ኳ ከፊትካ፣ ታሪኽ ለዊጥካ፣ ታሪኽ ለዊጥካ። ኣምነካ የሱስ፣ ይኣምነካ፣ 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 ኣምነካ የሱስ፣ ይኣምነካ፣ ይኣምነካ፣ ይኣምነካ። እስኪ ጸልዩ። እዚ ዓመታት ድወሰደለይ እግዚኣብሔር ኣብዚ ወርሒ እዚ ክበጽሖ ድገበረኒ ነገር እዩ። እስኪ ንኹልና ይብጽሓና ኣሕዋተይ። ብዙሕ ደኺምና ኢና፣ ብዙሕ ብጉልበትና ከይድና ኢና ኣሕዋተይ። እቲያ ሚስጥር ብዙሕ መጽሓፍ ኮምፒውተር ከርእየኩም ይኽእል እየ፣ ጥራዝ ከርእየኩም ይኽእል እየ። እሱ ግን ኣይኮነን፣ ሚስጥር መንፈስ ቅዱስ ጥራይ። እስከ ሎሚ በልዎ ኣሕዋተይ፣ ክትከስሩ ኣይደልየኩምን እየ። እግዚኣብሔር ንብዙሕ ዘመናት ተቓለስኩሉ ነገር ለንቅነ ድፈትሓለይ እሱ እዩ። ስኢሉ ኣይኮነን፣ ቤትኤል ይዛረበና እዩ ደሎ። ብሓይልኹም ኣይኮነን፣ ብክእለትኩም ኣይኮነን፣ እንታይ ደኣ ብመንፈሰይ እዩ ድብል ኣሎ። ብጉልበት፣ መሪሕነት ብጉልበት ኣይኮነን፣ ክርስትና ብጉልበት ኣይኮነን። እስከ እዚ እተውን ኣሕዋተይ፣ ኮለል ኢልና ከይንኸይድ ዕድመ ቆጺርና እግዚኣብሔር ከምኡ እዩ ድብለና ደሎ። በቃ እዛ ወርሒ እዚኣ ምስ ተረድኣትና ዓሪፈ ኣይኮነን ድዩ? ከም ማርታ ምጉያይ ደይኮነስ ከም ማርያም ኮፍ ኢልካ ኣብ እግሩ እንታይ ክገብር ኣይኮነን ድዩ ኣሕዋተይ? ብስምዒት ድግበር ኣይኮነን፣ ብስምዒት ኣይኮነን ድብለና ደሎ። ብክእለትካ ኣይኮነን፣ ብሓይልኻ ኣይኮነን፣ ብመንፈሰይ እዩ ድብል ኣሎ። ብመንፈሰይ ክትበጽሕ ትኽእል ኢኻ። ብጉልበት ግን ተሰባቢርካ ኮፍ እዩ። ሎሚ እግዚኣብሔር ድብለና ደሎ ንስማዕ ኣሕዋተይ። This is the cleanest message ever. ዘመናት ኩሉ ክተንብብ 66 መጽሓፍቲ ናይ መጽሓፍ ቅዱስ ክትዛረብ ትኽእል ኢኻ። ኖ፣ መንፈስ ቅዱስ ተደይረኺብካዮ ግን ኳሕኲሕካ ኢኻ ትምለስ ዘለኻ። ሎሚ ኳሕኲሐ ኣይምለስን እየ በልዎ። ብዙሓት ኳሕኲሕና ኢና ንምለስ በቃ ነቲ መጽሓፍ ቅዱስ። ሎሚ ግን ምስ መንፈስ ቅዱስ ምርኻብ ይኹነልና ኣሕዋተይ። ነዚ መንፈስ ቅዱስ ድብለና ደሎ ንስማዕ። እግዚኣብሔር ይዛረብ እዩ ደሎ። This is so clean. ምሳይ ተራኸቡ እዩ ድብለና ደሎ። ንዳዊት ባርያይ ረኺበዮ፣ ብቅዱስ ዘይትን ቀቢአዮ። ኢደይ ኣብ ኩሉ ግዜ ምስኡ ክትከውን እያ። ቅልጽመይ ከኣ ከበርትዓ እዩ። ኣሕዋተይ፣ ይርድኣና ደሎ? ባዕሉ ተዕጢቑካ ናቱ ፍቓድ እንዳገበርካ ክትከይድ ትኽእል ኢኻ። ኣይኮነን ድዩ? ምስ ስራሕን ምስ ነገራትን እንዳተጋጨና ክንከይድ ግን ፍቓዱ ኣይኮነን ኣሕዋተይ። ኣነ ምስክር እየ፣ ንብዙሕ ዓመታት ብትምህርቲ ስለ ተምሃርኩ ከይደየ ናቲንግ ኣይረኸብኩን። ንመንፈስ መን እዩ ድኸፍተልካ? መንፈስ ቅዱስ። ነቲ ቃል መን እዩ ድኸፍተልካ? መንፈስ ቅዱስ። ከምኡ እዩ ድብለኩም ደሎ። ነቲ ቃል ኣነ እየ ድኸፍተልካ፣ ናቲ መንፈሳዊ ህይወትካ መን እዩ ድኸፍት? መንፈስ ቅዱስ። ክነንብብ ንሕደር ንውዓል ምስ መንፈስ ቅዱስ ተደይተሰማሚዕና ምእታው ኣይከኣልን እዩ። ሶ ኳሕኲሕካ ምኻድ ደይኮነ ሎሚ ኣጸቢቕካ ኣትዩ ንብል ኣሕዋተይ። This is the message that we need for this time. ኣይኮነን? ክንደይ ቴዎሎጂ ደጽንዑ ከሎ፣ ክንደይ ፊዚሻንስ ከሎ፣ ግን እግዚኣብሔር ድብሎ ኣሎ ነቲ ድኹም፣ ነቲ እንሆልካ፣ ከም ማርያም እንሆ ድበለ። ኣይኮነን ኣሕዋተይ? Submit yourself ድብለና ደሎ። ካብ ፋሕጠርጠር፣ ካብ ጫሕገርገር ወጺኻ እንታይ? ንኣይ ጥራይ ክተግበር። ኣነ ከዕጥቀካ እዩ ደሞ። ኣነ እሱ እዩ ዶ ተረዲእኒ ኣሕዋተይ? This is the same message that I get. ናብዝን ናብዝን ኢልና እኮ፣ ወዲእና እኮ። ክንሽምድድ በቃ እኮ። ዘመን ተወዲኡ። ሎሚ ምሳይ ተሰማማዕ እዩ ድብለና ደሎ። ሎሚ ምሳኻ ይሰማማዕ ኣለኹ በቃ። ከም ዳዊት እንደ ልቤ ተባሂለ ክሓልፍ ደልየ ኣሎ በልዎ። ዳዊት እንደ ልቤ ተባሂለ እኮ ስለ ደይተሓጠ ኣይኮነን። ሓጢኡ እኮ እዩ። ግና ምልስ እዩ ድብል ነይሩ። ሎሚ ተመለሱ እዩ ድብለና ደሎ። ከም ፀሓይ ሃወዩና ድበሎ፣ ተመለሱ። ብባዕልኹም ክርስትና ክትገብርዎ ብጉልበት ትኸዱ፣ ተሰባቢርኩም ከይትወድቁ ተመለሱ። The only formula we have is the Holy Spirit. ኣኽብረኒ፣ ኣኽብረኒ፣ ስገድ፣ እግረይ ሰዓም እዩ ድብለካ ደሎ ጎይታ የሱስ። Kiss my feet. ኣብ ዘመን እዚ ማርታ ኣይተሰኣነን። ማርታ መሊኡ፣ ዓለም ሙሉእ ማርታ መሊኡ። ማርያም ግን ኮፍ ኢላ ጎይታኣ ሰሚዓ ትኸይድ። ኣይኮነን ድዩ? ሰው ኢልካ ኣይትውጻእ እዩ ድብለና ደሎ። እዚ ኣሕዋተይ፣ ጎይታ ናይ ብሓቂ ላስት ሜሴጅ ጥራይ ደይኮነስ ብጣዕሚ ናይ ፋይናል ፋይናል እዩ ድበና ደሎ። ንስዓቦ፣ እሱ ድበለና ንግበር። ኣሜን ዶ ኣሕዋተይ? ብሓይልኻን ብክእለትካን ኣይኮነን ድብለና ደሎ። እዚ this is specific message for ቤትኤል። እዝኒ ደሎ፣ እዚ መንፈስ ድብሎ ነዚ ቤተ ክርስቲያን ይስማዕ። ዳዊት ብዘመኑ ፍቓድ ኣምላኽ ምስ ኣገልገለ ዓረፈ። እግዚኣብሔር so serious እዩ ድብሎ ኣሎ። This is the end of end time. ተላጊጽና ክንከይድ ንኽእል ኢና። This is the end of end time. ኣብዚ መጺኻ ንመንፈስ ቅዱስ ረኺብካዮ ኺድ፣ ኣብዚ መጺኻ ንእግዚኣብሔር ረኺብካዮ ኺድ ይብለካ ኣሎ። እግዚኣብሔር ብጣዕሚ ደይርብርብ ኣምላኽ እዩ። So ሎሚ ሱቕ ኢልካ ሜሴጅ ኣይኮነን። This is the message for you and for me. ብሓይሊ ኮነ ብክእለት ኣይኮነ፣ ብመንፈሰይ። ንዝሩባቤል ተባሃለልና ንኡ እዩ ኣሕዋተይ። ብቓል ደኣ እኮ ጠበባን ብዙሕ ጠቢባን እኮ ኣለዉ። ሎሚ ግን ድብለና ደሎ ካብ ሕጂ ጀሚርኩም ቤትኤል ንስማዓዮ ንእግዚኣብሔር። እዚ ጸጋ እዚ ነጊረኩም እየ። እዚ ጸጋ እዚ ተኸይዱ ክኸይዱ ከምዚኣ ኢልና ክንተርፍ ኢና። ሚልዮን ሰብ ኢምፓክት ክንገብር ተኾይና ግን ነዚ መንፈስ ድብሎ ደሎ ንስማዕ። ኣይኮነን ድዩ? ናተይ ጠግራርነት ናቱ ክስታይ ኣየድልየናን እዩ። ናተይ ነገር ኣየድልየን እዩ። ኣነ ተደልዩ ባዶ ምዃን ጥራይ ደልዮ። ኣነ ባዶ ኮይነልካ ኣሎ በልዎ። ምልእዎ። እዚ ኣንነት ኣጥፍዎ፣ ደርብይዎ። እስ ጓሓፍ። ጳውሎስ ዶክተር እዩ ነይሩ። ኣብ ነገስታት ደኣቱ እንታይ ይገብር ነይሩ? ንኹሉ ገዲፉ ጓሓፍ ቆጸርክዎ ይብለካ። This is the last message. Holy Spirit ይዛረብ ደሎ። I'm not gonna hide it. I'm an agent of Christ. ኣነ መልእኽተኛ እየ። ድመጽእ መልእኽተኛ ኩሉ the same እዩ ድብል። 3 ዓመት ቤትኤል ተመለስ ናብ መንፈስ፣ ንመንፈስ ቅዱስ ኣኽብር፣ ብፓንክቹዌሽን ኣኽብር፣ ብኹሉ ኣኽብሩኒ እሞ ኣነ ክላገብ እየ ምሳኻትኩም። ኣነ ኸዓ ብዙሕ ነገር ከምቲ ዓንቶይ ድበሃሎ ነበረ ክፍውስ እየ ድብለና ደሎ ኣሕዋተይ። Don't look it easy. ኣሜን ዶ ኣሕዋተይ? Psalms 1 እያ ትመጸኒ። ኣብ መንበር መላገጽቲ ኣይንኾንና። እዚ ክርስትያን ዝኾንና ኢና ከምኡ ድብለና ደሎ። So this is the last message. ኣብዚኣ ክነግረኩም እግዚኣብሔር ይዛረብ ደሎ። If anything happens, we are responsible. ኣምላኽ 3 ዓመት ተጸቢና እዩ። እዝኒ ደሎ እዚ መንፈስ ድብሎ ይስማዕ። ተደሰሚዑና መንፈስ ቅዱስ ናብ ድበሎ ክኸይድ እዩ። ኣነ ደ እቲ ናይ መንፈስ ቅዱስ ድፈቱ ድዩ ክኸይድ እዩ። ኩልና ንመንፈስ ቅዱስ ከም ንፈቱ ንፈልጥ ኢና። ንመንፈስ ቅዱስ ክንብል መንፈስ ቅዱስ ደተንስኦ ሰብ ኣሎ፣ ሰዓብዎ። መንፈስ ቅዱስ ድዛረቦ ሰብ ኣሎ፣ ሰዓብዎ። ንማንም ሰብ ኣይትንዓቕ እየ ድብለካ ኣለኹ። This is a quite last message. So ብሕጂ ለውጢ ተመጺኡ ወይልኻ፣ ብሕጂ ለውጢ ተመጺኡ ወይልኺ ድብለካ ደሎ። Holy Spirit is talking. ኣሜን ዶ ኣሕዋተይ? በቃ ንሕና ሪስፖንሲብል ክንከውን ኢና እምበር ክሓብኦ እኽእል እየ እዚ ነገር። መንፈስ ቅዱስ እንታይ ይብለና ኣሎ? በቃ መራሒ መን እዩ? መንፈስ ቅዱስ። መምህር መን እዩ? እሱ እዩ። ኣሕዋተይ እዚ ስለ ጣውረኩም ይነገረኩም ደለኹ። ጎይታ ኸዓ ኣይትሕባእ ስደደልን። This is the end of end. ንእግዚኣብሔር ንተኣዘዞ። I don't know why. ፈቲና ኣሎ፣ ኣፍቂርና ኣሎ። So ንሕና ግን ክንእዘዞ ከዕጥቀና ብቕብኣት ክንወፅእ ክንኣቱ። ሃሌሉያ። ኣመስግንዎ እስከ 1 minute ኣመስጊና ከይድና። ፀሓይ ሓውና ይባረኽ። እስከ ባርኽዎ፣ እስከ ባርኽዎ ኣሕዋተይ። ከምዚ ዓይነት ሜሴጅ እዚኣ ቤትኤል ቤት እግዚኣብሔር ስለ ዝኾነት እያ ከምዚ ክሳይ ትገብረን ደሎ። እግዚኣብሔር ኩሉ ግዜ ይዛረበን፣ every second, every minute. He loves us. ከም ተተፈቲና why not? ምሽ ዶ ኣሕዋተይ? እንታይ እዚ ተሪፉ ኣሎ? እዛ ተሪፋ ናትና ደላ ምን? መንፈስ ቅዱስ ግበር በቃ። ኣነ ደይጠቅም ባርያ እየ፣ እንታይ እሞ ከገብር እየ ኣነ? ጥራይ ዕጥቀኒ ክሰርሕ እየ ድብል እግዚኣብሔር ድብል። ኣሜን ዶ ኣሕዋተይ? ከምኡ በሎ እስከ በቃ። ንነብስኩም ኣነ ደይጠቅም ባርያ እየ። ኣንነት ኣነ ከምዚ፣ ኣነ ከምቲ እየ ደይኮነ፣ ፕሮፌሽናል እየ፣ ከምዚ እየ፣ እንግሊሽ እፈልጥ እየ፣ ክስታይ ደይኮነ እዚ በቃ ኣነ ኣለኹ። ጓሶት በቃ። ከም በዓል ጴጥሮስ እነሆልካ። ከም በዓል ጴጥሮስ ፈጠርጠር ወፂና፣ ጴጥሮስ መንፈስ ምስ መልኦ ከምኡ ክንኮንና ደለና ኣሕዋተይ። This is serious. ኣሜን ዶ ኣሕዋተይ? ኣመስግንዎ እስከ፣ ንእግዚኣብሔር ኣመስግንዎ። ሃሌሉያ። ጎይታ ነመስግነካ ኣሎ በልዎ በቃ። እዚ ሒዝና ክንከይድና ኢድ ንኢድ ኣሕዋተይ። ሓደ ካብ ሓደ ድበልፅ የለን። ኢድ ንኢድ ተዓጢቕና ክንከይድና። ጎይታ ነመስግነካ ኣለና። ንፀሃየ ሓወይ እግዚኣብሔር ንባርኾ ኣለና። ጎይታ ኣብ ልቡ ደቕመጥካ ንስኻ ኢኻ። ኣይትርብርብን ኢኻ። ደት ስልኪ ኣምላኽ ኣይትርብርብን ኢኻ። ሎሚ መንፈስካ ይስራሕ ንብል ኣለና። ሎሚ ይስራሕ። ሃሌሉያ። እስኪ ደገልገልና ኣምላኽ ኣመስግንዎ እስኪ። ጎይታ ነመስግነካ ኣለና። ሃሌሉያ። ብጸሎት ብሰላም ጌርካ ስደድ ባራካ ተመስገን። ብቕሱን ብመዘመርሃን ከዓ ጌርካ ስደድ ባራካ ተመስገን። ብሓውና ፀሃየ ከምኡ ሚኒስተር ዝገብረና ደሎ ሆሊ ስፒሪት ኣሕዋተይ። ሚኒስተር ዝገበረና ሰው እዩ። ብደይ ሚኒስተር ተደይ ጌርካ ናይ ቀበሌ ስብሰባ እዩ። That's why we are so much into him. ኣሕዋተይ በቃ ነፍቅረካ ኢና ነኽብረካ ኢና ንብለና። ጎይታ ንባርኸካ ኣለና። እስኪ 1 ሚኒት ኣመስግንዎ። ነዚ ሒዝናዮ ንኸይድ ኣሕዋተይ። እግዚኣብሔር ናይ ብሓቂ ደይርብርብ ኣምላኽ እዩ። ኣይኮነን ድኻም ተሊና ምስ ድኻምና ማንም ካብ ማንም ኣይበለፅን። እስኪ ኣመስግንዎ። ጎይታ እዚ ሒዘ የኺድ፣ ሒዘ የኺድ። በቃ ክዝምር ደ፣ ክሰርሕ ደ፣ ክሰብኽ ደ፣ ክነብር ኩሉ በቃ እስኻ ዕጥቀ ንበሉ ኣሕዋተይ። This is a message that he gave me for a month. በቃ ስደድ ሓልየልና እዩ። ነቲ ግዜ ስደድ ሪኦ ደሎ እዩ። ጎይታ ነመስግነካ ኣለና፣ ንባርኸካ ኣለና። ንቤትኤል ናወዳትና ነዋልዳ ንኩልና ስለ ድባረካ ተመስገን። ጎይታ ሎሚ ኣብ መንፈስካ እግዚኣብሔር ገለ ነገር እግዚኣብሔር ስለ ደኣተወና ተመስገን። ካብ መንፈስካ ኣብ ውሽጥና ኣትዩ ሎሚ መርሓ ክትመርሓና ምዃንካ ክትወስደና ምዃንካ ግበሩ ድበልካና ክንእዘዝ ምዃንና እግዚኣብሔር ቃልና ኣተወልና። ጎይታ ተባረኽ። ሃሌሉያ። ክባርኸኩም እየ። እግዚኣብሔር ይባርኩም፣ ጸጉ የብዝሓልኩም። ኣብ ምውፃእኩምን ኣብ ምእታኹምን ብሩኻት ኩኑ። ብርሃን ቃሉ የብርሃልኩም። ንስኻትኩም ብሩኻት ኢኹም። ብሰላም ውፁ። ተባረኹ። ኣሜን። ሻሂ ኣለና። እ? ከይደ ወዲና ኢና። ተባረኹ።